ኣውሳም ጆለሪ ቤት መሸጣ ወርቂ ኖ ሕጂ እውን ንሃገራውን ሃይማኖታውን በዓላት ተፈሲህኩም እትሕልፍሉ በብዓይነቱ ስልማት ወርቂ ኣዳልዩ ጆባ ይብለኩም። ኣታ እንታይ ዳ? ዋርቕ ኣውሳም ጆለሪ ደሚቑ እንክረአ መን እዩ እሞ ሃነይነይ ዘይብለሉ? ኣብ ሃገር ኣሜሪካ ኣደኒቑኩም ዶ? ብመርመራ ላቦራቶሪ ብቕዓቱ ዘረጋገጸ፣ ኣብ ዕዳጋታት ዓለም ብጽርየቱን ጽባቒኡን ዝሻመውሉ ቀዳማይ ዓይነት ወርቂ እዩ። ካብ ኣውሰም ጆለሪ ኢና። ኣብ ዘዘለኹሞ ሃገር ኮንኩም ምስ ትእዝዙና፣ ኣብ ገገዛኹም ጥብ ከነብለልኩም ኢና። ብቁጽሪ 00151280 9459 ደውሉልና። ኣውሳም ጆለሪ ቤት መሸጣ ወርቂ። እዛ ብርሃን ገዛ ዘይወዳ ፍቕሪ ድምቕቲ ወርሒ እቲ ጸጉርኺ ጸሓይ ዶ ገሐ እቲ ልባስኪ ዓይኒ ሰለበ እቲ ሕብርኺ ዝተዳቐለ መቐረት ህይወት ዓንዲ ማእከለ ሓራስ ሓሪሳ ኣብ በረኻ ቆልዓ ሒዛ ንቤታ። ሰላም ኣብ ኩሉ ኩርናዓት ዓለም ትርከቡ ፍቱዋት ተኸታተልቲ ህድሞና ነባሪት፣ ከመይ ኣለኹም? ኣኣብ ዘለኹሞ ኣሳልጦ ስራሕ ከምኡውን ጽቡቕ ናይ ዕረፍቲ ግዜ ክህልወኩም እናተመነኹ፣ ንመላእ ተኸታተልትና ርሑስ ሓድሽ ዓመት። እዚ ዓመት እዚ ናይ ፍቕሪ፣ ናይ ሰላም፣ ናይ ቅሳነት፣ ናይ ስራሕ ዓመት ክኾነልና ጽቡቕ ምንየተይ እንዳገለጽኩ፣ ሎሚ ኣብ ስቱድዮና ፍልይ ዝበለት ጋሻ ኢና ሒዝናልኩም መጺና ዘለና። ንኽትከታተሉና ብኽብሪ ይዕድመኩም። ጀሚርና ክሳብ ንዛዝም ምሳና ሕበሩ። ደጊምና ክቡር ሰላምታና ንዓኹም ይኹን። ንኹልኹም ተኸታተልቲ ኣብ መላእ ዓለም እትርከቡ ተኸታተልቲ ህድሞና ነባሪት ከመይ ትቕንዩ? እዚ ፍልይ ዝበለ መደብ ንሎሚ እውን ቀሪብናልኩም ኣለና እሞ ምክትታልኩም ኣይፈለየና እንዳበልና ርሑስ ቅዱስ ዝኾነ ናይ ቅንያት ፌስታ ከምኡ እውን ኣውደ ዓመት ክኾነልና ንመላእ ተኸታተልትና ድማ በዚ ኣጋጣሚ እዚ ሰናይ ምንዮትና ንገልጽ። መምህር እንቋዕ ደሓን መጻኽን ቅድሚ ዝኾነ የቐንየልና። እንቋዕ ደሓን ጸናሕኩም። ሕራይ የቐንየልና፣ ክብረት ሃበልና ክንብል ንደሊ ቀዲምና ንተዓዘብትና ቁሩብ ከነላልዮም እሞ ብድሕሪኡ ግን ባዕልኽን ድሕረ ባይታኽን ሙሉእ ስምክን ከተላልያና ኢኽን። ከምቲ ኣቐድም ኣቢልና ክንሕብረኩም ዝጸናሕና ናይ ሎሚ ኣዝዩ ፍልይ ዝበለ መደብ እዩ ዘለና። ልዕሊ ኩሉ ድማ ኣብዚ ጋሻና ኮይነን ተዓዲመን ዘለዋ ኣዴና ሞየአን ርእሲ ኩሉ ሞያታት ኣብ ዓለም ዝኾነ ሞያ ዘለወን መምህር እየን ዘለዋና። ቅድሚኡ ግን ንኣበርክቶ መምህር ክንገልጽ እሞ ብድሕሪኡ ምስ መምህር ዕላል ክንቅጽል ኢና። ዝኸበርኩም ተኸታተልትና፣ ሻድሻይ ህዋሱ ትግሃት፣ ሓምሻይ መሓውሩ ፍልጠት፣ ራብዓይ ወሃዮ ደሙ ብልሓት፣ ሳልሳይ ዓይኑ ስነ ምግባር፣ ካልኣይ ልሳኑ ክብሪ፣ ቀዳማይ ዕማሙ ድማ ፍቕሪ እዩ። መምህር እዩ። ነዚ ክቡር ሞያ ንምትንታን ኩሎም እዞም ኣብ ፕላኔታትና ዝዝረቡ ቋንቋታት ማእለያ ዘይብሎም መግለጺታት ውሒዞም እዮም። ገሊኦም ርእሲ ኩሉ ሽመት ክብልዎ ይስምዑ። ብርግጽ እውን ማህጸን ኩሉ ኣብዚ ኣብ ዓለምና ዝርከብ ሞያታት እዩ። መምህር። መምህር ኣብ ግራት ሰብ እቲ ዘይሕለል ጻዕራም ኮስኳሲ እዩ። መምህር ኣብ ሰማይ ምምህርና ዘይዕቀን ብርሃን ዝልግስ ጸሓይ እዩ። መምህር ኣብ ጉዕዞ ህይወት ናብ ስልጣኔ ዝመርሕ ጥጡሕ ጽርግያ እውን እዩ። ኮታ መምህር ኩሉ እዩ። ክሳብ ፍጻሜ መደብና ክትከታተሉና እናዓደምና፣ ደጊምና ደጋጊምና ርሑስ ቅንያት ሓድሽ ዓመት ክንብለኩም ንደሊ። መምህር፣ ንዓኽን እውን ምስ መላእ ፈተውትኽን ስድራ ቤትክን ርሑስ ሓድሽ ዓመት ክኾነልክን ንምነ። ደጊምና የቐንየልና፣ ክብረት ሃበልና፣ ዕድሜና ኣኽቢርክን ነቲ ዘለክን ናይ ስራሕ ሰዓታት ከምኡውን ናይ ዕረፍቲ ምሳና ወፊኽን ኣብዚ ስቱድዮ ህድሞና ነባሪት ስለ ዝመጻኽን የቐንየልና፣ ክብረት ሃበልና ክንብል ንደሊ። እሺ፣ ኣነ እውን የቐንየለይ። እዚ ርሑስ ሓድሽ ዓመት ከኣ ብሓባር ንኹላህና ናይ ሰላምን ናይ ፍቕርን ኣውደ ዓመት ይግበረልና። ኣሜን። ኣሜን፣ ኣሜን። የቐንየልና መምህር። ጽቡቕ። ደጊምና እንቋዕ ናብ ስቱድዮና፣ ስቱድዮ ህድሞና ነባሪት መጻኽን። ብድሕረ ባይታኽን ክንጅምር፣ ከመይ እዩ ኣተዓባብያኽን? ኣበየናይ ቤት ትምህርቲ እንዳተምሃርክን ኢኽን ዓቢኽን? ገልጻልና። እሺ፣ የቐንየለይ። ስመይ ሳራ ገብረሚካኤል ተሰማ ይበሃል። ዝዓበኹሉ ዓዲ ማዕረባ፣ ወረዳ ሰገነይቲ፣ ዞባ ደቡብ እዩ። ካብ ቀዳማይ ስጋዕ ራብዓይ ክፍሊ እውን ኣብኡ እየ ተማሂረ። ይኹን እምበር ኣነ ክዓቢ ከሎ ተዓባይ ርእሰይ ብልዕለይ ክልተ ወዳት፣ ብትሕተይ ክልተ ወዳት፣ ኣብ መንጎኦም እየ ተወሊደ። መዛኑይ እውን ደቂ ሓወቦይ ነይሮምና። ኣብዚ ግዜ እዚ ኣጋጣሚ ኮይኑ ንሕና ደሓን ስለ ዝነበርና ዕንጨይቲ፣ ማይ ምራድ፣ ከብቲ ምፋር ኣይነበረናን። ካብ ትምህርትና ተመሊስና ኣብ ጸወታ ኢና ግዜና ነሕልፎ ነይርና። ኣነ ኸዓ ዘለውኒ መጻወተይ እቶም ልዕለይን ትሕተይን ዘለዉ ኣሕዋተይን ደቂ ሓወቦይን እዮም። ምስ ደቂ ተባዕትዮ እዩ ማለት እዩ። ሕጂ ክዓቢ ከለኹ ምስኦም ንሳቶም ዝጻወቶ ተጻዊተ እየ ዓብየ። በዚ ኸዓ እቲ ባህርያት ናተይ ናብ ምንታይ ኣጋም ናብ ደቂ ተባዕትዮ እዩ። ወደ ወደ እዩ ነይሩ። ኣብዚ ግዜ እዚ ኩዕሶ ክትቀልዕ ኣይኮነን ምስ ወዳት ክጻወት ከማን ኣብቲ ዝነበረ ግዜ ከቢድ እዩ። ወላ ኣደይ ንዓይ ከማንሲ ቆልዓ ሕዛ ቤላኒ ዝወፅእ ምኽንያት ክጻወት ትፅዋዓኒ ትርእየኒ ትፅዋዓኒ ንዒ ትብለኒ። ሓፃወት ዘለኹ ንዒ ኩዕሶ ትቐልዕ ርእየኪ ትብለኒ። ክደርፉልኪ እዮም እቶም ጓል ኣቦይ ክስቶ። ሓቆም ድዮም ሓስዮምና ኩዕሶ ትቐልዕ ኢሎማ ኢሎም ይደርፉላ ነይሮም እዮም። ከምኣ ክደርፉልኪ እዮም። እንተ ደረፉ እንታይ ይገብሩኒ? ኢደይ ዋላ እግረይ ይቆርፅኒ፣ ደሪፎም ተርፉ። ዝምርዓዋ ክስእኒ። ዝምርዓዋ ክስእኒ ትብለኒ። ከይተመርዓኹ ክነብር እኽእል እየ። እንታይ ጸገመኒ፣ እንታይ ጨነቐኒ? ከይተመርዓኹ ክነብር እኽእል እየ። ስለዚ ኣይጭነቕን እየ፣ ናይ ደርፊ ደረፉ ገለ መለ ክጻወት እየ ኢለ እየ። ንሳ ትቋየቆኒ፣ ኣነ ግን ሕጂ ቶታሊ ጠቕላላ እቲ ናተይ ኣተሓሳስባን እቲ ድልየትን ምስቶም ኣወዳት እዩ። ዋላ ኣብ ቤት ትምህርቲ ክመሃር ከለኹ ካብ ቀዳማይ ክሳብ ራብዓይ ኣብ ቤት ትምህርቲ ይመሃር። ጸወታ ከኣ ኣሎ፣ ከም ስሩዕ ስፖርት የለን። ስፖርት ተባሂሉ ግን ደገ ንወጽእ። ኣብኡ ጸወታ እቲ ገመድ ምዝላል፣ ኣሻንጉዳ፣ ሓሸዌ፣ ንጉሴ፣ ማርቶ ዝበሃል ጸወታታት እዩ ነይሩና ሽዑ። ዳርጋ ሎሚ እኳ ዳርጋ ጠፊኡ እዩ፣ ከምዚ ዓይነት ጸወታት ጠፊኡ እዩ። ጽቡቕ ባህልና ነይሩ፣ ጽቡቕ ዘጠንክር ዘማዕብል ስፖርት እዩ ነይሩ። ግን ኣብዚ ሰዓታት የለን ከምኡ ዓይነት። ኣብ ከምኡ ብጣዕሚ እየ ዝነጥፍ ነይረ። ስጋዕ ራብዓይ ክፍሊ ምስ በጻሕኩ ብኡ፣ ራብዓይ ክፍሊ እያ መወዳእታ እታ ቤት ትምህርቲ፣ ንሰገነይቲ። ሓሙሻይ ክፍሊ ካብኡ እስካዕ ሻሙናይ ሰገነይቲ ከዓ ትመሃር። ካብ ማዕራ ክልተ ኣዋልድ ከሄድና፣ ክልቴና፣ ክልተ ኣዋልድ ከዓ ቅድመና ሻሙናይ ዝነበራ። ጸኒሐን እታ ሓንቲ ዓመት ኣርባዕተ ደቂ ኣንስትዮ ነይርና ማለት ሓሙሻይ ክፍሊ ተምሃርና ኣላ። ሓሙሻይ ምስ ንሕና ክንውድእን እሳተን ከዓ ሻሙናይ ወዲአን ደቀምሓረ ታሽዓይ ናብኡ ሓሊፈን። እታ ምሳይ ትኸይድ ነበረት ጓል ከዓ ተሪፋ። ኣነ ሓሊፈ እሳ ተሪፋ። ኣብ ማዕረባ ከዓ ሓንቲ ክላስ ወሲኾም። ንሳ ተመሊሳ፣ ኣነ ንበይነይ ምስቶም ወዳት እኸይድ ነይረ። ሕጂ እቲ ኩሉ ባህርያተይ ናይ ደቂ ተባዕትዮ ስለ ዝነበረ፣ ምስቶም ወዳት ከይደ ክመሃር ንበይነይ ሓንቲ ጓልሲ ምንም ኣይጸገመንን። ምንም ኣይጭነቕንን ነይረ። ኩሉ እቲ ልምዲ ናይቶም ኣወዳትሲ ሒዘዮ ስለ ዝጸናሕኩ። ንሰገነይቲ ክንከይድ 6 ኪሎ ሜትር እዩ። ነዊሕ እዩ ብጣዕሚ። 6 ኪሎ ሜትር ምንም ኣይስማዓናን ነይሩ ሽዑ። ሕጂ 6 ኪሎ ሜትር ኩላህና ስጋዕ ንተኣኻኸብ ሓንቲ ቦታ ነይራ ብርኽ ኢላ መራኣይቲ ትበሃል፣ ኣብኡ ኢና ንጸባበ። ስጋዕ ኩላህና ጠርኒፍና ሓንሳእ ንከይድ። ኮፍ ኢልና ኣይኮንና ንጽበ። ኣብኡ ከዓ ቡቻ ንጻወት፣ እምኒ ጨሪሕና ምጭንባት ንጻወት፣ እምኒ ሓይሊ ነልዕል። ልክዕ እታ ንሶም ዝሰርሕዋ ማዕሮም እየ ዝሰርሕ። ኣነ ጓል እንደ ኢለ በቲ ከይደ ንበይነይ ኮፍ ኢለ ኩርም ኢለ ይጽበዮም። ማዕረ ዝሰርሕ ኩላህና ምስ ተኣኻኸብና ከዓ ብጉያ ከይዕረፍና ንሰገነይቲ ንኣቱ። ማዕሮም ጎይ። ብኸምዚ ኩሉ እቲ ናይ ስፖርት መሰረት ካብኡ ሒዙ እዩ ጀሚሩ። ኣብ ሰገነይቲ ክንመሃር ኮና እውን ከምዚ ሕጂ ምዕቡል ኣይኮነ እምበር ኣብ ቤት ትምህርትታት ውድድራት ክግበር ኦልሬዲ በቲ መገዲ ዝመላለሶ ንገዛእ ርእሱ ትሬኒንግ ምስ ንባዕሉ። እዚ እንታይ እዩ እቲ ባህርያት ዘይምፍራሕ፣ ዘይምሕፋር፣ ብተፈጥሮይ ምፍራሕን ምሕፋርን የብለይ፣ ኣይተዓደልኩን ደሓን እዩ። እወ። ስለዚ ንዕሱ እውን እቲ ባህርያት እሱ እውን ሓጊዙኒ። ሕጂ ካብ ሓሙሻይ፣ ሻዱሻይ፣ ሻውዓይ ፍርቂ ምስ በጻሕኩ ተመርዕየ። ትምህርቲ ንፍዕቲ እየ ነይረ። እስካብ መጨረሻ ከምህራ እየ እዮም ዝብሉ ነይሮም ኣቦይ። ኣጋጣሚ ሕማም ተመላሊስዎም። እሞ ኣነ እዛ ቆልዓ ሃቡኒ ዝብለና ዘሎስ ክትመሃር እያ፣ ከምህራ እየ ጓለይ መርዕዋን እስካብ መጨረሻ ከብጽሓ እየ ዝብሉ ነይሮም። እዛ ቆልዓ ማለት ጸጊዐላ ኣላ ከይድ እዛ ሰበይቲ ኢሎም ከይሞቱ እምበር ብድሕሪ እኳ ጸኒሖም፣ ሓይሊ ጸኒሖም። ሓንቲ ጓል ከኣ ስለ ዝኾንክና ኣብ ማእከሎም። ብድሕሪ ጓል ተወሊደን ድሕሪ ደሓር ደሓር፣ ቤት ትምህርቲ ብጣዕሚ ምስ ንፈትኩ ዝፈትዉኒ እዮም ነይሮም። ብጣዕሚ እዮም ሞራል ነይሮም፣ እወ፣ ሕጉሶም ነይሮም። ንፍዕቲ እያ። ወላ እቶም መምሃራነይ ክረኽቦም ከለዉ፣ "ባ፣ ንፍዕቲ እኮ ኣላትኩም፣ ንፍዕቲ" ስለ ዝብሎም ይሕጎስ ነይሮም። እወ። ሕጂ ሻውዓይ ፍርቂ ተመርዕየ። እዚ ኩሉ ድሌትን ባህግን ናይ ትምህርቲ ጸኒሑ፣ ኣብ መንጎ ምኹላፍ እኳ ኣይንብሎን ኢና፣ ግን ኣቋርጽ ዘብል ምኽንያት መጺኡ። ከመይ ተቐቢልክንኦ እስኪ? መርዓ ምስ ተባህለ ወይ ኣቦኽን ክነግሩኽን ከለዉ ከመይ ኢሎም ነጊሮምኽን ይኾኑ እስኪ? ኣቦይ ብዙሓት ይሓቶም ነይሮም፣ ኖኖ ከምህራ ኢሎም ይቕጽሉ ነይሮም። ደሓር ግን ምስ ሓመሙ፣ ማእከል ጸግዓ ዝብል ሓሳብ ሒዞም። ደሓር ዘግራ ዝበሃሉ ዓዲ ዘለኹመይ ምስ ራእሲ ሰማ ጽኑዕ እንታይ ሽሙ ነይሮም፣ ምትሓሓዝ ነይርዎም። እሙናት ናይ ራእሲ ሰማ እዮም ነይሮም። ሕጂ ከምኡ ኢሎም ዝሓሰቡ ኦሮማይ ከዓ ሕጂ ሰብ ሞተ ይተርፈኒ ከጸግዓ እንዳበሉ ከለዉ ሓደ መጺኦም ካብዞም ደግራ ከም ዝኣምሰሉ ገዛ ካብቶም ፈተውትኹም ወዶም መምህር ኣሎ። ሕጂ ጓል ሕተተልና ስለ ዝበሉስ ብዛዕባኡ እየ መጺኤ ይብሎም። እዋ፣ ጽቡቕ እምበኣር ደሓን ንሳቶም ድሕሪ ኮይኖም ደሓን ኣነ እውን ከጸግዓ ይሓስብ ዘለኹ ሕጂ ኢሎም ምርጫ ናብኡ ገይሮም ኣቦይ። ኣነ ኣይፈልጦን እየ፣ ንሱ እውን ኣይፈልጠንን እዩ። ደሓር ንዓይ ኮፍ ኣቢሎም ኣነ ከምህረክስ ከዓ መጨረስታ ሓሲበ ነይረ፣ ግን ሕማም ስለ ዝበዝሐ ከይሞትኩ ከለኹ ብርሃን ክርኢ ከመርዖኪ እየ። ሕጂ ክትመርዐዊ ኢኺ። ሕጂ ከይሞቱ ጥራይ ሞት ኣሰንቢኑ ወላዲ ከዓ ስለ ዝኾኑ። ሕራይ ኢለዮም። እወ። እወ፣ ሕራይ ኢለዮም። ተማሙቕ ወላዲ እወ፣ ከይፍለ ምእንቲ። ሕራይ ኢለዮም። ግን እስካዕ ክንድዚ ናይ መርዓ ትርጉሙ ከመይ ናበይ ጉዕዘይ ዋላ ሓንቲ ዝሓዝኩ ኣምር የብለይን። ንእሽተይ ከዓ ነይርክን። ንእሽቶ 15 ዓመት ኣብቲ ትምህርቲ ጉያ ጉያ እዩ ዘለኹ ሓሳበይ። ስጋዕታ ትምህርቲ ዝምርዓወላ ግን ኣይቋረጽኩን ትምህርቲ። ስቕ ኢለ ይመሃር ነይረ። ሕጂ ዕረፍቲ ጸኒሖም ኣሕዋተይ የካቲት 19 እየ ተመርዕየ። ልደት ዕረፍቲ ወዲኦም ትምህርቲ ኩሎም ምስ ከዱ ኣነ ጠጠው ምስ በልኩ ልበይ ጠጠው ኢላ። እዋ። ጠጠው፣ ዋ፣ ኣብ ገዛ ኮፍ ኢለ ክውዕል፣ ኣነ ከይተማሃርኩ ክውዕል። እዋ። ጠጠው። ሰሙን ከምዚኣ ኢለ ሓሚመ ቀንየ። ዳሕራይ ድሕሪ ክልተ ሰሙን ፈተና ነይሩ። ካብ 60 ፈተና ነይሩስ፣ ተገይሩስ ካብ 40 ተሪፉ ነይሩ። ሕጂ ኣጋጣሚ ኣቦይ ነስመራ ገይሾም መጹ እሞ፣ ሶኒ ፈተና ከም ዘሎ ኣብ ሰገይቲ ሰምዕ። ዋ፣ ጥራውስተይ ኩሉ ግምጥልጥል ኣምስየ ምሸት። ዋ፣ ኣንቲ ቆልዓ እንታይ ኢልኪ ጥራውስተይ? ደሓን ትምህርተይ ክቕጽል እየ። ዋ፣ ስዋይ እንዳሓጸንኩ እንዳሓሰኹሲ ወረቐት መርዓ፣ መርዓ እኮ እዩ። ክመሃር እየ። ደሓን፣ ደሓን፣ ጸገም የብሉ ኣደ፣ ጨነቕ እንደው። ጥራውስተይ ኩሉ ግልጽ ኣምሲለ ንግሆ ተሲኤ ክኸይድ እየ። ናበይ? ንሰገነይቲ። እንታይ ክትገብሪ? ክፍተን እየ። እዋ። ክልተ ሰሙን ዳርጋ ቀሪቡ ካብ ትበኹርስ፣ እንታይ ክትመሃሪ፣ እንታይ ክትፍተኒ ኢኺ? ሕጂ እኮ መርዓኺ እዩ፣ ሰሙን ተሪፍዎ፣ ሰሙን ከዓ ተሪፍዎ መርዓኺ። ደሓን ክቕጽል እየ። እንታይ ትዓብዲ ኣለኺ? ኣቦ ክቐትሉኺ፣ እንታይ ገይረ ዝቐትሉኒ? ተማሃርኪ ኢሎም? ሓንቲ ይብልኒ እዮም። ከይደ። ኣብያ፣ እምቢ ኢለ ከይደ። ሰገነይቲ ከይዱ ምስ በልኩ ኩሎም መማህራነይ ምስ ረኣዩኒ፣ ሂድ ኢሎምኒ። ክመሃር እየ፣ ትምህርተይ ክቕጽል እየ። ተመሪ ክትቅጽሎ፣ ጽቡቕ። ንፍዕቲ እንዲኺ፣ ብዓንቶም ንዓኻ እኮ ከመርዑ ከይነበሮምን፣ ከምህሩ ከይነይርዎም ባህግኻ ኣለዎ። ኢሎም ኩሎም እቶም መማህራነይ፣ ትኽክል፣ እወ። ኩሎም በቃ፣ ዋ፣ ክልተ ሰሙን ደኣ ብኸይክል ገለመለ ዘይብሉ፣ ኩሎም ጽቡቕ፣ ከይትቋርጽዮ፣ ላዕሊ ትበጽሒ ክስኺ፣ ገለመለ ኢሎም ኩሎም ሞራል ሂቦምኒ። ተፈቲነ፣ ኦልሬዲ ካብ 60 ጽቡቕ ነጥቢ ኣለኒ። እተን ካብ 40 ተፈቲነ መጺአ። ሕጂ ኣቦይ ምጽእ ምሰሉ ድሕረይ፣ ዋ፣ ምጽእ ሳራ እዮም ዝብሉ፣ እትው ምሰሉ። ሳራ ከ ደኣ ኢሎማ፣ ዓቢዳ እንድያ ቆልዓ ጸሊላ ትብሎም። እንታይ ኮይና? ትምህርተይ ክቕጽል እየ ዶ እንታይ ኢለ ኢላስ ከይዳ ንሰገነይቲ ክፍተን እየ ኢላ። ተኸይድሞ ጽቡቕ ደሓን ተቐጺዖሞ እንታይ ኣለዎ ይብሉ ኣቦይ ከዓኒ። ተቐቢሎም። ደይ ንስኹም ደኣ መንጺቕ ኣሎ ድዩ? ደይ ንስኹም መንጺቕ ኣሎ። ሰሙን ተሪፎ መርዓስ ገዛ፣ መርዓስ ካብ ገዛ ትወጽእ። ሰሙን እኮ እዩ ተሪፏ። እንታይ እሞ ኣለዎ ሰሙን ተበለን። ድሕሪ ክትቅጽል ሓሲባ ጽቡቕ። ደይ ሓይሚ እምበር ኣነስ ከብጽሓ እንዲ ሓሲበ ነይረ። ሕጂ ናይ ኣቦይ ጸግዒ ሙሉእ ነይሩኒ። እወ፣ እወ፣ ዓቢ ጸግዒ ኸኣ። እወ። ጽቡቕ። ኢለ ፈተና መጺአ። ከመይ ነይሩ ፈተና ኢሎም፣ ጽቡቕ። ኩሎም መምሃራነይ ከኣ ተሓጒሶም፣ ቀጽልዮ፣ እስካዕ መጨረሻ ኢሎምኒ እዮም። ኢለ ፍናን ገይረ ከኣ መሊሰ። ፈተና ተፈቲነ፣ ሽዑ ይምርዖ። ተመርዕየን ደቀምሓረ ይመጽእ፣ ስድራ ቤቱ ደቀምሓረ እዮም ነይሮም። ሕጂ መምህር ስለ ዝኾነ፣ ካብ ባሮንቲ እዩ መጺኡ፣ ባሮንቲ እዩ ምህር ነይሩ። ንክልተ ሰሙን እያ ተዓድሉ። ክልተ ሰሙን ምስ ተሓጸነ ኣነ ክኸይድ እየ። ምሳይ ክወስደካ ሓሲበ ነይረ፣ ግን ሽዑ እቲ ምንቅስቃሳት ዝመስለ ዘሎ ተኹሲ ገለ ስለ ዘሎስ ከይትስንብዲ። ኣብዚ ገድፈኪ እየ። ጽቡቕ። ኣነ ካብዚኣ ኮይነ ክመሃር እየ። ዕላማ ናይ ምምሃር ኣለኒ፣ ሕጂ ክመሃር እየ ብሎ። ትምሃር ደሊኺ? ኦኬ፣ ጽቡቕ። እዋ። ቀጽሊ፣ ጽቡቕ ተምሃሪ። ኣብዚኣ ኮይነ ገዛ ክመሃር እየ። ሕጂ ኣርባዕተ እዮም ኣወዳት እዮም እቶም ገዛ እቶም ስድራ። ሓደ እኳ ሽዑ ኣዲስ ኣበባ ኮርስ ኮይኑ ነይሩ። ክልተ ጥራይ ነይሮም ማለት እዩ ኣብኡ ተርፉ። እሶም ከዓ ጓል ስለ ዘይብሎም ተሓጒሶም። በቃ ምሳና ትኸይድ፣ ምሳና ቤት ትምህርቲ ውዒላ ትመጽእ፣ ምሳና ትመሃር። ኩሎም ሸኸርከር ኢሎም። ሕጂ እቶም ሓሞይ ብሩኽ እዮም ነይሮም። ባሻይ ባእዛ ቆልዓ ክመሃር እየ ስለ ትብለላ ትምህርታ ክትቅጽል እያ ኣብዚ ኮይና ይብልዎም። ሕራይ ደሓን ጽቡቕ። ሓማተይ ከኣ ሳሱላ ድዩ ገለ ቆምጢዐን ክጥፍጥፋኒ እየን ዝጽበያ ዘለዋ። ናይ መርዓ። እወ። ደሓር እዚ ሳሱላ ምሳራ ገለ ኖ ኖ እቶም ቆልዑ እቶም ሓሙትምተይ ክትመሃር እያ ዒላማ ኣይትገብርን እያ። ተማሃሪታ ስለዚ ኣይትገብሮን እያ። ካብ መቐለ እኮ የምፅኤዮ ዶ ካብ ዓድራት እኮ የምፅኤዮ ንዓ ኢለ ክገብረላ ኣይትገብርዮን። ሕጂ ኣነ ሓንቲ ዘረባ የብለይን። ንሳቶም እዮም ባዕልቶም ዝካትዑለይ ዘለዉ። እንታይ ትምህርቱ? እንታይ ትምህርቱ? ኖ ክትመሃር እያ። ምሳና ትኸይድ ምሳና ትመፅእ። ኣሕሚቖመን። ትምህርቲ ሕጂ ኣቦይ እቲ እንታይ ሽሙ ዶኩመንተይ ሒዞምለይ ይመፁ ክመዝግቡኒ። ሰገይቲ ከይዶም ኣምፂኦም ኣብቲ ቤት ትምህርቲ ከዱ እሞ እቲ ቤት ትምህርቲ ከማን ንባዕሉ ተቃውሞ ገይሩለይ። እዛ ጓለይ ተመርዕያ እያ። ሕጂ ግን ትምህርቲ ክትቅፅል ስለ ደለየት ትምህርቲ ክትቅፅል ክትምዝግባ እየ ኣምፅኤላ፣ ትራንስፈር ኣምፅኤላ። ዋ ተመርዒኻ ከመይ ጌራ ክትመሃር ይብሎም። ወዲ ስበርኪ ኢኺ እንታይ ኻ ዝበልካ? ተመርዒኻ ከመይ ጌራ ትመሃር? ዝተመርዖት ኣይትመሃርን እያ ዝብል ኣለካ ድዩ መምርሒ? ኣርእየኒ ኢሎም። ዝተመርዖት ኣይትመሃርን እያ ዝብል መምርሒስ ኣሎ ድዩ? ኣርእየኒ። ተልዩኳ ኮይኑ ደሓን ካብ መምርሒ ይወፅን፣ ተዘየሎ ግን ንምንታይ ትኽልከል? ንሳ እኳ ተመርዒ ይመሃር እየ ዝበለስ ንሳ ትኽልክላ ኢሎም። ኣለካ ድዩ? የለን። ተኣቱ ኢሎም። ቀጥታ እወ ይምዝግበኒ፣ ይምዝገብ ይኣቱ። ተምሃር ዝጎ ጥራውሰይ ሒዘ ንቤት ትምህርተይ ምስ ተማሃርተይ ይጓዓዝ። ርኢ ብለን መንገዲ ሰብ ዋ ስማዕ መንፈስ ቅዱስ ኣታ ኣሞይ ተመርዐ ድያ ዳበሻ ዝኣተወ ድያ ዋ ኣንታ ኣምላኽ እንታይ ከርእየና እዩ ሎሚስ? ምጾታት ከ እንታይ ከርእየና እዩ? ዋ ጠጠው ኢሎም ይርእዩ እዞም ሰብኡት። ኣነ ሃሰ ይመስሓኩም ስምዖም ይኸይድ። ኣንሳስ ዋ እንታይ ኸዚ ስቕ ኢላ ሓዳር ኣይትገብርን? እንታይ ውዕዕ እዩ እዚ? ከምዚ እኳ ተራእዩ ይፈልጥ። ክንደይ ዘረባ መዓልታዊ ከም የሰምዕ ግን እዚ ይበሉ ይስሕቕ እናሰሓቅኩ ስቕ እየ ዝኸይድ። ኩሉ እቲ ትምህርቲ ሲ ከም ዓቢ ሓጢኣት ገይርዎ። መርዓሲ ከመይ ገይራ በቲ ሽዑ ግዜ ምዃን ሓቃቶም እዮም። መርዓት ምስ ተመርዐወት ን2 ዓመት ደገ ኣይትወፅን እያ። ካብ እንዳ ሓሙኣ 2 ወርሒ ሰለስተ ትቕመጥ፣ እንዳ በዓል ኣቦኣ ክንወስዳ ኢሎም ይወስድዋ። 2 ዓመት ዝኣክል ኣይትወፅን እያ ካብ ገዝኣ። እንኳን ብትምህርቲ ሲ ንማይ ዳ ገለ ከማስ ኣይትወፅን እያ ካብ ገዝኣ። ኣብቲኣ ትኸይድ ኣብቲኣ ትኸይድ እናተመላለሰት እዩ ነይሩ። ሕጂ ንዖም ሲ ዓቢ ተኣምር እዩ። መርዓት ኣብ 2 ሰሙን ተሓፂና ደገ ትወፅእ ሲ እንታይ እዩ እዚ? ኣንታ ኣምላኽ እንታይ ኢኻ ተርእየና ዘለኻ እዮም ዝብሉ ነይሮም። ከምኡ እዩ ነይሩ። እወ ሓቆም እዮም። ንዓይ ወላ ሓንቲ ሓደ ብዙሕ ኣይበራሕኩን ከማን 15 ዓመት ሲ ዳሽን ኮንኩን። እወ ድሓርቲ ናይ ክወፅእ የብለይን መርዓት እንድየ ገለ ዝብል ሓሳብ ሲ መርዓት እየ ከማን ነብሰይ ሲ ኣይኣምነላን እየ ነይረ። ገና እቲ ናይ ትምህርቲ ናይ ትጉያ ናይ ገለ እምበር መርዓት እንድየ ሕጂስ ክኳሓል ኣለኒ ከምዚ ክገብር ኣለኒ ገለ መለስ ፍጹም ኣብ ሓሳበይ መፂኡ ኣይፈልጥን። ተማሂረ ሻውዓይ ሻሙናይ ምስ ተማሃርኩ ናብ ታሽዓይ ሓሊፈ ካብኡ ነስመራ መፂአ። በዓል ቤተይ ከኣ ካብ ባሮንቱ ተቐይሩ ነስመራ ይኣቱ። ጽቡቕ። እስከ ኣብዚ ክንሓተክን መምህረይ፣ ንምንታይ ኢና ኣትን ንብለክን ዘለና? ክብሪ ናይ መምህርና ኣዝዩ ረዚን ስለ ዝኾነ ኢና ኣትን ንብል ዘለና። ካብ ግዜ ንእስነትክን ጀሚርክን ልዑል ርእሰ ተኣማንነት ሒዝክን ምስ ኣወዳት እንዳተጻወትክን ከይድረፈልክን ዝምርዓወክን እባ ከይትስእና እንዳተባሃልክን ዝዓበኽን፣ እዚ ኩሉ ርእሰ ተኣማንነትን ሓይልን ካብ መን ኢኽን ወሲድክንኦም? ምኽንያቱ ኣብ ዕላልክን ከኣ ኣቦይ ከኣ ከምዚ እዩ ነይሩ፣ ናብቲ ዳይሬክተር ኣትዩስ እስከ ዝተመርዓወት ኣይትመሃርን እያ ዝብል ሕጊ ኣሎ ድዩ እውን ይብል ነይሩ ኢልክና እሞ፣ እቲ ሓይልትስ ካብ ወላድኽን ዶ ወሪስክንኦ ትኾና? ሄሉ፣ ቅድሚ መምህር ምምላሰን ኣቐድም ኣቢልኪ ሰሚዕክየን እንተ ጸኒሕኪ፣ ስመን ምሉእ ስመን መምህር ሳራ ገብረሚካኤል ተሰማ እየን ዝበሃላ። ስለዚ ውላድ ጓል ወዶም ነቶም ጅግና ዝኾኑ ኣቦና ራእሲ ተሰማ ጓል ወዶም እየን መምህር። ስለዚ እቲ ድሕረ ባይታ ናይቲ ገዛ መቸስ ዓብይ ገዛ እዩ። ጅግና ኣቦ እዮም ድማ ኩልና ኤርትራውያን ኣልዒልና ዘይንጸግቦም ሓርበኛ ጅግና ዝኾኑ ራእሲ ተሰማ ኣቦና እዮም ወላዲኤን። ስለዚ ሲ እቲ ሓይሊ ካብኡ መፅእ ኢለ ይሓስብ። መምህር ከዓ ግልፅ ከብላልና እየን ዕርይ ኣቢለን። እስኪ መምህር ኣቐድም ኣቢልና ክሓታ ይሓስብ ፀኒሐ እሞ ዕድል ኣይረኸብኩን ከይኮልፈክን ኢለ። ናብ እንዳ ኣቦሓጎኽን እስኪ ምልስ ኣብላና ንድሕሪት። ኣብ ገዛና ዝኾነ ቆልዓ በዲሉ እንታይ ኢኻ ጌርካ እንተ ኢሎምኻ፣ እንታይ ጌርኪ፣ ኣበይ ጸኒሕኪ፣ እንታይ ጌርኪ እንተ ኢሎምኒ፣ እታ ዝገበርኳ ኩላ ዓው ኢለ እየ ዝዛረባ። ድሕር የላን። ክትሕሱ ወይ ከተመልካ እንተዘቢልካ ካልእ መቕጻዕቲ ኣሎ። ስለዚ በድሊ ጽቡቕ ስርሒ እዚኣን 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 ገይረ። ስለምንታይ ከምኣ ጌርኪ? ዋእ፣ ከምዚኣ መሲላሃኒ። ጌጋ እያ። ሕጂ ከምዚኣ ከይትገብሪ። እዚኣ ከይትደግሚ። ከምዚኣ ዓይነት ነገር ክሰምዕ ኣይደልን እየ። ንሕና ኸዓ ሽምና ብሕማቕ ክንለዓል ኣይንደልን ኢና። ወዲ መርጌታ ከምዚ ገይሩ፣ ጓል መርጌታ ከምዚ ገይራ፣ ወዲ ጽባሕ ከምዚ ገይሩ ዝበሃል ዘረባ ክንሰምዕ ኣይንደልን ኢና። ስነ ስርዓት ጌርኩም ትኸዱ፣ ስርዓትኩም ትብሉ ኢሎም ብስትሬት እዮም እዚኣ ገይሮም ኣዕብዮምና። ሕጂ በድል፣ ጸይቕ፣ እታ ዝገበርካያ ፍራንክሊ ትኽክል ኢኻ ትዛረብ። ካልእ ዝኾነ ነገራት ሕማቕ ክትርኢ ከለኻ እውን ከምዚኣ ርእየ፣ ከምዚኣ ኮይና ኣላ ንዒልኪ ጭቡጥ ክትዛረብ ኣለኪ። ሓሲኺ ወከምዚ እንጂ ከምዚ ክትብል የብልክን። እታ ሓቲታ እሞ ካልእ ጌጋ መፅያ ብጥዋፍ ክትቐፅዒ። ዋላ ብጥዋፍ ዝፀበጥ የለን። ፅርግያ ንማኪና እዩ እምበር ንቆልዓ ኣይኮነን። ኣብ ፅርግያ ኣውፂኣ እንተሪኦምና ኣቦ ራእሲ በዓሎም ፀውዖም ኢሎም። እንታይ ክትገብር ኣብ ፅርግያ ከድካ? ፅርግያ እኮ ንመኪና እዩ እምበር ንዓኻ ኣይኮነን ተሰሪሑ። እንታይ ክትገብር ፅርግያ ከድካ? እታ ማኪና ካብ መንገዲ ሓሊፋ ንስኻ ኣብ ፅርግያ እንታይ ከድካ? ወይ ማኪና ተሰይራ ገፅ ርኢኻ እንታይ ክትገብር ኣብኣ ቀሪብካ? ናትካ ድያ? ናይ መን እያ? እንድዒ እንታይ ክትገብር ቀሪብካ ኣብኡ? እንታይ ቀሚጥካ ኣብኣ ትቐርብ? ሕጂ ንሕና ጥራይ ዘይኮነስ ኣብቲ ዓድና ዋላ ክልተ ወርሒ ትግበር ተሰይራ ማኪና ማንም ሰብ ከምዚኣ ገይሩ ቅርብ ኣይብላን ነይሩ። ኩሉ ሰብ ኣብኣ እንተተቐዩ ፀውዕዎ። እንታይ ክትገብር ማኪና ቀሪብካ? ናይ መን እያ? እንድዒ እንታይ ክትገብር ቀሪብካ? እንታይ ኣለካ ኣብኣ? ሕጂ ንኩሉ እቲ ሰብ ቅኑዕ ኣካይዳ። እወ፣ ቅኑዕ ኣካይዳ ካብ ላዕሊ ስለ ዝመፀ ዘረባ የለን። ስልካ እቲ ሓቂ ትኽክልካ ምዝራብ ካብኡ ተበገሰ እዩ። ከተታልሊ ገልካ ኣይትሓስብን ኢኺ ፈፂምኪ። እቲ ምድፋር፣ እቲ ክሳይ ግን፣ እቲ ተኣማንነት ግን ምስ ሓወይሲ፣ ምስቲ ምዕባየ ማርቶ ንፃወት ነይርና። ሕጂ ማርቶ ሕንፃፅ ኣለዎ እንድዩ፣ ጠለይ ጠሊናካ ትኸይድ። ረጊፅካ መስመር፣ ረጊፅካ መስመር ይብሎ። ዓይኒ ረጊፅካ ክትብሎ፣ ዓይኒ ረጊፅካ፣ ኣይረገፅኩን ይብሎ። ረጊፁ ኸስ፣ ኣይረገፅኩን፣ ረጊፅካ እምበር ይብሎ። ኣነ ከዓ ምዕባየ፣ ኣይረገፅኩን። ከምኡ እንዳገበረ ከሎ ጌና ጠለይ ጠለይ ስለ ዘሎ ረጊፁ ነገር። ሕጂ ከማን ደጊምካ ይብሎ። ኣይረገፅኩን። ከድሓ ኢለ ሽዑ ይሃርሞ። ምዕባየ እዩ። ምስ ሃረምኮ ሽዑ ትሃርመኒ ይብለና ኸያ። እቲ ምዕባየ እዩ። ሓወይ ዝነበረ ወይ ኣብ ሕቆፍ። ንምንታይ ትዕምፅ? ሓቃ ዓሚፅካ እኮ ኢኻ ከምኡ በፂሓ። እሞ ትሃርመኒ? ሓሪቓ። ኣይሰማዕኻያን። ኣይሰማዕኻያን ኢልዎ። ሰማዕኻያን። ስማኻ ንምንታይ ትዕምፅ? ዘይትዕምፅ ኢልካ ኣይምሃርመትካን ነይራ። ኣይምደፈረትካን ነይራ። ብስነ ስርዓት ተፃወት ኢልዎ። ተመሊሱ ሽዑ ፀወታና ኣጥፊና። ሕጂ ኣነ እቲ እንታይ ምስ በልኩ ግን፣ ዓሚፁኒ እንድዩ፣ ከምዚ ገይርኒ ክበኪ ምሽ ነይሩኒ። ኣይበኸኹን ግን። ብነፍሳ ተኣመን ኣይበኸኹን። ማንም ጓል እኮ ዝኾነ ወዲ ንዒ እስከቲ ወይ ገለፋጥ ገለ ኢለ ምስ ፃረፍዎን ምሽ። ምኽኽ። ዋላ ስጋዕ እዚ ኣነ ኣስመራ መምህር ዝኾንኩሉ ግዜ ከምኡ ነይሩ እዩ። ኣብ ርእሲ ደቂ ኣንስትዮ ከምኡ ነይሩ እዩ። ኣብቲ ገዛ ምትብባዕ የለን። እንታይ ኾንኪ? እንታይ ጌርኩም? እዚኣ ተበዲሉኒ፣ እዚኣ ከምዚ ገይሩ ክብላ እውን ኣይክእላን እየን ነይረን። ተሃሪመን ስቕ እየን ዝመጻ፣ ነቢዐን ስለ ዝመጻ። ኣነ ክንደይ ተምሃሮ እየ መገዲ ከምኡ ገጥመን እየን። ንዒ እንተ ኢልኩስ እንታይ ኢልካኒ ዘይትብልዮ? እንታይ ኢልካኒ? እንታይ ትፈልጠኒ ዘይትብልዮ? ስልክን ሽቑሩ ትብላ። ኣታ እንዴት ሓንቃ ኢኽነ? ዋላ ስፖርት ክምህር እንከሎ ከኣነ ኣብ መገዲ እዛ ሽም ካልእ ሓዊሳ ኣይኮን እምበር፣ ስፖርት ንምንታይ ይጠቕመክን? ርእሰ ተኣማንነት፣ ሓይሊ ይስምዓክን፣ ጥዕና ትረኽባ። ማዕረ እቲ ወዲ እንተኾነ ካብ ማዕርኡ ምዃንክን እመና፣ መእመኒ እዩ እዚ። ስለዚ ፉል ኮንፊደንስ ሰሚዑክን ድላይክን ክሰርሓ ክትከዳ ትኽእላ ኢኽን። ስለዚ ሸላ ኣይትበልኦ። ግድነት ዝለላ፣ ግድነት ምስ ማዕሮም ጉያ፣ ማዕሮም ብሓይሊ። ኖ፣ ተሲ፣ ሓፈሊ፣ ማዕሩ ጉየይ። እንታይ ኮንኩም ማዕሩ ዘይትጎዩ? ዘይትጎዩ እንታይ ኣለኪ? ሓይሊ ክስምዓኪ ኣለዎ። ብርእስኺ ክትኣመኒ ኣለኪ። ክገብር ይኽእል እየ። ክሰርሕ ይኽእል እየ። እንታይ ክገብረኒ ድዩ ክትብሊ ክትክእሊ ኣለኪ። ከምኡ ይጠቕመክን ኣሎ። ስለዚ ንሕና እቲ ሓደ ኮፈሊ ጓል እንዲኺ ዝብላ ኣተዓባብያ ናይ ስድራ ቤት ዝጸንሐ እዩ። ዋ፣ ናበይ ወጺኺ? በቲ እኩብ ሰብ ዘለዎ ሓሊፍኪ? እንታይ ክትገብሪ ሓሊፍኪ? ተመለሲ፣ እግርኺ ትሰበር፣ ኣብቲ ሰብ ዘለዎ ትወጺ። ክንደይ እዩ ተጽዕኖ ኣብ ጓል ኣንስተይቲ? ብጣዕሚ። ትሕትና ድመስል ግን ነታ ጓል ኣንስተይቲ ድሮ ኣሳስ ብዙሕ ነገራት ብዙሕ ነገራት ኣሎ። ተሓጺኺ እንተተባሂላ እኮ ሰብ ከይሪኣ ሸፊና እያ ትወርድ ማይ። እንኳን ቤት ትምህርቲ ክትከይድሲ ተሓጺኺ እንተተባሂላ ተሸፊና፣ ወዲ ነቲ ሓፂዋ ዘሎ ወዲ ሓወቦ ወይ ወዲ ገለ እንተሪኣቶ ከምዚኣ ተጎልቢባ ከይሪኣ እያ ተኸይድ ማይ ክትወርድ ወይ ገለ ክትብል ኮላ። ስለዚ እቲ ናህና ባህልሲ ከቢድ እዩ ነይሩ፣ ከቢድ እዩ ነይሩ እምበር ዓበይቲ ኣሕዋተይ እኮ መጀመርያ ቤት ትምህርቲ እንግሊዝ ቤት ትምህርቲ ምስ ክፈቱ ተባሂሉ ምስ ከፈተ ዓባይ ሓፍተይ ኣብ ዓባይ ገዛ ክልተ ደቂ ሓወቦይ ይመሃራ ነይረን እየን። ሳልሳይ ክፍሊ እያ ነይራ ኣብታ ዓዲ። ሳልሳይ ምስ ኮነት ግን ካብ ማዕረባ ንሰገነይቲ ከይደን ከይመሃራ ደቂ ኣንስትዮ ስለ ዝኾና ስለ ዝኾና ተሪፉ። ድሕሪአን ኣነ ግን ምስቶም ወዳት ከይደ ዕድል ረኺበ። ደሓር ከምዚ ኣይፈርሕን ኣይብል ሰብ ከዓኒ ምንም ኣይጨነቐንን። ምስኦም ተዋዒዘ ክመሃር ኣይጨነቐንን። እምበር ሽዑ ክልተ ክልተ ሓሙሻይ ክፍሊ ሻድሻይ ክፍሊ በፂሐን መማህራን እየን ክኾና ነይረን። ንሰገነይቲ ከይደን 6 ኪሎ ሜትር ከይመሃራ ግን ዋእ ደቅና ዶ ጽርግያ ሸንዓ ክብላ ምስዞም ወዳት ተባሂሉ ግን ሽዑ ተሪፉ። እወ፣ ምጥቃጥ ጓል እወ፣ ስለዚ ባህልና ሲ ንጓል ኣንስተይቲ ሃሳይ እዩ ነይሩ። ብጣዕሚ፣ ብጣዕሚ። ሕራይ መምህረይ፣ እስከ ኣብታ ዓንቶይ ኣልዒልናያ ዝነበርና ኣርእስቲ ስፍሕ ዝበለ መብርሂ ክትብና መታን፣ እንዳ ራእሲ ክንደይ ስድራ ቤት እዮም ነይሮም? ክንደይ ውሉድ እዮም ነይሮሞም? እንዳ ራእሲ ትሽዓተ ደቂ ነይሮሞም፣ ሓንቲ ጓል። ትሽዓተ ማለት እያ። ደግያት ኣብርሃ፣ ልጀማረ፣ ነጋሽ፣ ሚካኤል፣ መርጌታ ገብረሚካኤል ኣቦይ ማለት እዮም። ገረዝግሄር፣ ገረኪዳን፣ ኣጽብሃ፣ እያሱ። እታ ሻዓይቶም ከበደሽ። ሓንቲ ጓል ኣንስተይቲ። እወ፣ ሓንቲ ጓል ነይራቶም። ኣብቲ ገዛ ኩሉ ሰብ ብስነ ስርዓት እዩ ዝኸይድ። መጽዓት ኣሎ፣ ምእራም ኣሎ። ኣብ ገዛና ሕማቕ ተገይሩ ክበሃል ከ ኣይደልዩን እዮም ነይሮም። ደቆም ሕማቕ ክገብሩ ኣይደልዩን እዮም ነይሮም። ናይ ግድን። እወ። ከም ናቶም ሓቀኛነት መሲ ራእሲ ሰማሕ ወዶም ሰብ ቀቲሉ፣ ግዜ ጥልያን ማለት እዩ። ነጋሽ ዝበሃል ሰብ ቀቲሉ ክበሃል ቁርተይ ናይ ኣእምሮ ጭንቀት ገይሩ ነይሩ ይበሃል። ዝኾነ ኮይኑ ግን ቀቲሉ ሰብ። ቀብሰቲ ምስ ኣስረ ጥልያን ይሪኦ፣ መልክዑ፣ ኣፍሮ እዩ ጸጉሩ፣ ኣዒንትኡ ምስ ረአዮስ ደንጊጹ፣ ካብ ሓበሻ ከምዚ ዓይነት ሰብ ኣሎ ድዩ ይብል። ድሓር እምበኣር ነዚ ንሮማ ክንወስዶ ኢና፣ ነቶም ገዛ ግን ገንዘብ ክንህቦም ይብሎም። እዋ፣ እንታይ ኢኻ ትብል ዘለኻ? እታ ሕጊ እንታይ ድያ ትብል? ሰብ ዝቐተለ ይቀተል። ወደይ ሰብ ቀቲሉ ንሮማ ኸይድ፣ እቲ ድኻ ኸኣ ብሓመድ ክተርፍ። እዚ ኣይከውንን እዩ። እቲ ሕጊ ሰብ ዝቐተለ ይቀተል ስለ ዝኾነ፣ ንስኻ ግደፎ፣ ባዕለይ ክፈርዶ እየ። ሰብ ቀቲሉ እዩ፣ ክቕተል ኣለዎ ኢሎም ንውላዶም ጠጠው ኢሎም ባዕሎም ኣሕኒቖም። እቲ ሓቂ ክትፍጸም ኣለዋ ማለት እምበር፣ ውላድካ ጠጠው ኢልካ ክሕነቕ ኣይኮነስ፣ ብወረ ክሰምዖ ከማን ተሓኒቑ ዝብኻስ ከቢድ እዩ። ግን እታ ሓቂ ስለምንታይ ኣባይ ተሪፋ፣ ኣባይ በጺሓ ትተርፍ ክትከውን ኣለዋ ንምባል ከምዚ ገይሮም ኣቢሎም። ሕጂ ካብኡ እቲ ኩሉ ነገር፣ እቲ ሓቂ፣ እቲ ስነ ስርዓት ተሪር እዮም፣ ሓያል እዮም፣ እንድሕር ኣይብሉን እዮም። ታሪኾም ብዙሕ እዩ። ስለዚ ነቲ ወዶም ጠጠው ኢሎም ኣፍሪዶሞ። እስኪ መምህረይ፣ ኣብ መንጎ ክሉፍ ኣቢልናክን ይቕሬታ፣ ኣቀጻጽዓ ናይ እንዳ ራእሲ ከመይ ነይሩ? ምስቲ ሓያል ምዃኖም፣ ፈታዊ ሓቂ ምዃኖም፣ እሞ ከምቲ ክትብላና ዝጸናሕክን ድማ ሓቂ ክትቅበር የብላን፣ ፍርዲ ክወጽእ ኣለዎ ዝብሉ ጅግና ኣቦ ከም ምዃኖም መጠንሲ ከመይ ነይሩ ይኸውን? ኣተዓባብያ ደቆም፣ መቕጻዕቲ ከመይ ነይሩ ይኸውን? ብጣዕሚ ቀጻዕ እዮም፣ ይፈርሕዎም እዮም ከኣ። ኩሉ ከኣ ከይኩርዩ፣ ከይቁጥዑ ብጣዕሚ እዮም ዘኽብርዎም፣ ይፈርሕዎም እዮም። ኩሉ ዝገብሮ ምንቅስቃሳት ሓንቲ ነገር ብዛዕባኦምሲ ሕማቕ ክገብሩ ደቆም። ኣነ ወዲ ዓበይቲ እንድየ፣ ኣነ ወዲ ክስቶ እንድየ፣ ድላይ ክገብር እየ ኢሉ ዝብገስ ቆልዓ የለን። እታ ዝመጾም መቕጻዕቲ ይፈልጥዋ እዮም። ስለዚ ኩሉ ሰብ ተቐጺብታ መንገዱ ዝሃቦ ይኸይድ። ሓወይ ነሲ ጸዊዑ ንቆልዓ እንታይ ኢሎም ሰቦይ ጆርደን ጸኒሑ ምስ መጸስ ጸዊዑ፣ ሕጂ ደኺሙ ተሪፉ ገዲፎም ኣቦይ ሓሊፎም ገዛ ኣትዮም። ጸዊዑሲ ሚካኤለ ኢሉ ጸዊዑሲ ወዲዛ በላዕ ጸበቕ ኢልዎ። ንሱ ኸዓ ደርቢ ሃሪሞ። ሕጂ በኺዩ እንዳበኸየ መጺኡ ኾንካታ ሚካኤለ ሃሪሞ። እንታይ ገይርካዮ? ስቕ ኢለ ከለኹ ቅድመኻ እንዲ ኣነ ስቕ ኢለ ሓሊፈ ንዓያ ዘይሃርመኒ። ቅድመኻ እንዲ ኣነ ሓሊፈ ስቕ ኢልካ ዝህርም ሰውስ ንዓያ ዘይሃርመኒ ኢሎሞ። ኪበል ጸዋዓዮ ኢሎሞ። ቆልዓ ምስ መጸ ሚካኤለ ኢሎሞ። እዚ ቆልዓ ሃሪምካዮ ኢሎሞ። እወ ሃሪመዮ። እንታይ ገይሩካ? ዋ፣ ሚካኤል ጸዊዕኒ። ኣቤት ትልኳ እዛ በላዕ ጸበቐ ኢሉኒ። ዋ። ከምኡ ኢሉ እኳ፣ እወ፣ ተትነግረኒ ንዓይ ነርካ፣ ካብቲ ንስኻ ዝሃረምካዮ ዝበለጸ ምሃረምኩ ነይረ። ንስኻ ደርቢኻ እምኒ ግን ወይ ዓይኒ ተፍስሶ ወይ ስኒ ምሰብሮ፣ ደሓር እንታይ ይኸውን እቲ ሓደጋ ኢሎም። ተትነግረኒ ግን ካብቲ ንስኻ ዝሃረምካዮ ዝበልጽ ኣነ ምሃረምኩ። ድሕሪ ሕጂ ግን ገለ ነገር ተልዩካ ንዓይ ባዕልኻ ንዓይ መጺኻ ንገረኒ፣ ባዕለይ ክቐጽዖ እየ ኢሉ። ኢሉ ሕራይ ኢልዎ ምስ ከደ፣ እስኻሲ ስለምንታይ ሓሲኻ? ባዕልኻ ጸሪፍካ ኢኻ ተብቅዕ፣ እንደገና ኸኣ ወላ ሓንቲ ከይገበርኩ ኢልካ። ስለምንታይ ሓሲኻ? ሕጂ ብቲ፣ ዋ፣ ትሓርሞን ወደይ ኢልካ ምንጉጣጥ ዘይኮነስ፣ እታ ፋክት። ሚዛናዊ ዝኾነ ኣቀጻጽዓ። እወ። ይሃለም፣ እታ በደል ተጻርያ፣ እቲ ቆልዓ ተቐጺዑ። ስለዚ እቲ ክበሃል ዘይግብኦ ክገብር ከም ዘይብሉ፣ ክግበር ዘይግብኦ ክገብር ከም ዘይብሉ፣ ዝበሃል ዘይግብኦ ክዛረብ ከም ዘይብሉ እናፈለጠ ይዓቢ። ተጻርዮ ከኣኒ። ወደይ ከምዚ ኢልካ ገለ ኢልካ ከምዚ ሕጂ ዝግበር ዘሎ ደድሕሪ ቆልዓ ምኻድ ዘይኮነ፣ ዋይ፣ ስለምንታይ? ኣነ እንዲኣ ቅድሚኻ ሓሊፈ፣ ንዓይ እንታይ ኮይኑ ዘይሃርመኒ ኢሎሞ። ንዓይ ዘይሃርመኒ እንታይ ኮይኑ? ስልካ ዝረም ዝኸውን። ኣነ ቅድሚኻ ሓሊፈ ኪበል ጸዋዕ ኢሎም። ጸዊዑ ግን እታ ፋክት ከዓ፣ ንስኻ እታ ሓቂ ትኽክለኛ ከዓ ተዛሪብዋ። ስለዚ ብኸምዚኣ መንገዲ፣ ዋ፣ ኣብ ዋላ ክንዘውር ተኢልና እውን ኣቦይ ዘይፈልጦ ይዘውር። ሕጂ ኣነ ሓንቲ መሓዛይ ነይራሲ፣ ንዕናይ ናብ ቤት ክስተን ንኽእል ኢልሃኒ። ዋ፣ ኣቦይ ኣይፈለጡን። ምስ ደለዩ እንተስኢኖምንሲ፣ ኣበይ ከይደ ነይረ ክብሎም እየ? መን ከፍቅድለይ ክብሎም እየ? ኣይከይድን እየ፣ ትኸይድ ኢለ። ኣቦይ ክፈልጥሎም ኣብ ዝኸዶ ቦታ። ስለዚ ኣይከይድን እየ፣ ንስኺ ኺዲ። ኣቦይ ከኣ ደቂሶም እዮም ዘለዉ፣ ብዚኣ ከይድ ከይብሎም ከኣ ደቂሶም እዮም ዘለዉ። ስለዚ ኣይከይድን እየ። ኣይንደንጉ ኢላኒ። ኖ፣ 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 ኖ። ከይፈለጡ ይከይድን እየ። ኣይፈልጥን እየ፣ ኺዲ ንስኺ። ካልኣይ ሻውዓይ ክፍሊ እናተማሃርኩ ከለኹ፣ ሰገይቲ እንዳኸድኩ ከለኹ፣ ሓንቲ ነይራ፣ ባዕላ ቅድም ትበሃል ነይራስ፣ ነስመራ መጺኣ ምስ ኣሞታታ ክትመሃር ተሪፋ። ኣብ ጀነራል ምስ ተረፈ ሻድሻይ ክፍሊ ንሰገነይቲ መጺኣ፣ ምሳና ጀሚራ። ደሓር ኣጋጣሚ እሳ ናይታ ኣስመራ 2 ዓመት ተማህረታ ነቒሓ መጺኣ ማለት እዩ። ሕጂ እሳ ድሮ ምስ መጸት ኣብታ ዓድና ነበረ መምህር ትፋለጥ እሞ ክትመርዓ ዝወሰነት ክትተርፍ ኢላ ካብ ቤት ትምህርቲ ትተርፎ ደልያ። ደሓር ንግደፎ ትምህርቲ ትብለኒ። ኣነ ተሓጽየ ኣለኹ ኣብ ምሕጻይ። ዋ፣ ስለምንታይ ንገድፎ ኢለያ። ንግደፎ፣ እንታይ ደኣ ሕጂ ክንመርዖ እንዲና፣ ዋላ ተመርዖ እምበር ኣነ ኣይገድፎን እየ። ትኽክል ግደፍዮ፣ ኣነ ኣይገድፎን ይብላ። እንታይ ኮይና ኢና ክንገድፎ ኢና ኸ? ኣቦይ ከ እንታይ ክትገድፍዮ እንታይ ክብሎም እየ ኣነ ኸ? ይብላ። ነዞም፣ ሽዑ ጦር ሰራዊት ብዝሒ ይመጹ ነይሮም፣ ኤርትራ ኣብ ሰገይቲ መዓስከር ነይሮም፣ ነይሮም። እዞም ጦር ሰራዊት ሲ ኣፋሪሖምና ንብል። ዋ! መን እዩ? ኣየናይ እዩ? ዝበለኪ ከይደ እንተ ኢሎምስ እንታይ ክብሎም? መን እዩ ክብሎም? ኣነ ኣይሕሱን እየ። ተሊኺ ግደፍዮ፣ ኣነ ግን ኣይሕሱን እየ፣ ትምህርቲ ከዓ ኣይቋርጽን እየ። ማንም ዝሓተተ ዘስፋርሓና ሰብ ከዓ የለን። ዘይሓስዮ ክዛረብ ከምኡ ኢለ እወ። ደሓር ከ? ኣቦይ ኮ ስቕ ኢሎም ሓሶት ኣይቅበሉን እዮም። መን እዩ? ኣበይ ቦታ እዩ? ሰዓት ክንደይ እዩ? መን ከመስል? ኣብቲ ሓላፊ ከይደ ክሓትት እየ ክብሉ እዮም። ደሓር ከ? ቅድም ቅድም መሰረት ትምህርቲ ይገድፎን እየ ኣነ። ግደፍዮ ንስኺ። ዳሕራይ ግን ኣቦይ ምስ ሓተቱኒ እንታይ ክምልሽ እየ? እንታይ ክብል እየ? ክሕሱ? ኣይሕሱን እየ። ንሳ ገዲፋቶ፣ ኣነ ግን እታ ትምህርቲ ቀጺለ፣ ንሳ ኣቋሪጻቶ። ስለዚ እቲ ሓሶት፣ እቲ እንታይ ኢለ ከመኽንኸ እየ? እንታይ ክብል እየ ኸ? ምስ ሓተትኩ፣ እቲ ሓቂ ክትዛረብ ኣለካ። በታ መስመር ምኻድ ሲ? በታ መስመር ምኻድ እያ። እታ ኣተዓባብያ ዘምጸት። እወ፣ ስለዚ እቲ ተዓብያ ካብቲ ገዛ ላዕሊ ዝጸንሐ ሲ፣ ከምኡ እዩ እቲ ተዓብያና፣ እንድዒ፣ ብኸምኡ ከዓ ክልተ ሽምክ ጌርና ዓቢና ኢና። ካብዚ እንታይ ኢና ክንርዳእ ንኽእል? እቲ ኣቃጻጽዓ ኣብቲ ስድራ ቤት ዝነበረ ኣቃጻጽዓ ጥራሕ ዘይኮነሲ፣ ከመይ ጌርካ ናብቲ እሩም መንገዲ ትወስዶ እዩ ነይሩ። ምኽንያቱ ንውሉዶም ዝኣክል እኳ ንሕልፈት፣ ክቐጽዕዎ፣ ፍትሓዊ ዝነበሩ ኣቦሲ፣ ኣቃጻጽዖም ከመይ ዝነበሩ ይርዳእካ። እወ። ጽቡቕ መምህር፣ እሞ ኣብ መንጎ ኢና ዓንተወይ ኩልፍ ኣቢልናክን ኔርና፣ ይቕሬታ። ደቀምሓረ ወዲኤ። ወዲእክን ኣስመራ ኣቲኽን ኣለኽን። ካብኡ ዝቐጸለ ዕላልና እስኪ ኣስመራ እንታይ ይመስል? ምስ ኣተኹ ኣጋጣሚ ሕጂ ልኡል መኮነን ዝበሃል ነይሩ ኣስመራ ሓፈሻዊ፣ ናብኡ እየ ኣትየ። ናብኡ ምስ ኣተኹ ታሽዓይ ክፍሊ ጥራይሲ 36 ክፍሊ ነይርና። በብኣርባዕተ ተምሃሮ እዩ። ሕጂ ኣነ ካብ ካልእ ዞባ ስለ ዝመጽእ ዘለኹ፣ ምስታ መጨረሽታ ክላስ ታሽዓይ 36 ምስኣ ተመዲበ። ተረኣኽዎ እዛ ክላስ ሪፒተርስ እዮም፣ ረበሽቲ እዮም። ኣምሓሩ ኸዓ ነይሮም ሽዑ ሓደሽቲ መምሃራን መጹ። እቶም ኣምሓሩ ምስ ፖለቲካ ጸርፊ ምንሃር ገለ ስለ ክመሃር ኣይከኣልኩን። ሚስተር ኣብርሃም ዝበሃል ነይሩ ኣመሓዳሪ ከይደ፣ ሚስተር ኣብርሃም ኢለ፣ ሶሪ ኢለ፣ ክትሕግዘኒ መፂእካ ኢለ። እንታይ ኮንኪ ኢሉኒ። ኣነ በዓልቲ ሓዳር እየ፣ ክመሃር እየ ደልየ መፂእ። ስለዚ እዞም ክላስ ተመዲቦም ዘለዉ ከዓ ኩሎም ረፒተርስ እዮም፣ ረበሽቲ እዮም። ሕጂ ንዓይ ክመሃረሉ ዝኽእል ክፍሊ ክትምድበኒ እየ መፂእካ ኢለ። ኦኬ፣ ፅቡቕ። ሕጂ ኩሎም ኣረርባዓ ኢና መዲብናዮም። ዝጎደለ ተምሃራይ ሓደ ገለ ዝጎደሎ ክላሳት ኣይሰኣን እዩ። ድለዩ እሞ ሓብርኒ፣ ኣብኡ ክምድበኪ እየ። ሓራይ ኢለ ሽዕኡ ደልየ። ሓንቲ ከምዚ ኢሉ ሚስተር ኣብርሃምሲ ዘይትረኽባ ኢለ ኮስ ዋ ኣብ ክላስና ከማ ኣላ ሓንቲ ጓል፣ ሓንቲ ክላስ ቦታ ዘላ ዝጎደለ ተምሃራይ 39 ኢና ኢላኒ። ከይደ ምስ ነገርኮ ወረጥ ከሊእተው ኢሉ ማለት እዩ። ኣብኡ ትምህርተይ ይጅምር። ኣብዚ ግዜ እዚ እቲ ታሽዓይ ኣብቲ ኣጋ 6 ወርሒ ምስ ገበርኩ ነፍሰ ጾር ይኸውን። ሕጂ ካብ ባጋልያኖ በዚ ፓራዲዞ በቲኸ እየ ኣስመራ ሓፈሻዊ ዝኸይድ። ርኢ የብላን እሞ በስመ ኣብ ወወልድ ወመንፈስ ቅዱስ ዘይስተርከ ከብዳ ጠልጢያ ክትመሃር ዘይስተርከ ተመሪዐ ዝመሃር ዘለኹ ይመሰለኒ ኣይነበረን። ከዓ ሽዑ ተመሪዕካ ምምሃር ዘይስተርከ እዋይ እዋይ ጉድ ርኢና። እተን ደቂ ኣንስትዮ ከማይ እኮ እየን ዝጭነቓ ዘለዋ ከምኡ ዝብላ ዘለዋ ይብላ። እዋይ ዘይስራሕካ ምስራሕ በላ እስከ ተዛረባ ኢለ ግድሸለን ንኸይድ። ሎሚ ሰለስተ ርኤናኒ ጽባሕ ኣርባዕተ መጻ ካልኦት ኩለን ዳርጋ እተን ከባቢ ዝሓልፈሉ መገዲ ሲ እናተነጋጊረን ምስ ረኣየን እውይ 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 ኣንቲ ዘይስተር ከይትሕባእ ከምዚ ኢልካ ትመጽእ እዋይ ኩለን ነናተን መቸስ ትንታነ ሂበን ኩላተን ዘይሓታ እንተደልየን ከመይ ኣኒስ ክትመሃር ዘለኺ ዘይብላን ዘይሓታኒ እቲ ዝሓታንስ መረዳእኹም ኩለን መዓረፋ ካብ 10 ሰዓት ጭነቓ ዘለዋ ይብሎም እቶም መኻይደይ። ደሓን ግደፍየን ዶ ጨነቓ ብሉኒ። ከምኣ ኢለ መሃር ኣይንበለንን። መስከረም 10 ሓሊፋ ታሽዓይ ማለት እዩ። ኣብ መስከረም ልክዕ ዳሜራ መዓልቲ ይሓርስ። ሓሪሰ ኖርማል ጽቡቕ እየ ሓሪሰ። ምስቲ ዝገብሮ ምንቅስቓስ ገለ ኣብ ሕርሲ ተሸገርኩን። ድሕሪ 2 ሰሙን ከዓ ቤት ትምህርተይ ቀጺለ። ሓራስ ከለኽን? ሓራስ ከለኹ ድሕሪ 2 ሰሙን ቤት ትምህርተይ ቀጺለ። ምኽንያቱ ዳሜራ ኣብታ ትምህርቲ ምጅማራ ስለ ዝኾነት 2 ሰሙን እታ ዝመዝገብና ገለ መልሲ እያ። ካብኣ ትምህርቲ ስለ ዝኾነት ግን ትምህርተይ ቀጺለ። እንታይ ኢኽን ተቦኪርክን መምህር? ወዲ ዋላ ጓል? ጓል። እሰይ። ሕጅስ ጥምቀታስ ነዊሑ ነይሩ፣ ቅድሚ ጥምቀት ኢኺ ናብ ቤት ጥምቀትና ትምህርቲ ክጽበያ። ተመሊስክን ማለት እዩ። ከቢድ እዩ ክትሪኦ ከለኻ ጓል ኣንስተይቲ ኮንካ እሞ በዚ ደለናዮ ሎሚ ግዜ ትሕንቅቕ ኖንዶ ክትመሃር ክትብልሲ ኣብ ገዛኻ ከማን ካብ ዓራትካ ኣይወርድን እየ ትብለሉ ግዜ እዩ ዘሎ እሞ። ጥዕና ጽቡቕ እየ ነይረ። ስለ ዝንቀሳቐስ ዘብል ብእግረይ ቤት ትምህርቲ ዝመላለስ ገለ ደሓን ስለ ዝነበርኩ ብዙሕ ኣይተሸገርኩን። ኣብ እንዲያ ኣይሓመምኩን ከማን። ኣብ ግዜ ሕርሲ ናይ ሓንቲ ሰዓት ገለ እየ። ህፃን ቆልዓ ከ መን ሒዝዋ ትምህርቲ በፂሕን ክሳብ ኣብኡ እንዲና ክንመፅእ ምስዚ ናይ ሕጂ ክንረኣዮ ከለና ቆልዑተን ተሰኪመን ምኸዳ ካብ ገዛ ከለና ኣብቲ ግዜ እቲ ሰራሕተኛ ናይ ገዛ 10 ቅርሺ እያ ትኽፈል ነይራ። 10 ቅርሺ ክቡር እዩ ብዓም ክባር 10 ቅርሺ እያ ትኽፈል። ጸኒሐን እውን ኣሕዋተይ ካብ ዓዲ ትምህርቲ ምስ ተዓጽወ መጺአን ምሳይ መሃራ ነይረን። ኣብ ገዛ ጸገም ኣይነበረንን። ኣብ ጡብ ክትዕንገል እታ ቆልዓ ኣብ ሰዓታ ከመይ ንግሆ ኣጥብየያ ይኸይድ። ፋዱስ ምስ መጻኹ ጡበይ ሕጽብ ኣቢለ ሕልብ ሕልብ ኣቢለ ማይ ጨርቂ ኣቢለ ቆልዓ የጥቢ። ተማሂርክን ስጋዕ ትመጻ ትጽበየ ነይራ። ስጋዕ ትመጽእ ግን ሓንሳእ ብኩብያ ገይረን ጸባ የስትዮ። የስትያ። እስከ ናይ ኣሕዋትክን ሓገዝ ከም ዝነበረስ ትነግራና ጸኒሕክን መምህረይ። ናይ በዓል ቤትክን ከ? ሽሕ እኳ መምህር ኾን ግን በዓል ቤተይ ኣብ ኣስመራ ኣብ ባሮንቱ 6 ዓመት እዩ ምሂሩ። ኣብ ኣስመራ 3 ዓመት፣ 2 ዓመት ሰንበል፣ 1 ዓመት ኣጋዝያን። ሽዑ ፈተና ገይሩ ኣብ ባንክ ሓሊፉ። ናይ ባንክ ካብ መምህር ናይ ኩሉ ቤት ፍርዲ ዝኸይድ ካብ መምህርና፣ ባንክ ዝኸይድ ካብ መምህርና፣ ኣመሓደርቲ ዝኸዱ ኩሉ ግዜ ካብ መምህርና እዮም ዝወፁ ነይሮም። ሕጂ ብዙሓት መምሃራን ሓደ 10 ዝኾኑ ብሓንሳብ ተፈቲኖም ሓሊፎም ኣብ ባንክ ኣትዩ ይሰርሕ ነይሩ። ያ ነይሩ ሩህሩህ፣ መስተውዓሊ፣ ሕያዋይ። እንታይ እዚኣ ጎደሎ ኣለዋ ክትብልስ ኣይትኽእልን። ኣነ ክመሃር እየ ክብሎ ከለኹ ሲ ኣይዓንቀፈንን። ጽቡቕ ተምሃሪ። ካልእ ትረፍ ንኣዲስ ኣበባ ከይደ ክመሃር፣ ቆልዑ ደቀይ ገዲፈ፣ ቆልዑ ገዲፈ ኣዲስ ኣበባ ከይደ ክመሃር ኣይዓንቀፈንን። ሕራይ መምህረይ፣ ጓል 2 ሰሙን ቆልዓ ገዲፍክን ኣብ ገዛ ንቤት ትምህርቲ ተመሊስክን። ኣብ ገዛ ዝሕዛልክን ነይረን ሰራሕተኛ ነይራ፣ ከምኡ እውን ናይ ኣሕዋትክን ደገፍ ነይርክን እዩ። በዓል ቤትክን ኣብታ ግዜ እቲኣ ከመይ ተቐቢልዋ? ምኽንያቱ ትምህርቲ ክትመሃራ ብዓብዩ ኣፍቂድልክን እንድዩ፣ ግን ጓል ናይ 2 ሰሙን ቆልዓ ገዲፍክን ክትከዳ ክትመሃራስ ከመይ ተቐቢልዎ? እወ፣ ወላ ሓንቲ ኣብቲ ናብራ ኣብቲ ገዛሲ ወላ ሓንቲ ጸገም ኣይፈጠረን። ቀዳማይ ነገር ስጋዕ ፋዱስ እየ ዝመሃር። ካብ ፋዱስ ድሓር እኹል ግዜ የለን። ስጋዕ ፋዱስ ተማሂረ ይመጽእ፣ ቆልዓ ይኣሊ፣ ገዛ ይኣሊ። ሕጂ ኣብቲ ገዛስ ገለ ነገር ጸገማት፣ ገለ ናይ ቆልዓ ምትሓዝ ምጽጋም ወይ ቆልዓ ኣብ ምእላይ ምሕማም ገለ ክትፈጥር ተዝፍጠር ፍሕፍሐ ገለ ብሰንኪ ከይ ኣኮ ቆልዓ ሓሚማ ገዲፍያ እንዳኸድክ ገለ ክመጽእ ምኸኣለ። ግን ከምኡታት ጸገም ኣጋጣሚ ኣይፈጠረን፣ ኣይተፈጥረን። ይኹን እምበር ኣነ በጺሐ መጺኤ ሰራሕተኛ ቆልዓ ኣላ። ካብ ገሊአን ትምህርቲ ድሕሪ ፋዱስ ዝመሃራ ገለ ገዛ ውዕላ እየን፣ ይርፍዳ እየን። ብኸምኡ ጸገም ስለ ዘይነበርና ኣብቲ ገዛ እኳ ደኣ ንዓይ መግበይ ንቆልዓ ዘድልዮ መግቢ ከም ክትምገቢ ኣለኪ፣ ንዓኺ ጥራይ ኣይኮንክን ትምገቢ፣ እንተላይ ንቆልዓ እዩ እናበለ እቲ ዘድልየን ነገራት ኩሉ እዩ ዝቕርበለይ ነይሩ። ብጣዕሚ እዩ ዝከናኸን ነይሩ። ተጠንቀቒ፣ ቁሪ ከይትወስዲ፣ ተዳሊኺ ኺዲ ኢሉ የተባብዓኒ እዩ ነይሩ። ብጣዕሚ እዩ ዘተባብዓኒ፣ ብጣዕሚ እዩ ዝሕግዘኒ። ምስ በዓል ቤትክን ኣላልይ ኣብላና ንድሕሪት ምልስ ኢልክን፣ ሙሉእ ሽሞም። እራሺ። በዓል ቤተይ ገብረመድህን ገብረትንሳኤ ይበሃል። ስድራ ቤቱ እውን ሕያዎት እዮም፣ ብሩኻት እዮም፣ ዋላ ኣሕዋቱ ብሩኻት እዮም። ንዓይስ ከም ክስታይ እዮም ኡፍ ኡፍ ዝብሉኒ። ከምዛ ብርጭቆ ከይስበረካ ትብላ ከምዚኣ እዮም ዝብሉኒ። ብሩኻት እዮም፣ ሕያዎት እዮም፣ ናይ ብሓቂ ብሩኻት እዮም እቶም ገዛ ብነብሶም። ናይ በዓል ቤተይ ጥራይ ዘይኮነስ ካብ ኣቦኡ ካብ ስድራ ቤቱ ዝመጸ እዩ። ኣተዓባብያ ናይ ስድራ እወ፣ እዩ። ብሩኻት እዮም። ሓብሓብቲ ቤተሰብ፣ ደገፍቲ፣ ለዋሃት እዮም። እቶም ገዛ ብሩኻት እዮም። ስለዚ ኣነ ኣብቲ ምዕባይ ክኸውን ከሎ፣ ኣብቲ ሓዳር ምእላይ ክኸውን ከሎ፣ ዋላ ቆልዑት ኣለዋ ኣይብልን እዩ እኮ። ኣለዋ ንስርሕኦ ሰራሕተኛ ኣላ ነገር ኣይብልን እዩ። ዋላ ቆልዓ ክሕዝ ከብተ ገለ ነገር ከይዱ ይቕርበለይ፣ ይተሓባበረኒ፣ ይሕግዘኒ። ዋላ ሓብሲ ሓብቲ ሓንሳብ ሓፋ እታ ቆልዓ እዩ። ሃብ ሓቕፋ ብል። ፈታው ቆልዓ ከዓ እዩ ብጣዕሚ። እዚ ኣነ ከማን ሕይል ይብል እንተን ደቀይ ገለ እምበር፣ ንሱ ብጣዕሚ ለዋህ እዩ። ከይትሃርምዮም ይብለኒ። ድሕሪ ሃሪመዮም፣ ኣቦኺ ይሃርሙኺ ስለ ዝነበሩ፣ ሕነ ኣቦኺ ደቀይ ክትሃርምለይ ኣይኮንክን። ኣይትረምዮም። እንታይ ጸይቐልኪ ኣነ ይብለኒ። ሓቆም። እንታይ ጸይቐ ኣነ ይብለኒ። ብሩኽ ብጣዕሚ እዩ። ሕያዋይ እዩ። ንዓይ ዘድልየኒስ ባዕሉ እዩ ዘማልእ። ኣነ ክገዝእ ንዓይ እዚኣ ተድልየኒ እያ ክዳን ወይ እዚኣ ጎልፎ ተድልየኒ እያ ኢለ ይብለኒ። ከይዱ ጽቡቕ ተሪኡ እዚኣ ንሳ ተድልያ ኢሉ። ባዕሉ ገዚኡ ዝመጽእ። ባህሪ እዩ። እወ፣ ባህሪኡስ ብሩኻት እዮም። ናይ ብሓቂ ብሩኻት እዮም፣ ብገዝኦም ብሩኻት እዮም። እወ፣ ሕያዋይ እዩ፣ ዘቋይቕ፣ ዘኳሪ፣ ከም ሰብኣይ ሰበይቲ ዘዛርብሲ ዋላ ሓንቲ ይነበረ። ብጀካ ሰሓቕ ኣብቲ ገዛ ዋላ ሓንቲ ይነበረና። ኩሎም ደቅና ተኣኪብና ንስሕቕ፣ ከም ኣሕዋተይ ልክዕ ከምቶም ደቂ ማዕረ እዩ ዝርእየን። ጽቡቕ። ጽቡቕ። መምህር ምዃኖም እውን ሓጊዝዎም ክኸውን ብጣዕሚ፣ ይኽእል እዩ ብትኽክል። ብጣዕሚ፣ እወ። ራሄለይ፣ ናይ ክዳን ኣልዒለን ጸኒሐን መምህር እሞ፣ መምህረይ ኣብዚኣ ሓንቲ ህያብ ቀሪባትልክን ኣላ፣ በዚኣ ጎና ራሄል እሞ፣ ሓንቲ ህያብ ብሽም ህድሞና ነባሪት ክንህበክን ናይ ሓድሽ ዓመት። እዚኣ መምህረይ፣ ብስም ህድሞና ነባሪት የቐንየልና፣ ክብረት ሃበልና። እዚኣ ንዓኽን ህያብ እያ። ከፊትክን ክትርእያ። የቐንየለይ፣ ክብረት ይሃብክን። ብክብረት ዓዲምኩም እንደገና ህያብ ዝሃብኩም ከይመስገንኩም ሓልፋልኩም እየ። እንኳን ደርኣይስ ብሽመይ ብሽም ደቀይ የመስግነኩም። ሕራይ፣ የቐንየልና መምህረይ። ብጣዕሚ የቐንየለይ። ገንዘብክን፣ ገንዘብክን ርሑስ ኣውደ ዓመት ንኩላህና። ኣሜን፣ ኣሜን። ብጣዕሚ ኢና ነመስግነክን ንሕና። ዕድሜና ኣኽቢርክን ኢኽን ሎማዓንቲ ማሞቕ ኣቢልክናና ውዒልክን ዘለኽን። ዝሓለፈ ተመክሮኽን እውን ደስ ኢልና ኢና ንከታተሎ ዘለና። ዝኸበርኩም ተኸታተልትና፣ ከም ዝትዕዘብዎ ዘለኹም ምስ መምህር ሳራ ዘለና ዕላል ገና ቀጻሊ እዩ ዘሎ። ብናይ ሎሚ መደብና ፍልይ ዝበለት ጋሻ ኢና ሒዝናልኩም መጺና ዘለና። ናይ 32 ዕድመ ተመክሮ ናይ ምምህርና ዘለዋ፣ ከምኡውን ዝተፈላለየ ዓይነት ምኽርታት ዝለገሰትልና ኣደ ኣብ መደብና ሒዝና መጺና ኣለና። ክትከታተሉና ብኽብሪ ንዕድመኩም። ኩሉ ግዜ ምርጫኹም ህድሞና ነባሪት። ንበራ መምህረይ። ቴንኪ፣ ቀንየለይ። ሕራይ። ኣዝያ ምዕርግቲ እንዲኽን መሊስክን ከዓ ወሲኽክናሉ። ቀንየለይ። ኣጸቢቐልክን። ቀንየለይ። ግርም። ቁናኖ ክዳን እኳ ጓል ሰበይቲ የጸብቐላ እዩ። ብጣዕሚ። ምስ ስራሕ ዘይከይድ እንደኾነ እዩ። እወ፣ ምስ ጉያ ስለ ዘይንጥቀመሉ ኢና። መምህርና ብፍላይ። ግርማ ኣለዎ። ባህልና እንዲ። ዕላልና ክንቅጽል መምህረይ። ጽቡቕ። ኣብ ቀዳመይቲ ቆልዓ ኢና ዘለና። ኣሕፅር ኣቢልና እቲ ድሕረ ባይታ፣ ምኽንያቱ ኣዝዩ ብዙሕ ዝዕለል እዩ ዘለና። ካባኽን ክንወርሶ፣ ካባኽን ክንሰምዖ እንደሊ ነገር ብዙሕ ስለ ዘሎ፣ እታ ናይ ድሕረ ባይታ ኣፅብብ ኣቢልክን እተን ቆልዑት ክሳብ እተን ትምህርቲ ትውድኣ ናይ ምምህርና ግዜ መዓስ ከም ዝኣተኽን ክትነግራና። እሺ። ቀዳመይቲ ኣብ 10ይ ክጅምር ወሊደ፣ ብድሕሪኡ እውን ስጋብ ኣርባዕተ ዋልድ ወሊደ። ትምህርቲ እናተምሃርክ? እናተምሃርኩ። ኣርባዕተ ዋልድ። ኣርባዕተ ዋልድ ወሊደ። ሕጂ ሓደ ሓደ ሰብ ስዋ እንታይ ደኣ ዋልድ ጥራይ፣ ሕማቓት ጥራይ ይኹና እሞ ወላ 10 ኹና። እወ። ኣነ ዝጸልእ በኽያ ትመጽእ ቆልዓ ጥራይ ክትከውን የብላን። እወ። ማንም ዓፋፍ ዘብክያ ጥራይ ክትከውን የብላን እምበር፣ 10 ተወለድኩ ከማን ዝጨንቐኒ ኮንኩን ንዓይ። እንታይ ንኣርባዕተ እሞ? ወላ ሓንቲ ንዓይ ኣርባዕተ ምውላደይ ዋልድ ኣየሕዝነንን እዩ። የሐጉሰኒ ጥራይ ንፉዓት ኾና። ኣነ ደበኸ መጽእ እየ። ከማይ ጥራይ ይኾና እዩ ዝብለን ነይረ። ድሕሪኡ እታ ራብዓይቲ ሲ 12 ክፍሊ ወዲኤ ዘመቻ ዝሞቱ ዝበሃል መጺኡ። 12 ክፍሊ ምስ ወዳእና፣ TTI ኣትየ ማለት እዩ። ናይ መምህርና። ናብ መምህርና። 12 ክፍሊ ወዲና፣ ቅድሚ 12 ምውዳእና፣ 12 ምስ ኣተና ሸብሮ ኮይኑ። ማትሪክ መረምስ ክፈሉ ተባሂሉ ሰልዲ። ሕጂ እቲ ትእዛዝ ንኩሉ ኢትዮጵያ ይኹን ደኣ እምበር ቀልጢፉ ናብ ኤርትራ እዩ ዝትግበር። ኣብ ኤርትራ ምስ መጸ ኩሎም ዝመጾም መስጣ ከይከፈትዎ ከለዉ ኣብዚ ክትግበር ተጀሚሩ። ሸብሮ ጌርና። ሙሉእ 12 ክፍሊ ሓንቲ ዓመት ሓሪራ ማለት እዩ። ደሓር ከም ብሓድሽ ተማሂርናያ። ተማሂርና ምስ ወዳእና፣ ሕጂ ፈተና መጺኡ፣ ናይ ትምህርቲ መምህርና ዝብል መጺኡ ኣብኡ ኣቱ። ተፈቲነ ይሓልፍ። TTI ንምሃር 3 ወርሒ ምስ ተምሃርና፣ እድገት በህብረት የስራና እውቀት ዘመቻ ዝብል ይመጽእ። TTI፣ ነርሲንግ ስኩል፣ ኣስመራ ዩኒቨርሲቲ፣ ቴክኒካል ስኩል። ንስኹም ክትዘምቱ ኢኹም ተባሂልና። ኮለል ከቡና ቀኒዮም ሓደ ወርሒ ሙሉእ፣ ካብኡ ታሕሳስ፣ ወርሒ ታሕሳስ 24 ክንምረቕ ኣቲና ኣብ ስታድዮም። እቶም ክንዕለም፣ ክንዘምት ተሓሰብና ሰባት ስታድዮም ተሰሪዕና እንዳኣተና ኮልና፣ እዚ ኩሉ ትሪቡናት ተምሃሮ እዮም መሊኦም። እንዳኣተና ኮልና እንታይ ይብሉ? ላለየ፣ ላለየ፣ ወደባት ዓደይ ይረአየኒ ኣሎ እየ። ወዋዘ፣ ዓዱ ከይሓዘ እንዳበሉ ይደርፉ ክንኣቱ ከለና። ኣቲና ኤር ፎርስን ባሕረኛን እዮም ነይሮም ሰሪዖም ኣእትዮምና። ክልተ መስርዕ ከምዚ ገይሮም ሰሪዖምና። ተሰሪዕና እቲ ኩሉ ናይቲ ዕላማ ናይቲ ዘመቻ ገሊጾም ምስ ወድኡ መጨረሽታ ብመፈክር ዝዕጸው። ኢትዮጵያ ትቕደም፣ ጀብሃ ሻዕብያ ይውደም ኢሎም ምስ ፈከሩ፣ እዚ ሙሉእ ትሪቡና ነበረ ተምሃራይ ከምዚ ሓደ ክልተ ሰለስተ ኢልካ ተበግሶ ልክዕ ብሓንሳእ ሓፍ ኢሉ ኤርትራ ትቕደም፣ ኢትዮጵያ ትውደም ኢሎም። ኣብኣ ኮልና ሽዑ ንኽኺና እንታይ ዓይነት ድዮም ክቐትሉ ንዖም እዮም ኢልና። ሰለስተ ግዜ እዮም ፈኪሮም፣ ክንደይ ዲፕሎማት ዘሎ፣ ክንደይ ዓለብቲ ዓበይቲ፣ ክንደይ ወጻእተኛታት መሊኦም ዘለዉ ኣብቲ ኣኼባ። ሰለስተ ግዜ ከም ኢሎም መሊሶም፣ እቶም ኤር ፎርስ እንታይ ይብሉ? እነሱ እኮ ህፃናት ናቸው፣ ምን ያውቃሉ? ምንም አያውቅም። ድሮ አሳዳጊ የበደለው ይባል ነበር፣ ዘንድሮ ግን አስተማሪ የበደለው። ተምሃሮ ስለ ዝኾኑ ሕጂ ኩሎም ኣብኡ ዘለዉ ኣብ መንጎ መንጎ ሰሪዖም ዝመፁ እውን ኣለዉ። ግን ብድሌቱ እዩ እቲ ቆልዓ እምበር፣ እቲ መምህር ከምኡ በሊ ዜጋ ይጎስጎሰ ዝብሎ የለን፣ እወ። የለን። ድሮ ኣሳዳጊ የበደለው ይባል ነበር፣ ዘንድሮ ግን ኣስተማሪ የበደለው። እሞ እዛ ትፍለጥ ዝኾነት መምህር ትረአስ ሎምለይቲ ሴላ ትሓድር እያ ኢልና ካብኣ ሰሪዖም ትኽ ኢሎም ብሹቅ ከተማ ጌርና፣ ብሹቅ ጌርና ብእንዳ ማርያም ኮሊልና በዚ ናይ ነጻነት ኣሽሙ ጌርና ቤት ትምህርቲ ቀይሕ ባሕሪ ወዲእና፣ ኣብኣ ኣትዮምና፣ ኣብኣ ኣትዮም ፈንዮምና። ከምታ ዝበልናዮ ለይቲ ብዙሕ ሰብ ተሓኒቑ ሓዲሩ ሽዑ። ብኤሌክትሪክ እንዳሓነቑ መምህራን ዘለዉ፣ ፍሉጣት ፍሉጣት ሰባት ዘለዉ ሓኒቖም ድርብይ ሓዲሮሞም። ሽዑ ዕግርግር ኮይኑ ከይተምሃርና ኮፍ ኢልና፣ ከይዘመትና ኮፍ ኢልና። መዓስ ዓመተ ምህረት እዩ ዝኸውን ዘሎ? 75። ዕግርግር ኮይኑ ኣስመራ በቃ ኮፍ ኢልና። ብድሕሪኡ ከም ብሓድሽ 76 ከዓ ጀሚርና፣ ከዓ ጀሚርና። ዘሚትና ማለት ሽዑ። ኣነ ኣጋጣሚ እንዳ ስላሴ ማህደረ ብርሃን ትበሃል ቤት ትምህርቲ ነይራ፣ ኣብኣ በጺሓትኒ። 75፣ 76 ማለት እዩ። ኦክቶበር 1996 ተመሪቕና። ክንደይ ምሂሮምና? ስጋዕ ሰነ ምሂርናስ፣ ሓንቲ ሓምለ ኣዕሪፍና፣ ነሃሰን መስከረምን ተማሂርና። ጥቅምቲ 9 ከኣ ተመሪቕና። መምሃራን ኮይንና። ሕጂ ደሞዝ 250 ክንጅምር ተሓስበ፣ 182። እቲ ዓመት ሙሉእ ስለ ዘይተምሃርናያ፣ 182 ደሞዝ ጀሚርና። ደሞዝ ጀሚርና። ሕጂ ኣነ ብዚ ኣይተሓጎስኩን። ን82 ሰለስተ ወርሒ ቅድም ተማሂርና ኢና። ሕጂ እውን ክልተ ወርሒ ተማሂርናስ ሓሙሽተ ወርሒ እንታይ ተሪፉና ነይሩ? ምሽ ዝስምዓኒ። 82 ደሓር መጀመርያ ዓመት መደበር ይምህር። ኣብ መደበር ክምህር ምስ ከድኩ፣ እንታይ ክትምህር እያ ወደይ? እንታይ ንህባ ኢና? እንታይ ንህባ? ንዓይ ስፖርት ሃቡኒ ኢለዮም። ስፖርት ኢሎም። እወ ስፖርት። ዋ፣ ስፖርት ትምህር ኣላ? ሕራይ። ሓንቲ ክላስ ግን ኣምሃርኛ ክንህበኪ ኢና። እስኪ ቅድሚ ናብ መምህርና ምኻድና፣ እቲ ዕላል እውን ነዊሕ ሰፊሕን ክኸውን ስለ ዝኽእል፣ ንመምህር ክትኮና ድርኺት ዝፈጠረልክን እስኪ። እወ፣ መምህር ክኸውን ዝተመነኹሉ ወይ ዝደለኹሉ ካብቲ ሳልሳይ ክፍሊ እናተምሃርኩስ ረፒተር ነይረ። ብዙሕ ኣብቲ ትምህርቲ ሲ ክጸቅጥ ኣይከኣልኩን ነይረ። ግን ሓደ ንፉዕ መምህር ፍቓዱ ገብሩ ዝበሃል ምስ መጸ፣ ኣመሃርኡ፣ ኣጋልጽኡ ብጣዕሚ ተሳሒበ ምስኡ፣ ልክዕ ተወሊዐ ምስኡ በቃ። ዋ፣ ኣነስ ከምዚ ገይረ መምህር ኮይነስ ከምዚ ገይረ ከገልጽ፣ ከምዚ ገይረ ከረድእ ኣለኒ። መምህር ኮይነስ ከምዚ ክገብር ኣለኒ፣ ከምዚ ዝገብሮ ዘሎ። ካብቲ ናቱ መሃራ፣ ካብቲ ናቱ ኣረዳድኣ እንታይ ሽሙ ኮይነ፣ ስምዒት ሓየለ። ወላ ደሓር መምህራንናሲ፣ ኣብ ዝኾነ ትምህርቲ ክላሳት በጻሕካዮስ፣ እንታይ ክትከውን ኢኻ ምስ ዓበኻ ይሓቱኻ እዮም። ሕጂ ይሓቱኒ፣ መምህር እየ ይብሎም። ስለምንታይ? መምህር ኮይነ ጽቡቕ ከረድእ፣ ጽቡቕ ክገልጽ ስለ ዝደሊ፣ ከምኡ ክኸውን ሓስብ ኣሎ። ከምኡ እየ ድሌተይ፣ መምህር እየ ክኸውን ደሊ። ጽቡቕ። ሕጂ ኣብቲ TTI ምስ ኣተና፣ ንሰለስተ ወርሒ ተማሂርና፣ ዋላ ሽዑሲ መዓስ እየ ወፅየ ዝምህር እዩ ዝብል ዘሎ እቲ ዕላማይ። ሕጂ ናይ እንግሊሽ መምህርናሲ መምህር ዑስማን ዝበሃል ነይሩስ፣ ለሰን ፕላን ከመይ ጌርካ ከም ዝዳሎ፣ ከመይ ጌርካ ትምህር ክምህረና ቀንዩ። ሰለስተ ወርሒ ስለ ዝመሃረ ሕጂ ረብዒ ሰዓት ክንምህር ኣፍቂዱ። ሕጂ ረብዒ ሰዓት ሂበኩም ኣለኹ እሞ መን ክምህር ኢሉ ይሓትት። መን ክምህር? ኣነ ኸዓ፣ ኣነ ኢለ ቅድሚት እየ ኮፍ ዝብል ኩሉ ግዜ። ምስ ጓል ከዓ ኮፍ ኢለ ኣይፈልጥን እየ። ኣብ ትምህርቲ ምዕላል ገለ ኣይፈቱን እየ። ኩሉ ሳዕ ምስ ወዳት እየ ኮፍ ዝብል። ሓር ኣነ ኢለ ሓፍ ኣቢለስ ክምህር እኮ እየ ዝብል ዘለኹ ኢሉኒ። ዋ፣ ኣነስ እንታይ ደይለ እየ? ሕጂ ከምዚ ሕፍር ገለ ስለ ዘይለ፣ ዋ፣ ኣነስ እንታይ ደይለ? ደይ ክምህር እየ ኢለ እየ ብሎ። ኦ፣ ሶሪ፣ ኣይትሓዝለይ። ዝሰማዕክኒ መሰለንን ኢሉኒ። ምክንያቱስ ዋላ ንፍዕቲ ትኹን ጓልሲ ኣነ ኣይትብልን እያ። እምበር ኣነ ዋላ ኣብ ክላስ ምንባብ መጽሓፍ ዓው ኢለ እየ ዘንብብ። ካብ ሳልሳይ ክፍሊ ጀሚረ ስጋዕ ግሬድ 12 ዝውድእ መጽሓፍ ኣብ ክላስ ዓው ኢለ ዘንብብ። እዚ በዓል ተጉለት ዶ፣ ኣርኣያ ዶ፣ ፍቅር እስከ መቃብር ዝብል ዶ፣ ኩሉ ኣብ ክላስ ኣነ እየ ዘንብቦ ዓው ኢለ። ዓው ኢልካ ምንባብ እንታይ ሽሙ ኣለኒ። ሕጂ ዋ፣ ኣነስ እንታይ ደይለ? ኣነ እኮ ክምህር እየ ዝበልኩ ኢለ። ዋ፣ ሶሪ፣ ዝሰማዕክኒ መሰለንን። ሶሪ ተሓዝለይ። ሕራይ ጽቡቕ። ገዛ ከይደ ከም ስርዓት ተዳልየ፣ ዋላ ምስያ ጠጠው ኢለ ክምህር ከለኹ፣ ከምዚ ኢለ ገልጽ ከለኹ፣ ኩሉ ረዲ ገይረ መጽየ። ጽባሓይቶ ክጅምር ከለኹ፣ ጉድ ሞርኒንግ ክላስ ኢለ ተሲአ ክምህር ከለኹ፣ ስቕ ኢሉ ርእዩኒ። እታ ርብዒ ሰዓት ምስ ኣኸልኩ ወዲኤ ኮፍ ዝብል እኮ የቐንየለይ፣ ቴንክ ዩ ኢለ ኮፍ ዝበልኩ። ኣበይ ትምህር ነርኪ ኢሉኒ። ዋ፣ ሕጂ እንዲያ ግሬድ 12 ወዲኤ። እቲ ድሌት ሕጂ እቲ ባህጊ ናይ ባህጊ ናይ ምህርና ወ። ሕጂ እንደ ወዲኤ። ዋ፣ እሞ ፓርት ታይም ትምህር ነርኪ ኢሉኒ። ዋ፣ ቲቸር፣ ሕጂ እየ ወዲኤ ግሬድ 12። ኣብዚኣ ከዓ ሕጂ እቕጽል ኣለኹ። ዋ፣ ኣነስ ተመክሮ ዝነበረኪ መሲሉኒ። ድሌት ተሎ ኩሉ ኣሎ ቲቸረይ፣ ድሌት እዩ ኢለ። ድሌት ተሎ ኩሉ ኣሎ ቲቸረይ፣ ድሌት እዩ ኢለ። ቴንክ ዩ ኢሉኒ። ንኩሎም መምሃራን ነጊርዎም፣ ምጺኦም፣ መን እያ ሳራ ብሊ፣ ኣብታ ቅድሚት ኮፍ ኢለ፣ ኣነ ይብሎም። ጽቡቕ። ኣነስ ዋ፣ ደሓን ድዮም እዞም መምሃራን? ኣንቲ ነጊሩልኪ እቲ መምህር ናይ እንግሊሽ? ነጊርኩሎም፣ ኩሎም ወሲሱልኪ ኢሎምኒ። ደይሓፍር ምዃነይ፣ ደይፈርሕ ምዃነይ፣ ሕጂ እዮም ፈሊጦምኒ። ሕጂ እዮም ፈሊጦምኒ። ሕጂ ዋላ እቲ ድሌት ናይ ትምህርሲ ብጣዕሚ እንታይ ሽሙ ነይሩ። ዋላ ሕጂ ክገድፎ እውን ኣይደልን እየ ነይረ ኣነ። ዋላ ሕጂ ክኣቱ ተምሃሮ ከለ ጠጠው እየ ዝብል። ብጣዕሚ እዩ ደስ ዝብለኒ። ኣፍርየሉ እየ። ኣይተጸገምኩሉ። ዋላ መጀመርያ መምህር ኮይነ እውን ኣይተጸገምኩን። ጽቡቕ። ኣብ መጀመርታ ምምህርና ምስ ጀመርኪ ዝነበረ ስምዒታትኪ እስኪ ንድሕሪት ምልስ ንበል። እወ፣ ሕጂ ኣብታ ናይ ብሓቂ ምምህርና ማለት እዩ። እወ። ኣብዚኣ እታ ናይ እወ፣ ክላስ ትምልስ እንድያ፣ እወ። ኣብዚኣ ናይ መደበር ምስ ኣተኹ፣ ኩሎም እቶም ቆልዑት እዚ ቁርኣን እዮም መጀመርያ ዝመሃሩ። ሕጂ ዕድመኦም ልዕል ዝበለ እዩ። ኣነ ኸዓ ለይለይ ዝብል ቆልዓ እየ፣ ጓል እየ። ሓደ ምስ ረኣዩኒ ዓብ መምህር ምህሮም ነይሮምስ፣ እንታይ እዚኣ ክትምህረና ኢሎም ሳሽም ኮይኖም። ደሓር ከመይ ውዒልኩም ደሓን ገለ ኢለዮም፣ እስከ ኢሎም። እንታይ በጺሕኩም? ሕጂ ነሰን ፕላን ኣይገደፈለይ፣ ናበይ ከም ዝበጽሐ ኣይፈለጥኩን። ጠጠው ኢለ ኣይተቐበልኩን ኢለ ከዓ ጠጠው ኣይደለኹን። ስቕ ኢለ ኣትየ። ኣበይ ከም ዝበጽሐስ፣ እቲ ነሰን ፕላን ዝበጽሖ ገለን ሃበኒ እሞ፣ ኣነ ካብኡ ክቕጽል ነይሩኒ። ስለዚ ተቐበልኩንስ ኣይተቐበልኩን ኢለ ኮፍ ክብል የብለይ። ኣትየ ሽዑ ይዛረቦም ገለሞም እዮም ስሕቁ። ዋ፣ እንታይ ድምፂ ኢኹም? ክትምሃሩ ኣይኮንኩም መፂኹም? ዋ፣ ማን ክምህረኩም እየ ዘለኹ? እንታይ ዳ ኮንኩም? ቆልዑት ዋላ ፍጹም ኣይተሓጥኩሎምን። ንኢሰዮም። ኣታ ስምዑኒ እባ፣ ገለ እባ ተልኩ። ኣብዮም። ቁሊሕ ትኩስ ኣብታ ኣርማድዮስ፣ ኣብታ ከብሕስ ጎማ ርእየ። እዛ ኣቢለ ቅጥቅጥ ኣቢለዮም። ሸቕሚጠ፣ ሸቕሚጠ ገዲፈዮም ኩላቶም። ሕጂ ብድሕሪት ዓቢ ወዲ ነይሩ። ኩሎም ተገምጢሎም ንዑ ክትሃርሞ ድያ ኢሎም። እቲ ዓብዪ ወዲ ዓብዪ፣ እቲ ግዜ ትምህርቲ ሓሊፍዎ እዩ። ደንጉዩ ዝኣተወ እዩ። ብቑመት ብጉልበት ከዓ ዓብዪ ክናፈት ዓብዪ፣ እወ፣ ጠጠው ሰላሕተን ይብለኒ። ሕጂ ንኩሎም እዛ መስርዕ ምስ ሃረምኩ፣ ካብኡ ምስ በጻሕኩ፣ ኩሎም እታ ክላስ ግልብጥ እያ ሪኣኒ። መጀመርያ ዳው ኣቑሪ ኣቑሪ ኣቢሎም ዝሃሪመ ሰለስተ ጣዕጣዕ ኣቢለ፣ ስማዕ እንዶ ኢለ፣ ንስኻ እኮ ነዞም ክላስ መሃርካዮም ኢኻ ንስኻ ኢሉ። ሞኒተሮም ዲኻ ኢለ፣ እወ። እንታይ ኮንካ ስቕ ዘብሎም ደኣኒ? ክንምሃር ዲኹም መጺኹም? ስቕ፣ እንታይ ኮንካ ስቕ በሉ፣ ተምሃሩ ዘይትብሎም? ሞኒተር ተኾንካ እኮ ኣብ ሰዓት ሰዓት ኣልዮም። ኣነ ኮንኩ ዝኣልዮም፣ ንስኻ ስቕ በል፣ ስማዕ መምህር ዘይትብል። ካልኣይ ግዜ ከምዚኣ ክርኢ ኣይደልን እየ። ደሓን እቶም ካልኦት ወዲኤ ነታ ሃረይታ መጀመርያ መስርዕ፣ ንሓ ሓንቲ ኣይተሃረም ንሕና እስከ ይብሉ ምእንቲ ንብሎ። ሓንቲ ዓታ ኣቢሎም፣ ኣብ ኣኒ ደሓር ክመጽእ ከሎ ክላስ፣ መጽያ፣ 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 ሰጥ። ደሓር ስፖርት ከስርሖም፣ ምስኦም ስለ ዝዘልል፣ ምስኦም ዝጎይ፣ እንዳፈተዉ ንኸይዶም። ካብ መጀመርታ ግዜኽን ኢኽን ብስፖርት ዓይነት እወ፣ ትምህርቲ ባዕለይ ምምህርና ብፍቓድ እኮ ጀሚርክን? ሓቲተዮም። እንታይ ደኣ መጺኺ ሕጂ ኢሎምኒ፣ እወ መጺኤ። እንታይ ደኣ እሞ ገለ መለ እዮም ሰሉስ ይህ ኢሎም። ስፖርት ሕጂ ወዲ ዘይመጾም እዮም ደልዮም። እወ። ስፖርት ክምህር እየ ባዕለይ ኢሎም ኣይጨነቑ፣ ክምህር እየ ስፖርት ባዕለይ። እሞ ሓንቲ ክላስ ኣምሓርኛ ክንወስኸልኪ እያ ኢሎም፣ ሕራይ ኢሎም። እዞም ቆልዑት በታ ኣማርኛ እየ ተባኢሰ። እዛ ኣምሓርኛ ምምሃር እየ። ኣብቲ ቤት ትምህርቲ ድንጉይ ተኢለዮም፣ ካብታ ክላስ ከይወጻእኩ መጺኦም፣ ቲቸር፣ ናባና ኢኺ ዘለክን፣ ናባና ኢኺ ዘለክን። ፈትዮምኽን? ፍትወት ኣሕዲሮም እቶም ተምሃሮ። እዋ፣ ምኽንያቱ ምስኦም ከይደ ዝጻወት ኩዕሶ ኣይኮንኩን ዝብሎም። ምስኦም ዋላ እታ ቦታ ጸባብ ትኹን እምበር፣ ምስኦም ጎይ። ጉያ ከመይ እዩ ዝጅመር፣ ከመይ እዩ ዝጉየ፣ እዩ የርእዮም። ጉየ፣ ምስኦም ጎይ ገለ። ሕጂ ከም ታችም ኮይኖም፣ ተሓጒሶም። ኣሎ እቲ ናይ ቀደም ናይ 6 ኪሎ ኣሎ፣ ሜትር ኣሎ፣ ትጓዓዞ ኣሎ፣ ዝነበርክን ንሱ ደኣ ኩሉ ሙሉእ፣ ሙሉእ ኣሎ። ሓይሊ ኣሎ፣ ሙሉእ ኣሎ። ሕጂ እቶም ቆልዑት ብጣዕሚ ታሽም ኮይኖም ፈትዮምኒ። ካብኡ ግን ቁርብ ካብ ባጋርያኖ ንመደበር ቀበጥበጥ እኳ እምበር፣ ሳብ ዝርሑቕ ኣይኮነን፣ ኣብ ከተማ እዩ። ግን ካብ ገዛ ካንሻ ንእድሪስ ዓወት ዝበሃል፣ ጀግኖች ዝበሃል ነይሩ፣ ናብኡ ዝመጽእ መምህር ነይሩ። ኣነ ኸዓ ካብ ባጋርያኖ ማይ ኣብቲ ከረን ተራኺብና። ኣበይ ትምህርና ከም ዝማ ንቀያየር ተባሂልና፣ ትምህርቲ ሚኒስቴር ከይድና ዞባ ማእከል ተቀያይርና። ኣብ እድሪስ ዓወተ 5 ዓመት ምሂረ። 5 ዓመት ኣብ እድሪስ ዓወተ ስፖርት ጥራይ ምሂረ። እታ ሜዳ ጸባብ እያ፣ ሒዘዮም ደገ ኣላ፣ በቲ ሓመድ ወገን ዘላ። ኣብኣ ከይደ፣ ከም ሰዓት ምስኦም ዝጎይ፣ ምስኦም በጥ እብል፣ ምስኦም ሓፍ እብል፣ ኩሉ ዓይነት ስፖርት ይሰርሑ። ኣብቲ ውሽጢ ኸዓ ቮሊቦል፣ ገለ ኸዓ በብሓደ የላምዶም። ሕጂ፣ እቶም ቆልዑት በቃ ከምዚ ሓፍቶም ገለ መለ እምበር መምህሮም ገለ ኮይኑ ይስምዖም እዩ። ጥቡቕ ከይተጻወት ርክብ ነይርኩም ማለት እዩ። እ? ጥቡቕ ዝኾነ ርክብ ስለ ዝነበረኩም። ምስቶም ተምሃሮ ዶ? እወ። እወ። ክሳብ ሽዑ ውላድ እንዳቐጸልክን ኢኽን ትኸዳ ዘለኽን እወ። መምህር? ዋላ ሓንቲ ነብሰ ጾር ኮይነሲ ካብ ስፖርት ምስራሕ ኣይትርፈንን እዩ። ደሓር ስፖርት ትሰርሕ እንተኾንካ ኩሉ ነብስኻ ረዲ ምስ ኮንካ ናትካ ማስልስ ቅሩብ እዩ። ዝኾነ ስራሕ ክትሰርሕ ድሉው እዩ። ረዲ ማስልስ ዘለኪ። እስኺ ምናልባት ሃንደበት ከይሓሰብክዮ ሸተት እንተልኪ፣ እቲ ማስልስ ናትኪ ረዲ ስለ ዘይተቐረበ ክትሰይ ትኽእል ኢኺ። ኣብ ግዜ ስራሕ ግን ናትኪ ኣማዊቕኪ ምስ ተቋዘምዞ ጌርኪ ምስ ተቐረብኪ፣ ዝኾነ ስራሕ ስርሒ፣ ዋላ ጉየይ፣ ዋላ ዝለሊ፣ ዋላ ሓንቲ የለን። ኣብታ ክራሽ ፕሮግራም ድሕሪ 4 ዓመት ምምሃረይ፣ ኣብ ሓሙሸይቲ ዓመተይ፣ ኣዲስ ኣበባ ምምሕያሽ ደሞዝ ክግበረሎም፣ ሕጽረት መምሃራን ንምትካእ ተባሂሉ ኮርስ መጺኡ። ሕጂ ተጠቂዑ ምስ ረኣኽዎ ብስፖርት ኣብዚኣ ክወዳደር ኢለ ተወዳዲረ፣ ምስ ካልኣይ ወዲ ከይድና ኣዲስ ኣበባ። ኣዲስ ኣበባ ከይድና፣ እንድዒ፣ ኣታ መጨረስታ ግዲ ጥንሲ ሒዘ ዘይሰሙን ግዲ ከይደ እምበር፣ ኣይተረድኣን ናይ ጥንሲ ከም ዘለኒ። ሕጂ ምሉእ ክረምቲ ክሰርሕ፣ ክዘልል፣ ገለመ ጽቡቕ እየ ከሪመ። ንቕድሚት ክገላበጥ ከለኹ፣ ንድሕሪት ክገላበጥ፣ ዋላ ሓንቲ ጸገም የብልን። ቨሪ ፋስት። ደሓር ናይ ደቂ ኣንስትዮ ማስልስ ከኣ ካብ ናይ ደቂ ተባዕትዮ ፍለክስብል ኣለዎ። ከም ድላይ ክትዓጸፍ ይኽእል እዩ። ሕጂ ኣብቲ መጨረሻ ግዜ መግቢ ክጨንወኒ ጀሚሩ። ናይ ጥንሲ ምዃኑ ተረዲኡኒ። ኦሮማይ ትምህርተይ ቀጽል ኢለ ስቕ ኢለ ቀጽል። ሕጂ ፎርወርድ ንቕድሚት ክገላበጥ ጸኒሐስ ንድሕሪት ክግልበጥ ከለኹ ዘጠጥ ኢለ ቀልጢፈ ከምቲ ግብጥ ዘጠጥ ኢለ፣ "ምነው አንቺ ሳራ ምነው?" ኢሎም፣ "ጋሼ የሆነ ነገር ተገኝተዋል።" ከምቲ ቅድም ፋስት ኮይነ ዘገምጠልክዎ ንድሕሪት ግምጠል ግልብጥ ዝበልኩስ ዘጠጥ ኢሉ ቀልጢፈ ግልብጥ ኣይበልኩሉን። "ምነው አንቺ?" ኢሉኒ። "ጋሼ የሆነ ነገር ተገኝተዋል" ኢለ። ኣይተረድኣኒ እንታይ ከም ዝበልክዎ። ደሓር ግን ዝኾነ ይኹን ንሶም ብዙሕ ዓመት ዝመሃሩ ክሳይ ስለ ዝኾኑ ተረዲእዎ ደሓር ጸኒሑ። ደሓር ኮፍ ኣይበለን፣ ኣይብልን እየ፣ ዝሰርሕ ቆልዓ ሓንቲ ጸገም የለን። ካብ ትምህርተይ ወዲኤ መጺኤ ኣብ ደሞዘይ ከኣ 230 ኣእትዮምኒ ሽዑ። ምምሕያሽ ተገይሩ። እወ። ደሓር 5 ዓመት ምስ መሃርኩ ኣብ ጀግኖች ብታ ተምሃርኳ ካምቦኒ ገርልስ ስኩል ዝነበረ ናብኡ ተቐይረ መጺኤ ብስፖርት ከኣ ጠቕላላ ፊዚካል ኤዱኬሽን ክምህር ከኣኒ ኣብ ሒዝክንኦ ማለት እዩ እቲ ምምህርና ሽዑ በቃ፣ ብዕቱ። በቃ ንሱ ኣብዚ መጺኽን ወሊድክን ማለት እዩ እቲ ዝነበረ ወሊደ፣ ህፃን ወሊደ፣ ወሊድክን መጺኽን። ወሊደ፣ ወሊደ። ምንም ጸገም የብለይ። ኢንፋክት ንሳ ከማን ኣብ መገዲ ከይሓርፍ ብጣዕሚ ፈኩሽ ሰብነተይ ይፈርሕ እየ። ደሓር እንታይ ኢለ ምሸት ሎሚ ክትሓርስ ስለ ዝኾንኩ ስጋዕ በትምህርቲ ዝሓርስ ነፍሰ ጾር እንድየ ከምዚ እንድየ ኢለ መኺረ ይፈልጥን እየ። ሎሚ ክሓርስ ኣይመጽን እየ ይብሎም። ዘይትሓርስ። ንዓኣ ንግሆ መቑሎ ኣጒደ ኣርፊደ ናይ ስዋ ናይ ጸበል ንሰይ ተሓጻጺበ ጸበል ተሓጻጺበስ ምጽእ ኢሉ ድሓር ዋ ክወስደካ ሕክምና ኢሉስ ኣይ ደሓን ምሸት ገጸይ እንተሓረስኩ ይብሎ ንበዓል ቤተይ። ሕጂ ብቲ ካንቸሎ ንስኺ ምስ በለ ጸጉረይ ንዕቐንኒ ኢልኒ እያ ቆልዓ። ኣብ ኣርባዕተ እስከ ጭድጭድ ኣብለ ኢልያስ ከምዚ ጋር ትበቐኒ ኮላስ ሙቐት ሰሚዕኒ። ኦ ሙቐት ሰሚዕኒ። ቀልጥፊ ቀልጥፊ ኣብ ክልተ ግበርለይ ኢላ። ስጋዕ እዚአን ትውድአን ቆልዓ መጺኡ። እዋይ። ሕጂ ጎረባብተይ ነይረን ደሃብ ደሃብ ኢልያሲ። ዋ ኣቲ እዚኣ እኳ ትሓርስ ኢላታ። እታ ሓንቲ ትሓርስ ዋ እንታይ ትሓርስ ሕጂ ዲዲት ዘላ እንታይ ትሓርስ ኢላታ። ከምዚ ቁንዞ ገለ ማለት ኣይሰማዕኽን። ኣይሰምዐትና ኣብ ብዙሕ ኣይትፈልጠን እያ ንሳ ዜራ ናብኣ መጽያ። ደሃብ ምስ በልኳ ዋ ኣይበልኩኽን ዶ? ነንጎየን መጽየን ሃይ ቆልዓ ተቐበላ ኢለ። ወይለ ከመይ ከመይ ድዩ? ከምዛ ትሪኣ። ጸገም ናይ ሕቕሲ ገለ መን ይነበረ። ስፖርተኛ ስለ ዝነበርክን እወ፣ ብጣዕሚ፣ ነብስኽን ብጣዕሚ፣ ጽቡቕ እወ። ድልዳለ ነይርዎ። ብጣዕሚ። ዋላ ቸክ ኣብ ገብር ክኸይድ ከለኹ ሲ ክንደይ ወሊድኪ? ሽዱሽተ። ሽዱሽተ? ጥዕይቲ ዲኺ ንስኺ? ጥዒ፣ ካብ ኣድጊ ጥዒ። ጥራይ ጥዕና ይሓልዋ ምርምራኒ። ሽዱሽተ ወልዲ ቀልብ ኣለይ ዘይበልኩኹም ዘይጨነቕኩ ቀልብ። ጥራይ ጥዕናይ ክምርመር እየ መጺኤ። ፍጹም ሕጂ ኣኽለኪ ከይትወልዲ ሕጂ ልቡ ሰደዶ ከምዚ ሰደዶ ብላኒ። ዋ፣ ኣተዓብያን ዘይበልኩኽን ጥዕናይ ጥራይ ርኣያ። እወ፣ ናይ ብሓቂ። ኣተዓብያን ዘይበልኩኽን ጎይታ ጥዕናይ ዝበሎ ጥራይ። እዩ ዝኸውን። እወ። ጽቡቕ። ልዕሊ ኩሉ እንታይ ደስ ዝብለካ እንዳወለደት፣ እቲ ትምህርቲ እንዳምሃረት እያ እንዳምሃረት ተቐይራ። ኣኩራ ማዕረ ክንደይ ይፈልጥን እየ። ኣብ መምህርና ፍቕሪ ከም ዝነበረካ ብጣዕሚ ይገልጽ እዩ። ኣብ ሓድነት እንዳምሃርኩ ከለኹ ፈተና ነይሩ። ሕጂ መጺኤ ድሕሪ ክልተ ሰሙን ክሓርስ እየ መጺኤ፣ ከብደይ ከዓ ግዝፍ ዝበለ እዩ ነይሩ። ደሓር እዚ ዳይሬክተር ተጨኒቑ ላዕልን ታሕትን ይብል። ዋ ኢድማ እንታይ ኮንካ ተዕገርግር ዘለኻ? ሰዓት ከዓ ኣኺሉ እንድዩ። እንታይ ኮንኩም ዘይትብሎም? ዘይትብላ ይብሎ። ክሳይ እንድዩ ኮይኑ? ይብለኒ። እንታይ ኮንካ? ሕጂ ንዓይ ሓልው ክብለኒ ፈተና ኣይደለየን። ከምዚ ኢለ ኮላስ ኢሉ እዩ። ደሓር፣ መሓመድ፣ ኣዝማ ሓሚሙ ተሪፉ። ክሱ ከምዚ ኮይኑስ ክልተ መምህራን ጎዲሎምኒ። ሕጂስ ሓንቲ ክላስ፣ ዋ፣ እንታይ ክገብር ድየ መጺኣ ኣነ? ዘይትብለኒ ንዓይ። እንድዒ፣ ዋ፣ እንታይ እንድዒ ዳኒ? ክሰርሕ እኮ እየ መጺኤ። ኮፍ ክልተ ኢለ ገዛይ ኮፍ ምበልኩ። ሃባ ኢለ፣ ንዕናይ በለ ሕራይ ኢሉ ከይዱ። ኣብታ ክላስ ኣትዩስ ሰሌዳ ወልዊሉስ ከምዚ ሕጂ ኮምፒተር ኣይኮነን፣ ኣብ ሰሌዳ ይጸሓፍ፣ ክጽሕፈለይ። ዋታ ማዕረይ፣ ሃባ ንባዕለይ ይጽሕፎ ኢለ። ዋ፣ ኣነሲ ኣብዚ እኮ እየ ጠኒሰ ዘለኹ፣ ኣብ ኢደይ ኣይኮንኩን። ምጻ። ዋ፣ እንክስ ገይረ ሃብኪ። ኣነ ሰኪፈና ኣለ። ዋ፣ ስምዓኒ ድዮም፣ ኣብዚ እኮ እየ ጠኒሰ ዘለኹ፣ ኣብ ኢደይ እኮ ኣይኮነን። ኣምጻ ሃባ። ኢለ ጽሒፈሎም። ዋ፣ እግዚኣብሔር ይሃብኪ፣ ኣንዳ ዘይሰኪፈ ፈሪሐ ኢሉ። እንታይ ዘፍርሕ ኣለካ፣ ክሰርሕ እንድየ መጺኤ ኢሉ። ፈተና ጠጠው ኢለ ባዕለይ ወጥጣ ጽሒፈ ወዲኤሎም። ጥዕና ሙሉእ እዩ ነይሩኒ። ተመስገን። ምስ ምንቅስቃስ ይሕግዘክ። ሓጋዚ እዩ ደሓር ነይሩ። ይሕጎስ፣ ሓይሊ ይስምዓኒ ኸዓ። ክሰርሕ ከለስ ሓይሊ ይስምዓኒ። ግርም፣ ጽቡቕ፣ ጽቡቕ። መምህረይ። ካብዚ ክንርዳእ ንኽእል እቲ ልዑል ፍቕሪ ኣብ ምምህርና ብዘይ ብጣዕሚ። ተጉላብነት ኢኺ ኸዓ ኣብ ትሰርሒ ነይርኪ። ምምህርናስ፣ ምምህርናስ እስከ ፍጹም። ሓንቲ ሕቶ ኣብታ ናይ መምህርና ክሓተን ደስ ምበለኒ ነይሩ። ምኽንያቱ ካብ ሳልሳይ ክፍሊ ዝነበረ ትምኒትኪ ኣብ ሓሳብ በፂሑሲ ሞያ መምህርና ነዊሕ ዓመታት ምሂርክሉ። እዚ ርእሰ ኩሉ ሞያታት እንዳበልና ንፅውዖ ሞያ መምህርና ብኸመይ ቃላት ትገልፅዮ ንስኺ? መምህርና ሲ መድሃኒት ክትብልዮ ትኽእሊ ኢኺ። ናይ ብሓቂ መምህር ኮንኪ፣ ናይ ብሓቂ ብዛዕባ ተምሃራይ ትግደሽ እንተ ደኣ ኮንኪ ሸለል ክትብሊ ከዓ የብልክን። ሓደ ሓደ ተምሃሮ ኣብ ዘየድልየን መገዲ ጉዕዛ ትገዓዛ ብዘይሓሰብኦ ካልእ ነገር። እስኺ ግን እንታይ እዩ ትፀገሙ ተምሃራይ? ስለምንታይ ኣብ ከምዚ ነይራስ ኣብ ከምዚ በፂሓ? እንታይ እዩ ትፀገም? ትፅውዕዮም፣ ምሳኺ ተዛርብዮም፣ ምሳኺ ተዕልልየን፣ ትፍትሽየን። ሓርቀስ ጌርኪ ኣብቲ መገዲ ትመልስየን። መምህርሲ ፊደል ምምሃር ጥራይ ኣይኮነን ስርሑ። ፊደል ምምሃር ጥራይ ኣይኮነን። ስነ ስርዓት ትምህሮም፣ ብኸመይ ኣገባብ ክኸዱ ከም ዝኽእሎም። እወ፣ ክብድሉ ምቕፃዕ ፅቡቕ እዩ። ኣነ ቀፂዐ። ድሕሪ በዲሉ ካብ ክላስ ወፂኡ ደገ ፀኒሑ ንዓ ትንበርከኽ ክብሎ። ሓፍ ኢልካ እዚ ካርትሽ እየ ዝሕዝ ጎማ። ጣዕ ጣዕ ይብል ሰለስተ ግዜ ሃርሞ። እንታይ ኣምፂእካ ካብ ገዛኻ እስከ ንገረኒ? እንታይ ክትገብር መፂኻ? ክመሃር። እሞ ትመሃር ደለኻ ሕጂ? ሓርከፍ ሓርከፍ እዩ ዘብል የለ ኣብታ ትምህርቲ። ኣይዛረብን እዩ። ካልኣይ ግዜ ኣብዚኣ ተርእየኒ፣ ከርእየካ ኢኻ። ቀልጥፍ ክላስ ኣቶ። ይኸይድ። ሃሪማሃኒ እንድያ፣ ኣንበርኪኻኒ ኣይብልን እዩ። ምኽንያቱ ልክዕ ክብድል ከሎ ስለ ዝተሃርመ፣ በደሉ ስለ ዝፈልጥ፣ ስለምንታይ ከምዚኣ ጌርካ ኢልካ ስለ ዝፈልጥ፣ ብማለት ተሃረም እየ፣ ስቕ ኢለ፣ ኪድ ኣቦኻ ምጻእ፣ ኣዴኻ ምጻእ ይብሎምኒ። ኣታ እንታይ እወ፣ እንታይ ሓታ ሰጎታ? ንስኻ እንዶ ካብ ቡድ ድዩ? ቀጺልካ ትእትዎ። ዋ፣ እንታይ ክገብሮም እየ ነዚኦም? ከምኡ ይትበል፣ ቅጻዓዮ፣ እነ ኣረዳእ ኢኻ ትገብሮ። እወ፣ ሕጂ እቲ ተምሃራይ፣ ኪድ ኣቦኻ ምጻእ፣ ኪድ ውጻእ ካብ ክላስ። ከምዚ ኣነ ይፈትኒ ፍጹም። ካብ ክላስ ውጻእ ኢለ ይፈልጥን እየ። እንተ ክፊኡ፣ እንተ ክፊኡ፣ ጽባሕ ኣቦኻ ሒዝካ ምጻእ። ክመሃር ኣሎ ሽዑ ግን። ሓሚቑ ኢልኪ፣ ስነ ስርዓት ስኢኑ ኢልኪ እንድሕር ኣሰጒግክዮስ ኣበይ ይኸይድ እሞ? ገዝኡ ዶ መጽእ? ኣይመጽእን እዩ። እዚ ነቲ ተምሃራይ ብኸመይ ተኣልዮ? ኣብቲ ኮርስ ወሰነ፣ ኣነ በታ ክራሽ ፕሮግራም ኣይተዓገስኩን፣ ቀጺለ እየ መሊሰ ንኣዲስ ኣበባ። ሳመር ብክረምቲ ክረምቲ ኣብ መምህራን ኮሌጅ ብስፖርት ቀጺለ እየ ትምህርቲ። ኣብኡ ሳይኮሎጂ ትምሃሪ ከለኺ፣ ኤዱኬሽን፣ ንቆልዓ ከመይ ጌርኪ ተኣልዮ፣ ንተምሃራይ ከመይ ጌርካ ኩሉ ከተምሃርዮ። ናይ ብሓቂ ጽቡቕ ትምህርቲ እዩ ትምሃርዮ። በዲሉ ኢልኪ ጉቡዝ ዝበለ ቆልዓ ኣብ ማእከል ቤት ትምህርቲ፣ ኣታ ነፋጥ፣ ኣታ ዓሻ፣ ንስኻ ከምዚ ጌርካ ኣይትብሎን ኢኻ። He will be nervous ዝኾኑ ቆልዓት። ኣብ ቅድሚ ሓልፉ፣ ቅድሚ ኣነ ከመይ እየ ዝብል ከምዚ ከተዳሎ ከዓ ኣይትብልኻን። ነዚ ጸኒሐ ክወጽእ ከሎ ንዓ ክስ የለ ኣብታ ደገ ውጽእ። እንታይ ደኣ ኮንካ ከምዚ ጌርካ ኣንተ ወይ? ሕጂ ዶ ስልጥ ስልጥ ከብለካ? እንታይ ከምዚ ገበርካ? ሶሪ ቲቸር፣ ደሓን ኣይደግማን እየ፣ ተጋግየ እየ ይብለካ። ይፈልጥ እኮ ገግኡ እኮ ይፈልጥ እዩ። ይርድኦ፣ ከማ ጌርክን ስለ ዝጸቕጠኦም ከዓ ይርድኦም። ሕጂ ኣብቲ ቅድሚ ተምሃራይ ክትጸርፎን ክትዝህሮን የብልካን። እዚ እቲ ዕድል ረኺበ ኣነ ናይ ብሓቂ ተማሂረ እየ። ዲፕሎማ ወሲደ፣ 12+1 ወሲደ ብስፖርት። ብስፖርት ማይኖረይ፣ ሜጀረይ፣ ማይኖረይ ከዓ ባዮሎጂ። ኩሉ ኮመን ኮርስ ተማሂረ የብል እዩ። ስለዚ እቲ ካልእ ሰብ ዕድል ኣይረኸበን፣ ከምኡ ገይሩ፣ ከምዚ ዝረኸብኩ ኣነሲ ኣብቲ ስፖርት ኩዕሶ ሂበ ከይተጻወቱ ኢሎም ኣይፈልጥን እዮም። ጠጠው ኢለ ደሞንስትሬት ትገብር፣ ቴዮሪ ምህሮም ደሞንስትሬት ትገብር፣ ተሰርዖ ኮንካ ብሓንሳእ ኮይንካ ምስኦም ሰርሓ። ስለዚ ከምኡ ስለ ዝኾነ ተምሃራይ ብጣዕሚ እዩ ዝፈትወኒ። ዘሊለ ይሪኦ ዘሊለ ድሕረይ ይጎይ፣ እዚኣ ጎይ፣ ከምዚኣ ኣባገሳ እዚኣ፣ ከምዚኣ ትገብር፣ ከምዚኣ ይጎይ፣ ምሳይ ይጎይ። እወ፣ ስለዚ እቲ ብቴዎሪ ዝነገርክዮም ብተግባር ከዓ ምስኦም ኮንኪ ድሕሪ ሰሪሕክዮም ይግደሹ እዮም። ክንሰርሓ፣ ክንክእላ እዮም ዝብሉ። ቆልዓሲ ከምዚ ኣለኽዮ እዩ ዝብለ። ከምዚ ኣለኽዮ። ኣብ ደንደን እንዳመሃርኩስ ዓረር ክድርቢ ከለኹሲ ቲቸር ኢላ ንመጽእ ኢላ ቆልዓሲ፣ ኣነ ሓፂን ክድርቢ ክእልኒ እየ ኢላ ንጭንቕ ኢላ። ዋ፣ እንታይ ኮንኪ? እዛ ኢደይሲ ሓንቲ ጅማስ ጎዲላ ሃንላ ኢላኒ። ዋ፣ እሞ ሓንቲ እንተጎዲላ፣ እተን ኣርባዕተ፣ እተን ሓሙሽተ ድሕሪ ሰሪሕክለን፣ እታ ዝጎዲላ ዛስ ኣብአን ክትድረብ እያ። ስለዚ ትምህርቲ እያ እምበር ኣይትጉዳእን እያ። እዛ ዓባይ ግደፍያ፣ እዛ ንእሽቶ ትሰርሒ። ምክንያቱ ከማዕብለኪ ንዓኣ። ደሓን እዛ ዓባይ ከይትሃስየኪ ምእንቲ ግደፍያ፣ እዛ ንእሽቶ ትሰርሒ ኢኺ። ንሳ ግን ነቲ ጅማውቲ ከተደልድሎ እያ፣ ክትበርትዕ እዩ። ስለዚ ሓሚመ፣ ሓሚመ ኣይትበሊ ኢኺ። ሕምምቲ ኮንክን ጥዕይቲ ኢኺ። እዋ፣ ሓሚመ ኣይትበሊ ኢኺ። ሕምምቲ ኮንክን ጥዕይቲ ኢኺ። ሓንቲ ጎድላ ወ፣ በዛ ንእሽቶ ንስኻ ሓንቲ ጉዲልኪ በዛ ንእሽቶ ግበሪ። ሓደ ማዕረ ኮይኑ ማለት እዩ። መምህረይ፣ ናይ ቤት ትምህርቲ ደንደን ካብ ተላዕለታ፣ ናይ ቤት ትምህርቲ ደንደን ክንሓተን ራሄለይ። ጽቡቕ። ሰሚዕና ነርና ሓንቲ ነገር፣ ነቶም ክላስ ሙሉእ፣ ተቐጺዖም ነይሮም ኣብ ቤት ትምህርቲ ደንደን። ከመይ እያ ነይራ እታ ፍጻሜ? እቶም ክላስ ሲ፣ ብካልኦት መምሃራን ጀሚረን ብኣይኮን ይብሉ። ሓደ መምሃራን ኣንቲ እዞም ክላስ እዚኦም ኣሸጊሮምና ይብሉኒ። ንዓይ እስከ ሕጂ ከምኡ ይብልኒ። ደሓን ንኩላና ምስ ወድኡ ክበፅሑ እዮም ይብሉኒ። ሕራይ እንዴ ደሓር በፂሖም ንዓይ ከዓ ምፀኩስ ዋ እንታይ ድዩ ምፅኢኩም ክትመሃሩ ኣይኮንኩምን ዶ ትቕፅዑ እንታይ ምፅኢኩም ሰብ ሓፈሉ በሉ ኢለ ውፅኦም ደገ ፍቲ ፍቲ ቢሎም ኣንፋሒኾዮም ሓመዶም ላዕሊ ገይረዮም። ደሓር ኣብ መጨረሽቱ ነቲ ተጨቢጡ ዝፀንሐ ጅማውቶም ከይህሶ ኢለ ዞግ ኣቢለ ክፍታሕ ሪላክስ ክኸውን ኣእትዮም። ከምዚኣ ንሕደግም ካልኣይ ግዜ እዚኣ ከምዚኣ ኣላትኩም ኣይትመሃሩና ብመፅዓት ትሕልፎ ግዜኹም። ሓንቲ መዓልቲ ፀቂጠን ፅባሕ ከዓ መፅእ ካብልዋ ኣይተሰማዕኩም ናይ ቀዳይ በሉ ርዕናይ። ሕጂ ዝተናዋል ስማዕ ሮኦም ተቐፂዐን ዝተሃስየን እንተኾኑ ክኾና ኢለ ብልበይ ይሓስብ ነይረ። እቲ ነዋል ገይረ ተወዳ ጥራይ ውፅእ ኢለ እዮም ውፅእ ኢለ ሕቆይ ሂባ ብሌን ክዓፃፀስ ንሰን ከዓ ሰው ኣይብላን። ደሓር ፊስካ ነፃ ቤት ንዑ ኢለ እዮም እተው ክላስኩም ኢለ ፅባሕ ፋዱስ ኩልኩም ስድራ ቤትኩም ኣምፁ። ስድራ ቤት ዘየምፀ ከምዘይኣቱ ክላስ ትፈልጡ። ፋዱስ ግን ስርሖም ወዲኦም ክመፁ ከለዉ ቅድሚ ገዝኦም ምእታዎም እታ ንቀያየረላ ትምህርቲ ፍርቂ ሰዓት ዘለና ተኣኽለና እያ መፂኦም። ከማ ኢሎም ስቕ ኢሎም ሽዑ ሰንቢዶም ስለ ከምኡ ምሰልኩም ክላስ ምክንያቱ እቶም ድሕሪ ከምኡ ኢሎም ቀፂሎም ብየማን ፀጋም ዘሎ ክላሳት ኩሉ ክቕፅል እዩ ኣብ ኣድማ ክኸይድ እዩ። ወለዲ መፂኦም ኩሎም እቶም ኣፀጊዖም ብኡ ኮፍ ኢሎም እቶም ወለዲ እንታይ መፀዊዒኹም ነጊሮምኩም ዶ እንታይ መፀዊዒኹም ፈሊጥኩም ዶ ኣይፈለጥናን ዋ ፀዊዖምኩም ድዮም እንታይ መፀዊዕና ኣይትብልዎም እንድኹም እንታይ ጌርኩም ዶ ኣይትብልዎም እንድኹም ስቕ ስቕ ይብሉ። እዞም ደቅኹም ደኣ ፈሊሎም እንድዮም ናብ ኣድማ እኮ እዮም ከይዶም ኣነ እኮ ፖሊስ በተሓዝክዎም ኢሎም ፖሊስ ኣድማ ገይሮም ኢሎም በተሓዝክዎም ኢሎም ግን ክእረሙ ስለ ዘለዎም ንሕና በዚ ንስኹም ብወለዲ ብገዛ ክእረሙ ስለ ዘለዎም ኢና ፀዊዕናኩም። ኣበይ ክዲ ዓበይቲ ሓላፍነት ዘለኹም ነይሮም። ንሕና እኳ ቅድሚ ሕጂ ተፀዊዐ ኣይንፈልጥን ኢና ረቢሾም ተባሂሉ ኣይንፈልጥ ኢና። ዋ ኣንተ ኣነ ሰበይቲ እያ ተማኽል ትፈልጥ ሰብኣይ ከማኽን ድዩ ኣባኹም ተመሊሱ እንታይ ገይሩ እንታይ በዲሉ ደቅና ክንኣሊ ንቐፅዕ ትብሉ እምበር ቅድሚ ሕጂ በዲሎም ኣይፈልጡን እዮም ክትብሉ እሞ ምክንያት ናባኹም ተመሊሱ ኣይተሓዙለይ። ሰብኣይ ከማኽን ስለ መጀመርያ እየ ዝርኢ ዘለኹ ኣነ ብፀዋዕኩም ወላዲ ቧዕ ቀፅዕለይ ባበጃኺ ኣቢኒ ምስማዕ ኣቢኒ እዮም ዝብሉ ንሶም ግን ተማኽሊ ሓደ ዓቢ ከዓ ትስ ኢሎም ኣነ ተፀዊዐ ኣይፈልጥን እስካ ሕጂ ወደይ ኣይጋገን እዩ ዋ ሓወበይ ጠጠው በሉ ተስእ እሞ ነቦኻ ቅድሚ ትማሊ ከም ዝበልካ ንገሮ ቢሉ እንታይ ከም ዝበልካ ቅድሚ ትማሊ ንገሮ ቀዳመ ዝተሓለፎ ቅድሚ ትማሊ ዝበልካ ንገሮም ስቕ ኢለ ቀልጥፍ ንገሮም ለካ ኣለኹ ኢለ ብድድ ኢለ ንገሮም ኣቦኻ ብኣኻ እንድዮም ዝንየት ዘለዉ ንገሮም ደንጒኻ ዶ መፂኻ ጠጠው በሉ ደንጉኹም ሰልኩኹም ተጠዊኻ ዶ መስኮት ኣቲኻ ኣውፂእካ ዶ ካብ ክላስ ቀፂዐ ዶ እትየካ እሞ ካብ ዝብል ኣታ ደግም ደልዮም ብቕድሚ ድሓር ወረ ግዜ ከይወስደለይ እንኳዕ እዚኣ ጥራይ ፈለጥኩም ብዙሕ ኣይትነየቱ ቆልዑ ናብ ደቅና ቆልዑ እንድዮም ክፅኦም ግዴታ እዩ ኣይትነየቱ ኮፈሉ ግን እንታይ እዮም ገይሮም እንታይ ክንገብር እንታይ ክንቀፅዕ እንታይ ዝበሃል ኮፈሉ ንስኹም ጠባይ ደቅኹም ኣይትፈልጥዎን ኢኹም ኢሎም ንሕና ኢና ንፈልጦም ሓንቲ ህንዲ ከዓ እያ ዘሸገርዋ ንዒ ባድሚ እያ እዚ ከም ዝገብር እዚ ከም ዝገብር ኩሉ ምክንያቶም ትግርኛ ወለድ ተፍልያ እናሓገዝኳ ወለድ ጠባይ ደቅኹም ተፈሊጥኩም ኣለኹም ፅብቕቲ ሕጂ እንታይ ንግበር ብኣድማ ምሕላፍ ቀሊል እዩ ኢለን ኣድማ ከዓ እንታይ ከም ዝኾነ ትፈልጥዎኹም እዮም ሕጂ ግን ንሕና በዚ ንስኹም ብገዛሲ እዞም ቆልዑት ክንኣሊ ኢና ዘለና ግን ጠባይ ወለድ ደቅኹም ኣይፈለጥኩም ምክንያቱ እስኹም ምስ ደቀስኩም ደቅኹም ብድሕሪኹም ኣትዉ ኣለዉ ወይ ደቅኹም ምስ ደቀሱ ንስኹም ትኣትዉ ኣለኹም ኣይተራኸብኩምን ኣይተራኸብኩምን ኣይተፋለጥኩምን ኣብ ሓንቲ ገዛሲ ኣብ ሓንቲ ገዛሲ ኣይተፋለጥኩም ብሓንሳብ መኣዲ ቅደው መኣድና እኮ ኣብ ሓንቲ ሸሓኒ እያ ተቐረቡ ከመይ ውዒልኩም ከመይ ነይሩ ትምህርቲ እንታይ ፅቡቕ ተማሂርኩም እንታይ ጎዲልኩም በልዎም ኣዛርብዎም ሕተትዎም ጠባዮም ከዓ እግረ መንገድኹም ትፈልጡ ጠባዮም ከዓ ትፈልጥዎም እግረ መንገዶም ካብቲ ዘረባኦም ካብቲ ናይ ትምህርቲ ዘለዎም ዝንባሌ ትፈልጥዎም ኣይተራኸብኩምን ፕሊስ ኣቦታት እተው እዋንኩም ዋላ ደቅኹም ኣዳሪኩም ክትዛነ ክትናፈሱ እኮ ትኸዱ ትኽእሉ ኢኹም ደቅኹም ግን ፍረጥዎም ኣይተራኸብኩምን ዘለኹም ስለዚ ሕጂ ኣነ ዘለኹ መፀውዒ ኣይተሓዙለይ ኣድኪመኩም ነዞም ቆልዑ እዚኦም ከመይ ጌርና ኣብዚ ብፃሕ ነብፅሖም ንስኹም ብገዛ ንሕና በዛ ቤት ትምህርቲ እዚኣ ከመይ ፀዊዐኩም እንተ ደኣ ወሲኾም ግን ናብ ዘይተደለ መገዲ ክንከይድ ንኽእል ኢና ኩልኹም ዝመፃኹም ወለዲ ከዓ ኣብዛ ጥራ እዚኣ ፈርሙ ኣፋኢሎም ከም ዝረብሾም ግን ክፀሓፈሎም ፅቡቅ ኣይኮነን ኣብታ ጥራዝ ኣፈሪሞም ተሰማሚዕና ዶ የቐንየለይ ይበሎ። ዋይ ተሓዝልና ደሓን ንሕግዘኪ ኢና። ንሕና እኮ ፊደል ጥራይ ኮና ንምህር፣ ሳይንስ ጸሓፍ፣ እንግሊሽ ዝግበር፣ ስፖርት ዝላል ጥራይ እኮ ኮነን። ናበይ እዩ ዝኸይድ? ናበይ ዘምርሕ ዘሎ? እንታይ ክኸውን ጽባሕ ንግሆ ኸ? እንታይ ኣፍሪና ኸ ንሕና? እንታይ ኣፍሪና? ጠባይ ልዕሊ እወ፣ እንታይ ኣፍሪና? ስለዚ ብስርዓት ተማሂሮም ኣብዚ ድሌቶም ክበጽሑ ይኽእሉ እዮም እሞ ኣይትሓዘኑ፣ ደሓን የቐንየልና፣ ክብረት ይሃብኪ ኢሎም ኩሎም ፈሪሞም ጽቡቕ። ገዝኦም ከይዶም። ስለዚ እቲ ወላዲ ግድነት ምስ ወዱ ኮፍ ኢሉ ከዕልል ኣለዎ። እንታይ እዩ? ኣበይ እዩ? እዚ እዩ እቲ ዋላ ሕጂ እዚ ሽግር ዝፍጠር ዘሎ እዚ እዩ። እወ። እዚ ዝፍጠር ዘሎ ወላድን ውሉድን ሲ ኮፍ ኢልካ ርክብ ዘይምህላው። እወ፣ እቲ ኢኮኖሚ ሽግር ሎሚ ሰሪሕካ ኣብቲ ድዩ? ግን እንታይ ከፍሪኻ? እንድሕር ደቅኻ ዘይኣሊኻስ፣ ኣብቲ ኸድካ ኣምጺኻ፣ ኣብቲ ኸድካ ሰሪሕካስ፣ መን እዩ? እንታይ ከተፍርዮ ኢኻ? እዚ ቁተይሲ ክንሓስበሉ ይግባእ። ወላዲ እኮ መምህር እኮ ጥራይ ንበይኑ ዝገብሮ ነገር የለን። ትኽክል። ምስ ወላዲ እዩ። እታ ቀንዲ መበገሲቱ እታ ገዛ እያ። ብስነ ስርዓት ዝዓቢ እንተኾይኑ፣ ብስነ ስርዓት ዝእለ እንተኾይኑ፣ ኣብ ቤት ትምህርቲ መጺኡ ብስነ ስርዓት እዩ ትምህርቲ ዝወጽእ። ስለዚ ቀሊል ኣይኮነን። ናይ ስራሕ መምህር ሲ ሰብ ክሰርሕ ዝኽእል መምህር። መምህር ሰብ ይሰርሕ። ትኽክል። እወ። ግን ተገዲሹ ክሰርሓሉ ኣለዎ። ተሰሪሕካሉ ብዙሕ ነገራት እዩ ግዜ ስለ ዝወስድ እምበር፣ ሕጂ ኣነ ብዙሕ ኣብ ቀይሕ ባሕሪ ከለኹ ክንደይ ነገራት ዝገበርኮ ዘዕርኾ ኣሎ። ተዛረቡስ ግዜ እዩ፣ ግዜ ደልየካ እምበር ናይ ምርና። ሕጂ እስኺ እቲ ዝሰራሕክዮ ኣብ ፍረ ውዒሉ ተዓርዮምልኪ ክትርኢ ከለኺ ካብ ዝዓቢ ሓጎስን ጸጋን ትሕጎሲ። የለን። ብጣዕሚ። ትሕጎሲ። ኣነ ገዛ እምባጋና ንኸይድ፣ እቶም ምሳይ ዝመሃሩ ተምሃሮ ኣብ ዩኒቨርሲቲ ጸኒሖም ክወጹ ከለዉ ቲቸር ቲቸር ክብሉ ከለዉ ይሕጎሱ። ኣብ ገዛ ኣትየስ መግቢ ይዕጸው። እታ ዝዓበየት ናይ መምህር ካሕሳ ኸኣ እዚኣ እያ። ይሕጎስ። ዝተምሃሩ ተምሃሮኻ ኣብ ግቡኦም በጺሖም ንሃገር ኣበርከትቲ ኮይኖም ክትሪኦም ከለኻ ንርእሱ እሱ ዓቢ ነገር እሱ እዩ እቲ ሓጎስ። መምህር እንታይ ደሞዝ ኣለዎ? መምህር ሃብታም እዩ ደብሎም። እንታይ መምህር ሃብታም? መምህር ሃብታም እዩ። ሃብታም ሰብ ድዩ ይመስለኩም? ሃብታም ሰብ ኣብ ዝሓለፎ እዩ ደቂ ዝረክብ። ቲቸር ቲቸር ክብለካ ከሎ ብጣዕሚ ኢኻ ትሕጎስ። ሕጉስ ኢኻ ትብል። ብዙሓት ውላዳት እዮም ዘለዎ መንገዲ። እወ፣ ብዙሓት እዩ ዘለዎ። እዚ ኣነ መምህርና ብናይ ብሓቂ ብጽቡቕ ብሓቂ እየ ዝሪኦ። ደኺሙኒ እውን ኣይበልኩን። እዚ ብናቱ ሓልዮት፣ ብናቱ ምክንኻን ክዕወት ክኢለ እምበር፣ እንድሕሪ ገዛ ተመርዒኻ ሓዳር ጌርካ እሞ ዘይፈቕድካ ሰብኣይካ ብሓይሊ ክኸይድ እየ ኣብ ግጭትን ኣብ ኮትን ክትኣቱ እምበር ዝሓሰብካዮ ስራሕ ክትሰርሕ ኣይትኽእልን ኢኻ። እወ። ስለዚ ክንዲ ቦይ፣ ክንዲ ሓወይ፣ ክንዲ በዓል ቤተይ እየ ዝሪኦ። ጽቡቕ። ንመምህር ይግብኦም እዩ ክብሪ ዝኾነ ነገር፣ ክብሪ ይግብኦም እዩ። ቀዳማይ ምርጫኹም ህድሞና ነባሪት ጌርኩም ምሳና ዘለኹም ፍቱዋት ተኸታተልቲ ህድሞና ነባሪት፣ ርሑስ ሓድሽ ዓመት ኣኣብ ዘለኹሞ ኣብ ውሽጥን ወጻእን። ደጊምና ተመሊስናኩም ኣለና ዝኸበርኩም ተኸታተልትና። ዕላል ምስ መምህር ሳራ ገና ቀጻሊ እዩ ዘሎ። ክሳብ ፍጻሜ መደብና ክትከታተሉ ብኣኽብሮት ንዕድም። መምህር፣ ኣዝዩ ጥዑም ዕላል እዩ ዘሎ። ግዜ መምህርና ዘሕለፍክንኦ ግዜያት፣ ጥዑም ግዜያት፣ ንዓና እውን ደስ ዝብል ዕላላት እዩ ጸኒሑ። እስኪ ተምሃሮኽን ንዝነበራ ደቂ ኣንስትዮ ከመይ ጌርክን ተበራትዐአን ኔርክን? እስኪ ኣሕጽር ኣቢልና ንሕድሕድ። እወ፣ ደቂ ኣንስትዮ ኩሉ ግዜ መቸስ በቲ ዝጸንሐ ጸቕጢ ይኹን ዋላ በቲ ወላዲ እውን ሲ ብዙሕ ጓለይ ደኣ ከምዚ እንድያ ጸገም ኣለዋ ገለ እንድያ። ሕጂ ምስ መረጽክየን ኣብቲ ቤት ትምህርቲ ምስ ጸናሕካ ኣፋፍኖተን ርኢኻ እምበኣር እዚኣ ቮሊቦል እዚኣ ባስኬት ክትምድብ እየን ትርእየን ክትቅምታ ልምድ ተተግብር እየን። ሕጂ ገለ ወለዲ መጺአን ዋ ጓለይ ጸገም ኣለዋ ጓለይ ከምዚኣ ጸገም የብላን። ሕጂ ምስ ሰርሐት ጸገማ ትፈትሖ እያ ባዕላ። እሶም ጸገም ኣይተምጽኣላ። ኣነ ኸኣ ዝምህረን ጓል ኣንስተይቲ እየ ዝምህረን፣ እንታይ ጸገም ኣለዎ? ሓንቲ ጸገም የብሉን። ኢሉ ኮፍ ኢሉ ምስ ተዛረብኩ፣ በሊ ሕራይ ደሓን ፍቓድክን እንተኾይኑስ ኢለ ኣነ ይኸዳ። ነቶም ቆልዑት ግን ኩሉ ግዜ ስፖርት ስለምንታይ ኢና ንሰርሕ? እስከ ኣነ ሰሪሐስ እንታይ ጎዲሉኒ? እንታይ ኮይነ እስከ ረኣያኒ? ዋላ ከብደይ መሪሐ እንድየ ዝጎይ ዘለኹ ምሳኻትክን። እንታይ ጎዲሉኒ? እኳ ደኣ ዝያዳ ሓይሊ ረኺበ። ደሓር ስፖርት ከኣኒ እንታይ እዩ ዝገብረካ? ኣብ ደገ ጸኒሕኩም፣ ጸወታ ጸኒሕኩም፣ ሆ ሆ ኢልኩም ተሓጒስኩም ክትኣትዉ ከለኹም ክላስኩም ብሩህ ዝኾነ ገጽ ሒዝኩም ትኣትዉ፣ ብራይት ፌስ ሒዝኩም ትኣትዉ ኣለኹም፣ ብሩህ ገጽ። ሽዑ እቲ ትምህርቲ ትመሃሩ ከለኹም ጽቡቕ ፍረ ትገብሩ፣ ትከታተልዎ። ምኽንያቱ ተሓጒስኩም ጸኒሕኩም፣ ክትዘሉ፣ ክትጎዩ ኢኹም ጸኒሕኩም። ሕጂ ነብስኹም ኩሉ ተፈታቲሑ ኣሎ። ትምህርኩም ከዓ ምስ ተዳልዩ ኣሎ። ስለዚ ስፖርት ስለ ንኩዕሶ ምጽዋት ዘይኮነ ንጥዕናና እዩ ዝበለጸ። ኩዕሶ ንጥዕናና እዩ ዝበለጸ። ሕጂ እታ ስፖርት ክጅምረሎም ከለኹ፣ እንታይ ኢለ ክምህሮም ክጅምር ከለኹ ኩለን ሰጥ ኢለን ክሰምዓኒ፣ ኣብ ውሽጢ ኣካላትና ዘለዉ ርስሓሲ ብክንደይ መገዲ ይወጹ? ብምንታይ ይወጹ? ከመይ ኢሎም ይወጹ? እቶም ርስሓት ኣብ ኣካላትና ውሽጢ ርስሓት ኣለና፣ ብምንታይ ይወጹ? ይፍትው፣ ብምስትንፋስ ይብሉ፣ ብደገ ሽንቲ ይብሉ፣ ብረሃፅ ይብሉ። ፅቡቕ፣ ነዚአን ኸዳ እዚአን እወ። ምስትንፋስ ከመይ ገይሩ እዩ? ካብ ውሽጢ ኣካልትናስ ብምስትንፋስ እንታይ ዓይነት ርስሓት እዩ ዝኸይድ? እንታይ ይወፅእ? ካርቦን ዳይኦክሳይድ ይወፅእ፣ ዝተቓፀለ ኣየር ይወፅእ። ፅቡቕ። ከመይ ኢሉ ተቓፂሉ? ልብና ምንታይ ተሰሪሓ? ሳምቡና ካብ ምንታይ ተሰሪሓ? ካብ ዓፅሚ፣ ካብ ስጋ፣ ኩሉ እዩ ሃተውተው። ብዙሕ መልስታት ኣለዎ። ኣለዎ። ኣነ እግረ መንገዶም እውን ስነ ፍልጠት እወ፣ ምስኡ ተተሓዘ እንዲ ባዮሎጂ እኮ እዩ፣ ሳይንስ፣ እቲ ስፖርት እኮ ሳይንስ እዩ። ኩላት ምሪኦም ከለኹ እኮ ንምንታይ ከም ዝጠቕመካ ገበያ ምንቅስቃስ እኮ ክትናገርክዮም ትኸዲ። እዚኣ ሓፂን ክትድርቢ እንተኾንክሲ ንምንታይ ይጠቕመክ? እታ ሓፂን ምድርባይ ጥራይ ኣይኮነትን። እዚ ኩሉ ዘሎ ማስልስ እንታይ ማዕበለ ከም ዝኾነ ትፈልጥ ኣለክ። ቸስናት ከመይ ከም ዝኾነ ዘሎ እንዳነገርካዮም ኢኻ ጥቕሙ። ጥቕሙ እንዳነገርካዮም እንተኸድካ እዮም እናተረድእዎ ዝኸዱ። ኩዕሶ እግሪ ትመሃርዮም ከለኺ፣ ጎል ክትኣትዊ ክደልያ እሞ ክተርክብያ ዘይትኽእል ኮንኪ፣ በቲ ጎል ላይን ተውፅያ። ኮርነር ትቕላዕ። ስለምንታይ ኣውፂኽያ? ክትመልስያ ስለ ዘይትኽእሊ፣ ከርክበኪ ስለ ዝኾነ፣ ከይትኣትወኪ ምእንቲ ትፅይቕያ ኣለኺ፣ እታ ኩዕሶ ማለት ተጥፍያ ኣለኻ ማለት እዩ። ክፈልጣ ኣለዎ እቲ ቆልዓ። ኩዕሶ ፃት ኮይኑ እንታይ ይገብር ኣሎ ክፈልጥ ኣለዎ። እንዳኣትወቶ ስቕ ኢሉ ክሪኣ ይብሉን። ክፅዕቕ ኣለዎ። ንዓታ ክሓሳ ከዓ ኣበይ ገበረት ከም ትወሃብ እንዳነገርክዮ እንተኸድኪ፣ ኢዝሊ እዩ ዝቕበለኪ፣ ብቐሊሉ እዩ ዝቕበለኪ እቲ ቆልዓ። ደሓር እንዳፈተወ ከዓ ይኸይድ ነቲ ትምህርቲ። ሕጂ እዘን ደቂ ኣንስትዮ ትሪኣ ኣለኽን ኣነ ስለምንታይ ጎይ ኣለኹ? ስለምንታይ ይዘል ኣለኹ? ይዘልል፣ ይግምጠል። ስለምንታይ ተገምጢለ? ከመይ ኮይነ? ብስፖርት ስለ ዝማዕበለ ኣካላት እዩ። እሱ ጥራይ ኣይኮነን፣ እቲ ሓንጎልና እውን ምስ እዩ። ሕጂ ልብና ካብ ምንታይ ሰሪሓ? ካብ ስጋ፣ ካብ ዓፅሚ ኣይኮነትን፣ ካብ ስትሮንግ ማስል፣ ተሪር ዝኾነ ማስል። ኩሉ ሳዕ ካብ ምንታይ ኣላ? ኣብ ምንቅስቃስ። ረሃፅ ከ? ረሃፅ፣ ረሃፅና በቶም ፖርስ ዝበሃሉ ቀለም ናይ መናፊት ናይ ኣካልና ብወፅእ። ሎሚ እንተ ዘይተሓፂብናዮ፣ ረሃፅ ወፂኡ ዶ ፈሲሱ። ፅባሕ እንተ ደጊምና ዘይተሓፂብናዮ፣ ከምዚ መጠጥ ዝብል ስለ ዘሎ እቲ ረሃፅ፣ እዚ ኩሉ ዶሮና ተሸኪሙ ውዕል። እቲ ክወፅእ ዝግብኦ ረሃፅ ስለ ዘይፈሰሰ፣ ኣብቶም ማስል ስለ ተመልሰ፣ ሃካያት፣ ፈዛዛት ንኸውን። ስለዚ ኩሉ ግዜ ሰውነትና ብፅሬት ክንሕዞ ኣለና። ንንቀሳቐስ፣ ሰውነትና ከዓ ብፅሬት። ተኻልኻ ዝነገርና ምሽን ከም ዝኸይድ። ሕጂ ምስ ሳይንስ ተተሓሓዝኪ፣ እቲ ጥቕሙ ምንቅስቃስን። ኦኬ? ክንንቀሳቐስ ኮና እንታይ ትገብር? ልብና እንታይ ትኸውን? ክትጎይ ኮታ ትገብር። ትሃርም። ስለምንታይ? ብዙሕ ንኸይድ ዘለና፣ ብዙሕ ኤነርጂ ስለ ትወስድ ዘላ፣ ነቲ ካብ ደገ ኦክሲጅን ብብዝሒ ወሲዳ፣ እግረ መንገዲ ከ እንታይ ትኸውን? እንዳማዕበለ ኸይድ። እተን ደቂ ኣንስትዮ ሓይሊ እዩ ዝህበን። ሓይሊ እዩ ዝህብ። ሕጂ ንሕና ኩላህና ካብቶም ደቂ ኣንስትዮ ንዖም ጥራይ ተዋሂቦም። ንዓና መን ከልኪልና? መን ከልኪልና ንዓይ? ንሰርሕ። ማዕሮም ንሰርሕ። ጥዕናና ከዓ ሕሎ። ዝጎይ ሰብ ኮ እንዳማዕበለ ዝኸይድ። ልቡ ሃርም፣ እናሰፍሐ ኸይድ። ብላድ ፕሬሸር ከዓ ምድላይ ይዛወር። ስለዚ ንሕና ኸ ጥዕና ሕሎ ይደልን? ንወዳት ጥራይ ተዋሂቦም? ኣወዳት ጥራይ ጥዕና ክሕለው? ንሕና ኸ እንታይ ኮይና? ካልኣይ ከዓ ሓይሊ ይስምዓና። ሓይሊ ስለ ዝስምዓና ካብ ዝኾነ ነገር ፉል ኮንፊደንስ ኮይና ኢና ንኸይድ። ዋ፣ እዚ እኮ ሃርመኒ ወዲ እንድዩ፣ እዚ ከምዚ ዝበሃል ሓሳብ ኣይመጻክንን እዩ። ስለዚ ኮሪዕኽን ኢኽን ትኸዳ፣ ኣፍ ልብኽን ነፊሕኽን ትኸዳ፣ ጥዕናኽን ተሓለወ ኸውን። እዚ ከምዚ እዩ። ስለዚ ከምዚ ስለ ዝኾነ የድልየና እዩ፣ ናይ ግድን የድልየና እዩ። ንሕና ክንሰርሕ ኮና ኩሉ ጅማውትና ኩሉ ንስራሕ ቅሩብ እዩ ዝኸውን። ንክተጽንዒ ቅሩብ፣ ፍሬሽ ማይንድ ሒዝኪ ኣትዊ፣ ንክትሰርሒ ካብ ገዛኺ ቅሩብ፣ ክታ ሳይ ተቐብለኒ ትብልኺ ብድድ ኢልኪ ባዕልኺ ተምጽያ። ምክንያቱ ቁሩብ ኣካላት ዘለኪ። ስለዚ ከምኡ ክንከውን ኣለና። ንትምህርትና ከዓ ከምኡ እዩ። ኣብታ ትምህርቲ ከዓ ክንመጽእ ከለና ቁሩብ እዩ ዘሎ ሓንጎልና። ስለዚ ንኩሉ ስለ ዝጠቕመና ንደቂ ኣንስትዮ ኣይኮነን ንደቂ ተባዕትዮ እዩ ዝበሃል ነገር የለን። ማዕረኦም ንሰርሕ፣ ማዕረኦም ከዓ ንምዕብል። ስለዚ ጠቕሙ እዩ ክንፈልጦ ኣለና መጀመርያ። ከምዚ፣ ስለዚ ስለ ስፑል ኣይኮንክን፣ ስለ ንኩኖስ ኣይኮንክን ትመሃሮ። ጠቕሙ ንፍለጥ። ጽቡቕ። እወ፣ ኣነ፣ ወይ፣ ስፖርት ዘለና ኢለን በዚ ጽዋዓ፣ ናይ፣ ናይ፣ ቀረቢ፣ ብጾት ሕለፊ። ብናምበር እንዳጸዋዕክዮ ስርሐን። ሓፈል፣ ኮፈል፣ በጥ ኣቢልካ ብጻብዕተን ጀሚረን። እግረ መንገደይ ከዓ ጻብዕተን ምስ ዘርግሑ ከዓ በዛ ማእኸል ይሓልፍ፣ ጽፍሪ ከይነውሕ። ጽሬት ኣካላት። እወ፣ ጽሬት ኣካላት። ሄልዝ ኤንድ ፊዚካል ኤዱኬሽን እያ ትብል እታ ናተይ ትምህርቲ። ጥዕናን ፈውሲ ኣካላትን ክልቲኤን ብሓንሳእ እየን ዝኸዳ። ስለዚ ሓቂ ሓይሽ፣ ዕድል ረኺበ ስለ ዝተምሃርኩሉ ኣተግቢረዮ ይሕጎስ ከዓ እቶም ቆልዑት ይሕጎሱ ክወፁ። ድንጉይ ተደም ሓንቲ ክላስ ቴዎሪ ክምህር ኮይነ፣ "ቲቸር፣ ከማይ ትለክ?" እዮም መፂኦም ክሕኮ። ይብህግዎ እዮም ነቲ እወ፣ ይብህግዎ እዮም። ስለዚ ምስኦም ምስራሕ ከዓ ኣነሲ የሐጉሶም ንዓታቶም። ስለዚ ከም ዝኾነ ኣብ ምምሃር ኣይተሸገርኩን። ኣብዮምኒ እንድዮም፣ ከምዚ እንድዮም ኮይኖም፣ ረቢሾምኒ እንድዮም ኢለ ኣይፈልጥን እየ ፈጺመ። ክምህረን ከለኹ እተን ደቂ ኣንስትዮ፣ ጸጉሪ ርእስኽን ብሕልፊ ኣብቲ ጁኒየር ምስ ኣተኹ፣ ድሕሪ 6 ዓመት ኤሌመንታሪ፣ 14 ዓመት እየ ኣብ ጁኒየር ምሂረ። እድገት ምሂረ፣ ማይ ተመናይ ምሂረ፣ ሓድነት ከዓ ምሂረ። ሕጂ እንታይ ይብለን? ጸጉሪ ርእስኽን ኣብ ሓደ ጠርንፎ ወይ ከዓ ኣብ ክልተ ቆኒንክን ኣብልኦ። ኩሕሊ ኣብዚ ቤት ትምህርቲ ክመጽእ የብሉ፣ ቦትኡ ይኮነን። ሊፕስቲክ እኳ ሽዑ ግዜ ኣይነበረን። ኣብ ኩሕሊ እዩ ነይሩ ሓይለን፣ ጽፍሪ ከኣ ኣብ መስርዕ ከሎ ንኩሎም ወዶም ጓሎም። ኩሕሊ ምኳሓል ሓጢኣት ኣለዎ ድዩ ይብለን። ስቕ ኢሉ ኣይምልሻን እዩ። የብሉን። ተመሻሺጥካ ጸጉርካ ምኻድ ሓጢኣት ኣሎ ድዩ? የብሉን። እንታይ ደኣ ንጸልኦ ኣለና? ስለምንታይ ደኣ ከምኡ ኢለክን ኣለኹ? እስከ ንገራኒ። ስቕ። ንገራኒ እባ። እስኺ ገዛኺ ኣቲኺ ትምህርቲ ውዒልኪ፣ ጸጉርኪ ተመሺጥኪ፣ ኩሕሊ እንድሕር ጌርኪ፣ ጥራዝ ከተጽንዒ ድዩ ደስ ዝብለኪ ወይስ ክትዛወሪ? እንታይ ኢኽን ትመርጻ? ተመሻሺጥኪ ብክስ ክትዛወሪ ክትደሊ እምበር ከተጽንዒ ትደሊ ዲኺ? እንታይ ኢኽን ሽዑ ትሓስባ? ከተጽንዓ ተመሺጥኪ ኩሕሊ ጌርክስ ጥራዝ ተጽንዒ ደስ ዝብለኪ ወይስ ክትዛወሪ? ንገራኒ እባ፣ ሕግዘክን ደኣ ክትዛወራ። ምሽ ሓቀይ? እወ። እሞ ኣብቲ ምዛር ምስ በጻሕክን ከ ክንደይ መሰናኽላት ኣሎ ኣብ ምዛር? ኣብቲ መሰናኽል ተኣቲኽን ከ ካብቲ ትምህርትኽን እንታይ ትኾና? ሸተት ትብላ። ሕጂ ኣብዚ ሰዓት እዚ ዘድልየና ትምህርቲ ደኣ እምበር ምዝዋር ኣይኮነን። ኣነ ትምህርቲ ምስ ወዳእኽን ግን ዘድልየክን ኩሕሊ ድዩ ካልእ ክትገብራ ትኽእላ ኢኽን። ግን ዋላ ሓንቲ ሚኒንግለስ እዩ፣ ዋላ ሓንቲ ትርጉም የብሉን። ኣነ ኩሓል ድየ? ኩሓል ድየ? ጸጉረይ ከምኣትን ልክዕ ኣብ ሓንቲ ኮይና እየ ዝኸይድ። ድሕሪ ፋዱስ ክወጽእ ከለኹ ተለልየ እምበር ከምኣትን ልክዕ። ኣነ ኣይትኳሓላ፣ ኣነ ኣይትመሸጣ እንዳበልኩወን ተኳሒለን ተመጺኣንስ እንታይ እየን ክብላ? እወ። ስለዚ ሞዴል ናታተን እየ ሕጂ ኣነ። ንዐን እየ ክመስል ዘለኒ። ስለዚ ኩለን እተን ኣዋልድ ጸጉረን ኣሲረን ወይ ተቆኒነን እየን ዝመጻ። ብዙሓት ወለዲ ከኣ ነይሮም ከመስግኑ ዝመጹ። ብጽቡቕ ሒዝክየን፣ ደቅና ጽቡቕ ምሃር ኣለዋ፣ ጽቡቕ ሒዝክልና ኣለኺ፣ ሒዝክየን ኣለኺ ይብሉ። ዋላ ኣብቲ ስፖርት ትሬን ክገብራ ከለዋ ሰዓት ክንደይ ይኣትዋ፣ ቅድም እቶም ኣወዳት ነተን ኣዋልድ እየ ዘሰልጥን፣ ዘለማምድ። ሰዓት ክንደይ ይመጻ ኣባይ፣ ሰዓት ክንደይ ይወጻ ገዝአን ይኸዳ። ወረቐት ኣሎ ንኩለን ሂበን እየን። ምኽንያቱ ብኡ ገይረን ንዕና እንዳ ኮስቶ እባ ንኸይድ ናብ መሓዛና ከይብላ ምእንቲ። ገዛ ሰዓት ክንደይ ወጺአን ክመጻ ክፈልጥወን። ወረቐት ናተን ነንስድራ ኣሎን ብኸመይ ዓይነት ዝኸዳ ቅድም ንዐን ሰሪሐ ኪዳ ብለን ደሓን እቶም ወዳት የሰልጥን። ሕጂ ሓደ ሰብኣይ ነይሮም ሽሞም ረሲዐዮ እምበር ቀለተ ገለ እዮም ዝበሃሉ። ኣነ ብጣዕሚ እየ ኣድኒቐኪ፣ ብጣዕሚ የመስግነኪ። እቲ ወረቐት ዝሃብክየን እንታይ ደኣ እዩ እዚ ደቐድም። ደሓር ግን ተረዲኡኒ። ሰዓት ክንደይ ዲኽን ትመጻ ብለን ተደንጉያ ገለ ዕላል ሒዘን ሰዓት ክንደይ ዲኽን ትመጻ ዝግባኣክን ይብለን ኣለኹ። ብዘመጠ ከመስግነኪ እየ መጺአ ኢሎም ናብቲ ቤት ትምህርቲ። ከመስግነኪ እየ መጺአ ኢሎም። እወ እንታይ ማለት ዕላል ደቂ ኣንስትዮስ ንፈቱ ኢና። ዕላል ስንፈቱ ካብዚ ተፈዲሰን ወጺአን ምስ ከዳ ኣብ ካልእ ከዕልላ ከብላ ከይከዳ እሞ ካብቲ ትምህርተን ሸተት ከይብላ ዘይ ስፖርት ተማሂረን እየን ተሪፈን ደቅና ከይትብሉ ከኣኒ። መመኽነይታ ከይኮነኩም። ስፖርት እንዳበሎም ድዮም ኣቢሎመን ኣትሪፎመን ከይትብሉ። ስፖርት ኣይትርፍን እዩ። እኳ ደኣ ርእስኻ የነቓቕሕ። ሕጂ ኸኣ ደሓን ምስ መጻ ኣጆኽን ኣጽንዓ በላ ግዴኽን ከኣ ሕጂ በልወን። ሽዑ ክንደይ ጋንታታት ነይረን ክንደይ ተሸሊምና። ሽዑ እየ ተሸሊመ ኣነ ብቤት ትምህርቲ እድገት ምስጉን መምህር ተሸሊመ። ድሕሪ ፋዱስ መጽእ ምህረን ብለን ብዙሓት ኣዋልድ ፈርየን ነይረን። ጽቡቕ መምህር፣ ኣብዚኣ ሒዝክንኣ ዘለኽን ደስ ዝበለትኒ፣ እቶም ተምሃሮ መቆጻጸሪ ነይርወን፣ ብፍላይ ከኣ እተን ደቂ ኣንስትዮ። ካብቶም ተምሃሮ ናብ ስፖርት ኢሎም እንዳወጹ ናብ ካልእ ዝኸዱ ተምሃሮ ነይሮም እዮም ኣብቲ መጀመርታ። ነዚኦም ብኸመይ ትቆጻጸሩ? እወ፣ ንእስነት እንድዩ። ንእሽቶ ቆልዓ ኩሉ እዩ ዝፍትን ተምሃራይ። መንእሰይስ ኩሉ ዝረኣዮ ክፍትን፣ ዝረኣዮ ክኸውን ደሊ። ህፃን ከማን ፍሑኽ ኢሉ ገለ ነገር ተርእዩ፣ ብኢዱ ምሓዝ ዝሰኣና መልሓስ ሒዛ ክፈልጥ እኮ እዩ። እቲ ቆልዓ ምስ ገቡታ ከምኡ እዩ። ኣብ ኩሉ እዩ ዝኣቱ። ስለዚ ነዚኣቶም ትርእዮም ኢኺ፣ ኩነታቶም፣ መገዶም፣ ተጽንዖም ኢኻ። ዋላ ኣብ ዕረፍቲ ደገ ወፅሲ፣ ኣነ ሻሂ ክሰቲ ኣብ ስታፍ ኮፍ ኣይብልን እየ። ብሕልፊ ንሓደ ሓደ ጥምት ዘበልኮም፣ እንታይ እዮም፣ ከመይ እዮም ዝበልኮም፣ ስቕ ኢለ ዘይረ እየ ዝሪኦም። ምስ መን ኮፍ ኢሎም ኣለዉ፣ እንታይ የዕልሉ ኣለዉ። ስቕ ኢለ ኣብቲ ኮምፓውንድ ስቕ ኢለ ዝዘውር፣ ኣብቲ ካንቸሎ። እንታይ ይገብር ኣሎ? ምስ መን ይኸይድ ኣሎ? እንታይ ዓይነት ጠባይ ኣለዎ እዩ? ከዚ ብሕልፊ ምስ ጉቡዝ ዝበሉ ንኣሽቱ ተጸጊዖም ተሪእኽዮም፣ ስለምንታይ እዮም እዞም ንኣሽቱስ ምስቶም ዕድመኦም ዘይከዱ፣ ምስቶም ጉቡዝ ዝብሉ ዝኸዱ ዘለዉ? እንታይ እዮም ክምህርዎም? እንታይ እዮም ክኾኑ? ትርእዮም ኢኺ። ደሓር ጸዊዕኪ ወይ ኮላ ምስኦም ኮፍ ኢልኪ ተዕልልዮም። ካብተን ሕቶታት ጌና ከይወጻና ከለና መምህር፣ ከምዚ ክትብልዮ ዝጸናሕኪ መምህር ክትገልጽልና ጸኒሕኪ ኢኺ እሞ፣ ኣብ ቤት ትምህርቲ ደንደን ሜላ ኣካይዳ ነይርኪ እዩ። ምስኣ ምልእ ኣቢልኪ ክትዕልልና ስለ ዝደለና ኢና ኮሊፍናኪ፣ ይቕሬታ። ኣነ ቀይሕ ባሕሪ 5 ዓመት ምስ መሃርኩ፣ መጀመርያ 97 እንድየ ቀይሕ ባሕሪ ኣትየ፣ 2002 5 ዓመት ምስ መሃርኩ ንደንደን መጽየ። ሕጂ ኣብኡ ስሩዕ እየ ነይሩ እቲ ቤት ትምህርቲ። ትቆጻጸርዮም ከኣ ቀሊል እዩ። ዋላ ወዲ ኣረጋይ ዝበሃል ዳይሬክተር ነይሩ እውን ጽቡቕ ዝሕዞም ነይሩ። ሕጂ ጽቡቕ ኢና ንዕኦም ንሕዞም ንኣልዮም ነይርና። ብቐሊሉ የለይ ካብ ፈርሑ ከኣ ነይሮም። ኣብኡ ምስ ከድኩ ግን፣ እቲ ቤት ትምህርቲ ፍጹም ኣይተዋሕጠለይን። ከም ድላዮም ኣትዉ ወጹ፣ ይደንጉዩ። መታን ክስጎጉስ ባዕሎም ቀስ ኢሎም መጹ ድንጉዩ። ዋ፣ እንታይ እንታይ ዝበት ትምህርቲ ኣንታ ወረደ፣ እንታይ ዝበት ትምህርቲ ወፂኻ ባረእዮ። ኣብ ሜዳ እኮ እዮም ኮፍ ኢሎም ዘለዉ፣ ኣብ እንዳ ሻሂ እኮ እዮም ኮፍ ኢሎም ዘለዉ እዞም ቆልዑት። ኣንቲ ክላስ ሂብናዮም ኣለና፣ መምሃራን ሂብናዮም ኣለና፣ እንታይ ክትጭነቕ እብለኒ። እሞ ኣነስ ደስ ኣይበለንን፣ ኣይተቐበልክዎን ዘለኹ። መምህር ኮፍ ኢለ ጥራይ ኣይኮነን ዝምህር ኣታ ወደይ፣ 3 ሰዓት እኮ ከዓ ምህሪ። ኣብ ግዜ ትምህርቲ እንዳ ሻሂ ክፃወቱ። ደሓን በል ግደፎ፣ ደሓን ግደፎ፣ ኣይፅግመንን እዩ፣ ኣነን በትረይን፣ ኣነን ጎማይን ኣለና ደሓን፣ ኣይፅግመንን እዩ ኢሉ። ከምኡ ግን ኣይኮነን። ይኸይድ። ሓር ምስ ከድኩ እንዳ ሻሂ ሪኦም። እንዳ ሻሂ ወፂኦም ካብ ግራት ዳማ ፃወቱ። ኣንቲ መዓረይ፣ እዚኣ እንዳ ሻሂሲ ተምሃራይ ዕረፍቲ ጥራይ ይጥቀመላ። ንጠዋልስ እለየን ኢኺ። ዋ፣ እንታይ ኮይኑ ዝጠልዮ፣ ዝኣልዮ ደኣኒ? ኣብ ዕረፍቲ ጥራይ እዮም ዝመፁ፣ ሽዓ ጥራይ የውፅሎም። ሕጂ ግን ኣብዚ ክመፁ ኣይግብኦምን እዩ። እሞ፣ ኣነ እኮ ሸቃጢ ሸይጢ እኮ ተኻርየ ዘለኹ፣ ያን እሞ ትሸጥዮ እንድኺ፣ ዝሸጥሉ ሰዓታት ግን ኣሎ ምድብ። ስለዚ ኣብዚኣ ጣውላ ዝበሃል ከይርኢ። ንምዃኑ ደሓን ንዕኦም ምሓዝ ዝሓይሽ። ኤቭሪ ፐሪየድ፣ ኣብ ነፍሲ ወከፍ ፐሪየድ ትጽውዒ ኢኺ ሽሞም። ኣብዛ ፐሪየድ የለውን እንተዘይነይሩ፣ ጽባሕ ምስ መጻኹ፣ መን ኣፍቂድካ ትማሊ ወኺድካ፣ እንታይ ትገብር ወኺድካ ክትብልዮ ኣለኪ። ዋ፣ ክፈልጠኒ እባ እዩ፣ ክርእየኒ እዩ ክብል ይኽእል እዩ። ሕጂ ኣነ ሪኦም ንቆልዑ ተብሎም፣ በሉ ስፖርት ንስነ ስርዓት፣ ንጥዕና ጥራይ ዘይኮነ፣ ወይ ኩዕሶ ምጽዋት ጥራይ ዘይኮነ፣ ንኹሉ ዲሲፕሊን እዩ። እታ ቀዳመይቲ ከዓ ዲሲፕሊን እያ። ኣብዚኣ ኣውፂአ ክምህረኩም ከለኹ ኣነ ንደገ ሽምኩም ፀዊዐ እየ ዘእትወኩም፣ ዝወስደኩም። ካብታ ሜዳ ክትመፁ ከለኻ ዋን ቱ ስሪ እናልኩ ክፅውዓኩም እየ። ምናልባት ወፂኡ ምሳይ ካብዚ ኣሽኪዑ ከይከይድ፣ ክኸይድ ከይትብሉ ኣይትኽእሉን ኢኹም እየ። በዚኣ ከይንበኣስ ነግረኩም ኣለኹ ቀዲመ። ፀዊዐ እቶ ይወስዶም፣ ኣይተዋሕጠሎም እቲ መጀመርያ፣ ከምኡ ኩዕሶ ስለ ዝበሃል ነበሩ። ድሓር ንሓደ ክልተ መዓልቲ ግን ጥልዕ ይብል። እንታይ ደኣ ኾንካ ጥልዕ ኢልካ? ዓባ ቅልጥፍ ኣርክብ፣ ኣርክብ፣ ጉየ፣ ጉየ፣ ኣርክብ። ጥልዕ ኣርክብ የብለሉ። ኣይደለኻን። መን ድዩ ፀዊዕካ መፂኻ ኣብዚ ቤት ትምህርቲ? መን ፀዊዕካ መፂኻ? ክመሃር ሞን ባዕልኻ ክትመሃር መፂኻ ትኸይድ። ሰብ ገዲድካ ወይ ተፀዊዕካ እንተኾንካ ግን ትወፅእ ትኽእል ኢኻ። ብኸምኡ እናተዓረዩ፣ እናተዓረዩ ከይዶም፣ ፀጉሪ ርእሶም ተቆነኑ፣ ከም ጠቒሎም ዘቐምጡ እዮም ነይሮም። ክወፅእ ከለኹ ንኣኽስቶ፣ ንኣኽስቶ ኢለ ወፅእ። እንታይ ጠቕመካ እዛ ፀጉሪ? ጠቅም ድያ? ንገረኒ ዘይ። ኣይፈለጥኳን ኣሎ፣ ኣይበፃሕኳን እሞ፣ ጠቅም ተኾይና እቶም ካልኦት ክላስ ከዓ ከምኣ ግበራ ክብሎም እየ። ጠቅም ድያ? ትሕግዘካ መፅናዕቲ? ዋ፣ ርእሳ ኣባይ ተባሂለ፣ ትጠቅም ድያ? ኣይትጠቅምን እያ ወይ? ናንበሮም ፅሑፍ ሰንበት ተቐምቂምካ ትመጽእ። ብኸምኣ ኩሎም ጸጉሮም ሰብ መሲሎም ኣብ ምድንጓይ ኮይኑ። ሕጂ ድንጉይ ስጎጉ፣ ይዕጾ ማዕጾ ይኸዱ። ዋ፣ ጻወቱ ንሳቶም። እንታይ ጉድኣቱ፣ ጽባሕ ንግሆ እንታይ ክኾኑ ይፈልጥ ኣይርድኦምን እዩ። ጸወታ ኣለዎም፣ ጻወቱ። ኣበይ ጻወቱ? ገዞም ኣይከዱን እዮም። ኣንታ ሽዑ ድራር ሽም ነይሩ፣ መናገር ተመጺኡ ድራር ይሄ። እዛ ቀዳመይትን ካልኣይትን ፐሬድ ፍሪ ግበረለይ፣ ነጻ ግበረለይ። ምኽንያቱ እዞም ቆልዑ ዝስጎጉ ኣለዉ፣ ደንጒኹም ተባሂሎም። ኣበይ እዮም ዝኸዱ? ስግሬቶ፣ እንዳ ስግሬቶ ድዮም፣ እንዳ ሻሂ ድዮም፣ እንዳ ባር ድዮም? ኣበይ እዮም ዝኸዱ? ገዞም ኣይምለሱን እዮም። ተማሂርና ኢሎም ይፋዱ ሰኣቱ እሞ፣ እስከ ቁሩብ እዚኣ ክሓስበላስ ከም ዝግበረለይ እዩ። ሕራይ። ነቲኦም ኣዘሚረ መዝሙር ክላሶም የእትዎም፣ እቶም ዝደንጎዩ ኩሎም ኣብ ካንቸሎ እኮም ኣኪበ ሽዑ ነቲ ቤት ትምህርቲ ዝነበረ ናይ ክንደይ ዓመት ስሓት ኣጽርዮሞ። ይጽሕፎም ከዓ ሽሞም ጥራዝካ ሃባ። መን ሽምካ እንተልኪ ዋላ ካልእ ሽም ክበክል ስለ ዝኽእል ጥራዝካ ኣይከፍት ናምበሩን ክላሱን ጽሑፍ እዮም። ሰለስተ መዓልቲ በኺሉ ኣቦኻ ጸውዕ ጽባሕ ኣቦኻ ሒዝካ ምጻእ። ክልተ ፔሬድ ኣጽርዮም ከሲሮም ግን ሓጻጺኦም ኢዶም ክላስ እዮም ዝኣትዉ ሽዑ። እታ ሓንቲ ፔሬድ ይቕጽዕዋ ኣለዉ ማለት እዩ። እታ ካልኣይቲ ፔሬድ ከምኡ ተብል ሕጂ ወለዲ ምጻእ ምስ ጀመሩ፣ ሓወቦይ፣ እዚ ቆልዓስ ደንጉየና ኣሎ። ንጎ እባ ተሲእኩም ኣቑሪስኩም፣ ጥራዝ ሒዝኩም ቀልጢፍካ ኪድ በሊልኩም ስደዱልና። ወሰድኩም ስንብድ ይብሉ እቶም ወለዲ። እወ፣ ኣይመሃርን ዘሎ፣ ስጎግ ዘሎ፣ ኣብ ደገ እዩ ዘሎ። ሕጂሲ ንከታተሎም ደቅና፣ ኮስኪስና ነዕብዮም። ንስኹም ብገዛ ሓጉታ ኢና በዚ ንሕግዘኩም ኢና። ሰለስተ ንጎ ደንጉዩ ኣሎ። ሰለስተ ፔሬድ ኣይተምሃረን። እዚ ዝሓለፎ ትምህርቲ መን እዩ ክመልኣሉ? መን ይምልኣሉ መስለኩም? ደንጉዩ ትማሊ መጸኒ ዝምልኣሉ ሰብ ኣሎ? የለን፣ ይሓልፎ ኣሎ። ስለዚ ንስኹም ኣተሲእኩም ስደዱልና እዚ ቆልዓ ኣብ ግዜኡ ክመጽእ። ሕራይ፣ ሕራይ ቀነዲ ጠላዕ ሰብኣይ እኮ እዩ። ሰከንደሪ ስኩል እኮ እዩ። ኣቦኡ ተስኢሉ ቁረስ ክብሎስ ሸይም እዩ። ግን ንዓኡ ነቲ ሰብ ክኸብዶ ነቲ ቆልዓ ከዓ ትከታተሎ። ብኸምኡ ኩሎም ወለዲ እናተኸታተሉ ደቆም። ኢለቨን እስከ። ካብ ኣጥራስካ፣ ዋ፣ እታ ኢለቨን ዝኻ። ኢለቨን ድንጉይ? ዋ፣ ሕጂ እኮ ይዓድልካ። ሳዋ ዳ ሪቪዥን ዳኣሉ። ይሄ ብህይወትካ ትጻወት፣ ክትሓልፍ ኣይትደልን፣ ክትመሃር ኣይትደልን። ስንብድ ይብሉ። ኣይተረድኦምን። ስካ ትጥልዕ ከምጻሲ ኣይተረድኦምን። ከምኡ ሰልኪ ግን እንታይ ይገብር? ስንብድ ይብል። ማንዳ 11ስ ደንጒለ ክጽሕፈልካ የሕፍረኒ። ኪድቶ፣ ኪድቶ። 11ስ ከመይ ገይረ ክብለካ ንዓኻ? ኪድቶ። ሓርከፍ፣ ሓርከፍ ኣቢሉስ። ካልኣይ ግዜ ከይድንጉ ከይረኸብቶ ኣፍ ደገ ተጠንቂቑ እዩ ዝመጽእ ባዕሉ። ኣብ ውሽጢ ሰሙን 11ስ ሰጥ ኢሎም። ዝድንጉ የለ፣ ገለ የለ። ኣይተሰወጉን፣ ኣይኮሰሩን። ግን እታ ዘረባ ንዕኦም፣ ቧ፣ 11ስ፣ ሕጂ እኳ ትምህርትኻ፣ ሕጂ እኳ ዕድልካ። ሳዋ ደኣ ሪቪዥን እንዳኣሉ። ብትምህርትኻ ትጻወት፣ ብዕድልካ ትጻወት። ሕራይ በል። እሞ ክጽሕፈካ? ክላእ፣ ኣነስ 11ስ ደንጒለ ክጽሕፍ የሕፍረኒ እዩ። ኪድ፣ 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 ኣቶ፣ ኪድ፣ ኣቶ፣ ቅልጥፍ። ከም ኣብ ስፖርት ዓባይ በትሪ እያ ንዕኦም። ቀልጢፎም ኣትዮም። ታሽዓይ፣ 10ይ ኣብ ውሽጢ ወርሒ ጠቕላላ ተዓርዮም። ሕጂ እንታይ ተሪፉ ኣሎ መስለኩም? ሽቓቕ ምሕጻብ። ሽቓቕ! ቀልጢፍካ እንዶ ምጻእ። ተደንጒኻ እኮ ኢኻ እምበር፣ እወ፣ እንተዘይመጺኻ፣ ቀልጢፍካ እንተዘይመጺኻ እኮ ዘሕጽበካ ሰብ የለን። ዋላ እንተጠሚተካ ተጋግየ እኮ፣ ታን ክትጥምትን መጺአ እኮ፣ ሰዓተይ በለን እንዶ ይብሎም፣ ከስሕቖም ምእንቲ። ከምኡ ሰልኮም ይስሕቑ። እዚኣ ተሪፋ ዘላ። ኣብ ውሽጢ 2 ወርሒ ኩላ ሰብ ሰጥ ኢላ። ሰለስተ ቆልዑ ተሪፎም ዝድንጉዩ። ዋእ፣ እንታይ ጸገምኩም ንስኹም? ኩሉ ሰብ ገዲፎም ምድንጓይ። ቲቸር፣ ንሕና ጸገም ኣለና። እዞም ሸቃጦ ዝሽቅጡ ሰዓዱ፣ እቲ ዝሓደሩ ኮሚደረ ንግሆ ኢና ንገዝእ ካብኦም። ድሕሪ ፋሉስ ከዓ ሰጢሕና ኢና ንሸይጥ። ስለዚ ንሕና ንግሆ ክንመጽእ እንተኾይናስ፣ እታ እንጀራና ኣይንረኽባን ኢና ኢሎም። ናይ ምንባር ጉዳይ እዚ። ንሰለስቲኦም ወረቐት፣ ሳልሳይ ሳይክል ብዝሃ ገር ሰብ ዝመጽእ፣ ነፊሰ ሃኒ ዶ ገለ እዩ ዝብል፣ ንሰለስቲኦም ኣብ ዝመጽኡ ሰዓት የእትውዎም። ኣይትኽእሉ፣ እንተኻንቸሎ፣ እንተ ዋርድያ ኣእትውዎም። ጸገም እንተፈጢሩ፣ እታ ቤት ትምህርቲ ጸጥ ኢላ፣ ርእሳ ክኢላ። ኣነ ሽዑ ተስፋይ ኮይነ። እታ ዝሓሰብኳ ወቂዐያ። ወቂዐያ፣ ተምሃራይ ኩሉ ሰጥ ኢሉ ክመጽእ ጀሚሩ። ዋላ ጸጉሮም ተዓርዮም። ካልኣይ ነይሩ ሳምሶም፣ ሽም ሳምሶም። እዞም ተምሃራይ ኩሎም ርኢኻዮም ጸጉሮም ተስተኻኺሉ ኣሎ። ሕጂ እቶም ደቅኻ ከኣስ ከምኡ በሎም። ዋእ! መን ክጽልኦ? እንታይ ጸላላእኒ? ዋእ! ኣንታ ሓወይ፣ እንታይ ምጽላእ ማለት? ስራሕ እኮ እዩ እዚ። ዲስፕሊን ናይ ተምሃርካ ምትሓዝ እኮ እዩ። ምዃኑ ሓቅኻ ኢኻ። ኣነ ዕድል ረኺበ ተማሂረ፣ መስኻ ኣበይ እሞ ተማሂርካዮ? ከምኡ እንተልካ ኣይሕዘልካን እየ። ደሓን ግን ባዕለይ ከጽርዮም እየ። ናተይ ኣዋርሕ ወሲድለይ እንድዩ፣ ናትካ ግን ብሓንቲ ሰሙን ክጸርዮም እየ። እቶም ተምሃሮይ ሰሪዖም ምስ ኣተዉ፣ ኩሎም እቶም ተምሃሮ ናቱ ተርፉ ክላስ ንሱ ዝምህሮም ዝኾኑ ኮፍ ኢሎም፣ ንስኻ፣ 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 ንስኻ ውጹ፣ ንሶም እተዉ። መትረፊኹም ፈሊጥኩም ዶ? ኣይፈለጥናን። ቁሩብ ከ? እቶም ተምሃሮ ቀዳሞት ዝኣተዉ ርኢኹሞም ዶ? ከመይ ነይሩ ጸጉሪ ርእሶም ገለ በለ። ስንብድ ድብል ሽዑ። እምበኣር እወ፣ መትረፊትኩም እዚኣ እያ። ሕጂ ግን እንታይ ንግበር? ኩላህና ምዝግብ፣ ምዝግብ፣ ምዝግብ ኣቢለ ኩላህና ሶኒ፣ እዛ ሰሙን እዚኣ ተጠቐሙላ፣ ሰንበት ተቐምቂምኩም ሶኒ ግን ትመጹ። በዚኣ ኸኣ ቸክ ገብር እየ። ዘይተቐምቀመ ኸኣ ገዝኡ ምለስ። ብሓንቲ ግዜ ኩላቶም ከኣ ጸርዮም። ጽቡቕ። ጽቡቕ ኣካይዳ እዩ ብጣዕሚ። ብጣዕሚ። ተምሃሮ። ሕጂ እቲ ተምሃራይ ኮነ ኢሉ ይኮነን ዝሰርሕ ከምኡ ዝገብር። ኮነ ኢሉ ክኮን ጽይቕ። ሰኣን ምፍላጥ፣ ሰኣን ኩሉ እቲ ዕድመ እውን ባዕሉ እቲ ዕድመ ኩሉ ሲ ከምዚ ክስሕቕ ድዩ፣ ብስሓቕ ድዩ ክስሕቕ ድዩ፣ ከምዚ ገይረ ክብል ድዩ፣ ገለ እዩ እምበር ኮነ ኢሉ ክጽይቕ ኣይኮነን። ስለዚ ንስኻ ከዓ ክትርድኦም ኣለካ። እንታይ እዚ ከምዚ ገይሩ፣ ከምዚ እኳ ገይሩ። ኣታ ሓወይ፣ ንስኻ ዶ ኣይገጸየካ እንተ ካብ ቆልዓኻ ከለኻ? እንታይ ደኣ ሓድሽ ነገር ትገብሮ ደኣኒ? እንታይ ፍሉይ ነገር ዝገበርካ ኮንካ ዝስምዓካ? ኣነ እኳ ጸይቐ ተቐጺዐ ብጥዋፍ። ኣቦይ ብጥዋፍ ቀጺዖምና እዮም ምስ ኣሕዋተይ ጸይቕና። እንዳ ሰብ ከይድና ብእምኒ ጌርና ፈሪሶም ዚንጎ ገይሮምስ ንኳሓ ኮይና ኩላና ደቂ ሓቦ ኮይና ብእምኒ ኳሕኲሕና እዮም ዝገዝኦም። እታ ቀዳመይቲ ብሓባር ኮይና ኣይረኣያናን። እታ ካልኣይቲ ፋሕ ኢልና መጺና ምስ ረኣያና፣ "መርጌታ!" ኢለን ፊት ገዛና ከኣ ኢለን። "ኣቤት!" ኢሎም ኣቦይ ከኣ ቅድ ኢሎም። "ረኣይዎም፣ እዛ ገዛይ ኮፍ ከሊኦምኒ።" ተጸዊዕና። ገዝአን ፈሪስወን ተጨኒቐን ሰንስ፣ ንሶም ከኣ መሲሎም ተጨንቕወን ብጥዋፍ ተሪፍና። እቲ ቆልዓ ኮነ ኢሉ ይኮነን። ክፍትን ክጽይቕ ኖርማል እዩ። ግቡእ እዩ። እቲ ዕድመ እዩ። እወ፣ እቲ ዕድመ እዩ። ሕጂ ከም ተኣምር ዝፈጠረ፣ ንሕናስ ከይጸየቕና፣ ከይተጋገና ከም ዝዓበና፣ ከም ተኣምር ዝገበረ ክትሓስብዮ። እዋ፣ እዚ ደኣ እሞ ዕድመኡ እንዲኻ ገብልካ ኢኻ። ዕድመ እዩ። ግን ከመይ ጌርካ ትመልሶ ጥራይ፣ ከመይ ጌርካ ትቆጽዖ ጥራይ ትፈልጥ ኢኻ። እስከ ኣዝዩ ደስ ዝብለካ ኣቀጻጽዓ ነቶም ተምሃሮ እውን ናብ ልቦም ዝመልስ ምኽርን ማዕዳን ምዒድክን ምሂርክን፣ ናብ ክስታዮም መሊስክዮም ኢኺ፣ ናብቲ ዝደለኽዮ መስመር ኣእቲኽዮም እሞ ክብሪ ይግባኣኪ በዚ ኣጋጣሚ እዚ ብጣዕሚ፣ መምህረይ። ብጣዕሚ። ምስኣ ኣልግብ ኣቢለ ሓንቲ ሕቶ ክሓተኪ መምህር፣ ንስኹም እቶም መምሃራን ኣብ ቤት ትምህርቲ ኮንኩም ጽዑቕ ምክትታል ትገብሩ ነይርኩም። ወለዲ ኸ ኣብ ሓላፍነታውያን ዝኾኑ ተምሃሮ ይኹን ቆልዑ ኣብ ምፍራይ እንታይ ዓይነት ተራ እዮም ክጻወቱ ዘለዎም? እወ፣ ወለድሲ ብሕልፊ ኣብዚ ሰዓት እዚ፣ ብሕልፊ ኣብዚ ሰዓት እዚ ፋሉልነት ከም ድላዮም እንታይ ሽሙ ይረአ ኣሎ። ብዙሕ ነገራትሲ ንጎድኦም ኣለና። ብጣዕሚ ጉድኡ ኣለዉ እዞም ቆልዑ እዚኣቶም። ወላዲት ኣብ ቤት ትምህርቲ መጺኡ ወድኻ እምበር ከም ዝጸይቅዮ ኣለኹ ክትብልዮ ከለኺ፣ ዋእ፣ ቅጽዑለይ። ኣነ ምስ በዓል ቢኒ ለመምህር ሓደራኹም እለይ እለይ ቅጽዑለይ እዩ ዝብለኪ ነይሩ። ሎሚ መጺኡ ወላዲ ግን እንታይ ምስካ እስኻ ወደይ ትኸርበለይ? ቀሊብካ ኢኻ ከዲንካዮ። ከምኡ ዝበሃል እንታይ ገደሸና ንሃርም። ንዓይ እኮ ኣይተረእን ገሊኦም መምሃራን ሳራ እንታይ ገዲሽኩ ትሃርምዮም ኢሎም። ዋ፣ ኣንታ ሓወይ፣ ኣቦኦም ምስ ሃርሞም እንድዩ ዝጸጸዮም። ኣዲኦም ምስ ሃርሞም፣ ኣነ ኣቦ ኣደዮም እንድየ። እግሪ ይሰብር ሃሪሞም፣ ጎማ እኮ እዩ እዚ፣ ካርትሽ እኮ እዩ። ታኽስ ቆሎት ቀጺዖም ከኣ ኣይምለሱን፣ ኣይዕረዩለይን እዮም። ኣይዕረዩለይን እዮም፣ ኣይምለሱን እዮም። እወ፣ እምበር፣ corporal punishment is forbidden ዝብለኩም። ማህረምቲ ንተምሃራይ ክልል ዝበልኪ። እንታይ ዓይነት ተሃራሚ ተሃርምዮ? ዓይኑ ተፍስዮ ዲኺ? እግሩ ሰብርዮ ዲኺ? ኢድ ሰብርዮ? ማጽልኢ ኣለኪ። ንኽዕረየልኪ ስለ ዝኾነ እቲ ኣቀጻጽዓ እውን ሜላ ዘለዎ ኣቀጻጽዓ ክኸውን ኣለዎ። መምህር፣ ከምዚ ክትብልዮ ዝጸናሕካ ኣብ 2017 ሚኒስትሪ ትምህርቲ ብሃገር ደረጃ ማለት እዩ፣ እታ መቕጻዕቲ ትብል ተኸልኪላ እያ። ግን ተምሃሮ ኸ እንታይ ዓይነት ኣቀጻጽዓ ቀጺዕካ ኢኻ ኣብቲ መስመሮም ተእትዎም ከኣ ናትካ ሜላ ክትጥቀም ኣለካ ማለት እዩ። በዚ ብዓይኒ ጽልኢ ኮንካ እንትሃርሞም። ወይ ሓንቲ መዓልቲ ጸይቑ ምስ ሃረምክዮ ሲ፣ ምስ ቀጻዕክዮ፣ ጽባሕ ትሕጻብ ምስ ረኣኽዮስ፣ ኣታ ስዲ፣ ትርብሽ ኣለኻ? እንተልኪ እታ ጽልኢ ክትፈጥር ዘለኻ ምስኡ። ኢታ፣ ገዲፍካ እዩ ዝብለካ፣ ኣታ ረባሽ፣ ገለ ተልኪ ግን፣ ዋ፣ ቲቸር፣ ገዲፈየ፣ ሰጢለ እንዴ፣ እዩ ዝብለካ ሕጂ። ብዓይኒ ፍቕሪ እዩ ዝምልሰልኪ። ቆንጆ ነው ኣነ፣ ኣታ ረባሽ፣ ገዲፍካ እየ፣ ገለ ተልኪ፣ ዋ፣ ቲቸር፣ ዋ፣ ሰጢለ ኣለዉ፣ ገዲፈየ እንዴ፣ ገለ ይስሕቕ። እናሰሓቐ ይዛረበኪ። እዚ እቲ ቋይዑ ከለኸሲ ፍቕራዊ ዘለዎ ፍቕሪ፣ ዘለዎ ፍቕሪ ዘለዎ ኣዛርባን ደረቕ ኣዛርባን በበይኑ። እወ። እንታይ ጽልኢ ኣለካ ምስ በዓል እዚ? ሓደ መምህር ኣይትረሚ ገለ ብለኒ። ኣንታ ወዲ ግዳይ፣ ኣቦኻ ኣምጽእ፣ ኣዴኻ ኣምጽእ፣ እንታይ ይግበሩ? ኣቦ ኣደን ኮሕና ኢና። እቲ ትቐጽዖ ኣቀጻጽዓ ግን ጥንቁቕ ኣቀጻጽዓ ክኸውን ኣለዎ ይብሎ። 2025 ዓመተ ሰላም፣ ዓመተ ራህዋ፣ ዓመተ ፍቕሪ፣ ዓመተ ስኒት፣ ልዕሊ ኩሉ ድማ ዝወፈረ ዝምለሰሉ፣ ዝተረሓሓቐን ዝተነፋፈቐን ድማ ምስ ድናፍቖ ድሕቆፈሉ ናይ ሰሓቕ፣ ናይ ደስታ፣ ናይ ነበረ ኢልና ንሓልፈሉ ግዜ ይግበረልና። ተመክሮ ናይ መምህርና ከምኡ እውን ከመይ ገይረን ከም ዝሓለፍኦ ክብርቲ ወላዲትና መምህር ሳራ ጌና ዕላልና ቀጻሊ እዩ ዘሎ። ራሄለይ፣ ሕቶ ኣለኪ መስለኒ። ኣለኒ። ኣብዛ ክንዕልላ ዝጸናሕና ምላእ ኣቢልና ተመሳሳሊት ሕቶ እያ። ኣብ መንጎ ወለድን መምሃራንን ተምሃሮን ዘሎ ስሉሳዊ ዝምድና ከመይ ክኸውን ኣለዎ ትብል መምህር? እወ፣ ወለድን ተምሃሮን ሲ፣ ወለድ ምስ መምሃራን ጽቡቕ ርክብ ክህልዎም ኣለዎ። ምኽንያቱ ቆልዓ ኣብ ገዛ ዘርእዮ ጠባይ ካልእ ክኸውን ይኽእል፣ ኣብ ቤት ትምህርቲ ዘርእዮ ጠባይ ካልእ ክኸውን ይኽእል። እንድሕር እውን ደቅና ንከታተል ኮይና፣ ቤት ትምህርቲ ከይድና ከመይ ይኸይድ ኣሎ፣ ከመይ ትምህርቲ ይስጉም ኣሎ፣ ጠባዩ ከመይ ይኸይድ ኣሎ ኢልና እንተ ደኣ ምስ መምሃራን ንራኸብ ኮይና፣ እቲ ቆልዓ ኩሉ ግዜ እስኻ ከም ትከታተሎ ፈልጥ፣ እቲ መምህር ከም ዝከታተሎ ፈልጥ፣ ከይርከቦ ባዕሉ እዩ ዝጥንቀቕ፣ ሽዑ ባዕሉ እዩ ዝሕሉ ነብሱ። ተጸዊዕኻ ክትመጽእ፣ ወድኻ ከምዚ ገይሩ ኣሎ ኢልካ ክትመጽእን ብዛዕባ ጠባይ ወድኻ ክትሓትትን በበይኑ እዩ። ሓደ ግዜስ ኣብ ቀይሕ ባሕሪ እንዳመሃርኩ፣ እቲ ተምሃራይ ገለ ጌርካ ኢሉ ተቐጺዑ፣ ምስ ከደ ነቦኡ ነጊርዎ፣ ኣቦኡ ኮርዩሉ። እንታይ ከም ዝገብር ገለ መሰለ፣ ከይቆረሰ መጺኡ እቲ ቆልዓ ሓሪቑ። ንምንታይ ከምኡ ትብለኒ ኢሉ ተቓ ምስ መጸ ኣብ ክላስ ኣትዩ፣ ሕጂ እቲ ወላዲ ግን ተጨኒቑ፣ ከይቆረሰ እዩ ከይዱ እሞ እዚ ቆልዓ ኢሉስ ይመጽእ። ደሓር፣ ክላስ ከምዚኣ ታሽዓይ ክንዲ ካበይ እያ ኢሎም፣ ኣብዚኣ። ሕጂ ግን ክላስ ኣለዎም ድዮም ዘለዉ፣ ክትረኽቦም ኣይትኽእሎም፣ ነቲ መምህር ኣይትረብሽዎ፣ ምህር ኣሎ። ሓንሳብ ክትጽበዩ ምኽኣልኩም፣ ንስራሕ እንድየ ከኣ ደልየ ይብሉኒ። ዋ፣ እሞ እንታይ ክሰምዓኩም ደኣ ኣነ? ኢሎም ኣብ ኮረድዮ እየ ነይረ ረብል። እሞ ክሰምዓኩም ደኣ ኣነ? ሕራይ። እዚ ወደይሲ ከምዚ ከምዚ ኢሉ ተቐጺዐ ኢሉኒሲ ኮርየሉ። ሕጂ ዋላ ሓሪመዮ እየ ከማን። ሕጂስ ቁርሲ ከይቆረሰ ንግሆ መጺኡ። ዋ፣ ብመርዓ መኣስ ወይኒ ዝዕረ? ኮፍ ክብል ተዕልልዎ። ዋ፣ ደሓርክ እንታይ ተገይሩ? ደሓርክ እንታይ ገይሩካ እቲ መምህር? ደሓርክ እንታይ ኢሉካ? ንስኻ ደሓር እንታይ ጌርካ? ከመይ ከ ትሓስብ ኣለኻ ዘይትብልዎ? ነቲ ሓንጎል ዘይትፍትፍትዎ? ኣብ መሃረምቲ ኣትዎ፣ ኣብ መሃረምቲ ደኣ መኾሪኹሞ። ሕጂ ከኣ ተጨኒቕኩም ከኣ ንስኹም መሊስኩም መጺኹም። ደሓር ሽሙ መልሃቡ ደሓን ኪዱ ዓለይ ኣለኹ ኢለ። እቲ ቆልዓ ኮፍ ኢለ ምስ ተዛረብኩዎስ፣ ኣቦኻ ተጨንቕ ንምንታይ? ኢለ ብዙሕ ምስ ኮፍ ኢለ ምስ ኣዕለልኩዎ፣ ዕረፍቲ ንዓይ ኢለ ዕረፍቲ ግዜ ክረኽበኒ እንድየ ምስ ሃብኩዎ፣ እምቧ፣ ጽቡቕ ዶ ጌርካ ሕጂ? ኢልኩዎስ፣ ተጋግየ እንድየ ቆርተይ ገለ ኢሉ። ዋ፣ እሞ ጌጋኻ ደኣ ባዕልኻ ብዓቢ ታሽዓይ እኮ ካሳ ሕጂ። ዓዲ እኮ ከተመሓድር። ንስኻ እኮ ዓድኻ ተመሓድር ግዜ ኮይኑ እዩ እምበር፣ ክንድኻ እኮ ተመርዕዮም ክንደይ ሓዳር ዝገብሩ ነይሮም። ንስኻ ምስ ኣቦኻ ከምዚ ገለ ኢሉ እናሰሓቕኩ ኣብ መንጎ ሰሓቕ እናምጻእኩሉ። ዋላ ሕጂ እውን ከነመርዖካ እኮ ንኽእል ኢና ገለ ኢለ እናሰሓቕኩ ሽዑ ዝሒሉ ሶሪ በሎ ነቦኻ ብጣዕሚ ተጨኒቑ ኢለ። ቀሊቡ ብኡ መጺኡ የቐንየለይ። ደሓን ተሃዳዲኡ ጽቡቕ ከይዱ። ኣነ ፈሪሐ ነይረ። ሓሪቑ ስለ ዝኸደ፣ ቁርሲ ይበልዕ ነይሩ ስለ ዝኸደስ፣ ሓሪቐ እየ ገለ ኢለኒ። እስኹም ኣተሓሕዛኹም ኣዐርዩ። ሓደ መዓዱ። ቤት ትምህርቲ መጺኹም ምስ መምሃራን ተራኸቡ። እንታይ እዩ እቲ ጌግኡ? ካብ ትቋየቖ እንታይ እዩ ጌግኡ? እንታይ በዲሉ እዩ ዝቐጽዐ ኢልኩም እውን ምሕታት ጽቡቕ እኮ እዩ። ኮፍ ኣቢልቲ መምህር ኣብ መንጎኹም ከምዚኣ ከምዚኣ ስለ ዝገበረ ክብለኩም ይኽእል እዩ። ስለዚ ተቐዳዲምኩም ኣብ ምህራም ኣይትእተዉ፣ ኣይተጨንቕዎም ንዖም ከኣኒ። እዞም ቆልዑት እንተ ሃሪምና ደጋጊምናስ ክጭነቑ ይኽእሉ እዩ ኢሎም። ሕጂ ከም ዝኣምሰሉ ወለዲ መጺኦም ክሓቱን ክዛረቡን ከለዉ ጽቡቕ እዩ። እቲ ቤት ትምህርቲ እውን ሓሙሽተ መዓልቲ ሽዱሽተ መዓልቲ ይበኩ እቲ ቆልዓ። ወላዲ ይፈልጥን ይመሃር ኣሎ እዩ ዝብል። እንተ ዝመጽእ እንተ ዝከታተል ምፈለጠ ነይሩ። እቲ ቆልዓ እውን ክከታተለኒ ኢሉ ኣይምበኾረን እኮ። ዝከታተሎ ብቤት ትምህርቲ የብሉ፣ ብቤት ትምህርቲ ከዓኒ ምስ ደወል ቴሌፎን ኣሎ፣ ኣድራሻ ኣሎ፣ ድውል ኣቢልካ ወድኹም ክልተ መዓልቲ ረእናዮም፣ ብጥዕና ድዩ ክበሃል ኣለዎ። እወ። ክልቲኡ ክራኸብ ዘለዎ። እወ። ዝተኣሰር ኣለዎ። ክልቴካ እንተ ተኣሳሲርካ ብገዛን ብቤት ትምህርትን ስትሬት ቆልዓ ክዓቢ ይኽእል እዩ። እወ፣ ክዓቢ ይኽእል እዩ። ወይ ሕማቕ ጠባይ እንተ ኮይኑ፣ እንታይ እዩ ጸገሙ እዚ ቆልዓ? እንታይ ጸገም ኣለካ? ኢልክዮ ንዑ ዝዝ የብለክን እዩ። ጸዊዕኪ ግን እንታይ እዩ ጸገሙ? እንታይ ኮይኑ ከምዚ ዝገብር ኣሎ? ጠባይ ሕማቕ ከምዚ ይርኢ ኣሎ። ገለ ነገር ኣሎ ገዛኹም። ጭቕጭቕ ምስ ሰበይትኹም ድዩ? ጭቕጭቕ ተጨቓጭቕኩም ኣብ ገዛ? ናቱ ሪፍሌክሽን እዩ ዘርእየና ዘሎ? ወይስ እንታይ ዝጎደሎ ነገራት ኣሎ እዩ? እዚ ቆልዓ ጠባዩ ካብ ዝነበረ ተፈልዩ ኣሎ ሕጂ። እሱ እቲ መምህር እውን ተኸታቲሉ ኮንታክት ክገብር ኣለዎ። እንታይ ኣሎ ብድሕሪ ገዝኡ ሲ ኣብኡ ከብፅሖ ዝኽኣልስ እንታይ እዩ? ገለ ነገር ፀገም ኣሎ። ሕጂ ክሰርሕ እንተደልዩ መምህር ይሰርሕ እዩ፣ ሰብ የዕሪ እዩ፣ ሰብ ይሃንፅ እዩ። ስራሕ መምህር ከቢድ እዩ፣ ግን ክገብሮ እየ፣ ክውድኦ እየ ክትብል ክትክእል ኣለካ። ሕራይ መምህረይ፣ እስከ ናይ ምምህርና ህይወት ኢና እዚ ኩሉ ሰዓታት ከነዕልል ጸኒሕና። ኣብ ተምሃሮኺ ዘለኪ ተገዳስነት፣ ቀጺዕኪ ከመይ ጌርኪ ኣብ መስመሮም ከም ዘእተኽዮም ነዊሕ ዝኾነ ዕላል ከተዕልልና ጸኒሕኪ ኢኺ። ሕጂ ኸኣ ናብ ሓዳር ምልስ ከነብለኪ፣ ካባኺ ክንቀስሞ ነገር ንደሊ ነገራት ስለ ዘሎ ማለት እዩ። ሓንቲ በዓልቲ ቤት ሓዳር ምስ ገበረት ከመይ ዓይነት ኣደ እያ ክትከውን ዘለዋ? ኣነ እኳ እንታይ ይብል መስለኪ፣ ኣተዓባብያ ወሳኒ እዩ። ካብቲ ገዛኻ ብትቐስሞ ብዙሕ ነገራት ኣሎ። ሓዳር ከዓ ከቢድ እዩ። ንክትምርዖ ቀሊል እዩ። ግን ብፍቕሪ ዘለካ ህይወት ከመይ ጌርካ ክትመርሖ ከም ትኽእል ከዓ ክብድ ክብድ እዩ። ዝኾነ ኮይኑ እቲ በዓል ቤትካ እውን ለባም ክኾነልካ ኣለዎ። ቁሩብ ብጽቡቕ ብፍቕሪ ኔርካስ ሓዳር ምስ ገበርካ ከምዚ እንድዩ፣ ከምዚ እንድዩ ክትብል ኣብ ምስሓብ ክትኣቱ ከለኻ ንፋስ ክኣትወካ እዩ። ስለዚ ንስኻ እንታይ ክትሓስብ ኣለካ? ነዚ ዘለና ፍቕሪሲ ስጋዕ ህይወትና ምሉእስ ከመይ ጌርና ኢና ብጽቡቕ እናሰሓቕና እናተሓጎስና ንነብር ክትብል ክትክእል ኣለካ። ኣብዚ እውን ተራ ጓል ኣንስተይቲ ክዓዝዝ ኣለዎ። ኣጋጣሚ በዓል ቤትኪ ከይዱ ወፊሩ ውዒሉ ገለ ኣብ ስራሕ ተጋጭዩ ድዩ ወይ ሓሪቑ ገለ መጺኡ፣ ከምቲ መጺኡ ሄይ ኢሉ እኳ ዝኣቱ ዝነበረ ስቕ ኢሉ ተነፊሑ እንተኣትዩ፣ ጸጊበ ኣለኹ ምሳሕ ኢለ እንተኢሉኪ፣ ዋ፣ ጠንጥኖ ግደፎ። ኣበይ በሊዕካ ኢኻ መጺኻ? ተምሳሕኻ ዶ ረኺብካ ኢኻ ክትብል የብልካን። ሕጂ ዋ፣ ዘይኣመሉስ እንታይ ኮይኑ እዩ? እንታይ ገጢምዎ እዩ? ዋ፣ ከመይ ውዒልኩም ኢሉ ዝኣቱ ነበረስ እንታይ ስቕ ኢሉ ኣትዩ? ኣብቲ ኔጋቲቭ ዘይኮነስ ኣብቲ ፖዘቲቭ ሳይድ፣ ናብቲ ጽቡቕ መንገዲ ዝመርሕ ክንሓስብ ክንክእል ኣለና። ግን ንሕና ቅልጡፋት ኢና፣ ንሓደ ሓደ ቀልጢፍና ኣብ ውሳኔ ኢና ነእቱ ደቂ ኣንስትዮ። ቅልጡፋት ኢና ኣብ ከምዚታት ውሳኔ ምውሳድ። ዋ፣ እንታይ ኮይኑ ደኣ እዩ ከምዚ ዝበለ? ዋ፣ ተኸፊዎ ደኣ ኣሎ። ምስሑ ገይረሉ ኣለኹ፣ ቀሪበ ኣለኹ። እንታይ እዩ ምሳሕን ዝብለኒ? ኣብ ክንዲ ምባል፣ እንታይ ኮንካ? ኮፍ ኢሉ ምስ ኣዕረፈ፣ እንታይ ኮንካ? እንታይ ጸጊሙካ? እንታይ ገጢሙካ? ዘይኣመልካ ደኣ ደሓን ዲኻ? ኢልካ ብልስሉስ ዝኾነ ዘረባ፣ ብፍቕራዊ ዝኾነ፣ እንተ ደኣ እሂን ምሂን ተባሂልካ፣ ኩሉ ነገር ስሙዝ እዩ ዝኸይድ። ሰኣን እሂን ምሂን፣ ሰኣን ምዝርራብ እዩ ኩሉ ነገር ዘበላሾ። ኩሉ ነገር ዘበላሾ፣ እሂ ኢልካ ሰሚዕካ፣ ጽን ኢልካ ሰሚዕካዮ፣ እንድዕላ ኣዴኻ ተልኳ ከማንሲ፣ እንድዕላ ኣዴኻ ኣባናዕካ ክትብሎ የብልካን። እንታይ ደኣ ኮይኑ እዩ? ካብ ባእሲ ኣሎ ከም ዝብል ደኣኒ። ኣታ እንታይ ረኺብዎ? ህድእ ምስ በለ፣ ኣታ እንታይ ኮንካ ዓንተይ ከም ዝበልካ? ደሓን ዲኻ? እንዳሰሓቅካ። ኮንቪንስ ክትገብሮ ክትክእል ኣለካ። ሰበይትኻ እያ ትኣሊ መጀመርያ። ንሱ እውን ለባም መራኽብቲ ይግበረልካ። ንሱ እውን፣ ዋ፣ ኣታ ዓንተይ ሕማቕ ኣባይ ተዛሪበያ። ንሱ ጽቡቕ ጌርኪ፣ ከይሓረቅኪ እንድሕር መሊስክሉ፣ ፖላይት እንድሕር መሊስክሉሲ፣ ንሱ እውን እንታይ እዩ ዝብል? ይጠዓስ ትዛረቦ። ዋ፣ ኣታ ዓንተይ በዚ ዘይበሃል ዘረባ እየ ጸሪፈያ። እንታይ ዲኺ ኮንኪ? ከፊእኩ እንታይ ኢልኪ ኢለያ። ንሱ እውን ይምለስ እዩ እኮ። ንሱ እውን ዝገበሮ የጣዕሶ እዩ። ስለዚ እንታይ እቲ ቀስ ኢልካ ህድእ ኢልካ እሂን ምሂን ምባል እዩ። ንሓዳር ትውስኖ ይሂን ምሂን ምባል ጥራይ እዩ። እንታይ ኮይኑ እየ? እንታይ ከፊእዎ እዩ? እንታይ መፂኡ እዩ? እንታይ ኮይነ? እንታይ ጎዲሉ እንዲ ኣነ? ወላዲ እውን ዓቢ ተራ ኣለዎ ኣብዚ። ብሕልፊ መጀመርያ ሓዳር ክምስረት ከሎ ቀሊል ኣይኮነን። ዋላ ብፍቕሪ ኣብ ሓንሳእ ተጓዒዝካ ምጻእ እምበር፣ ኣብቲ ሓዳር ምስ መጻኻ፣ ሓደ ሓደ ዝጎድል ኣሎ፣ ሓደ ሓደ ትዕንቀፎ ነገራት ኣሎ። ኣብዚ ንወላዲኻ እውን ኣዴኻ መጺኣ ብሕልፊ ኣደ ከምዚ ኮይነ እንዲ ከምዚ ገይረ ክትኮላ፣ ዋ፣ ሰብኣይ እንድዩ፣ እንታይ ከም ትወጥኖ እንታይ ትፈልጢ፣ እንታይ ከም ትኾን እንታይ ትፈልጢ፣ ከምዚ ትብልዮ፣ ከምዚ ገይረ ተቀባጥርሉ፣ ከምዚ ገይረ ተለስልስዮ፣ ከምዚ ገይረ ተህድእዮ ክትብል ኣደ ክትክእል ኣለዋ። ኣብዚ እውን ዓቢ ተራ ኣለዋ ኣደኻ እዩ። ኣደ ተኣልያ እያ። እቲ ሓዳር ክብተን ኣይደልን። እቲ ሓዳር ንህይወትካ ምሉእ ክትሓልፈልካ ብፍቕሪ ዝጀመርካዮ ኣብ መንጎ ክፍታ ክፋፋ ክብል የብሉን። ስለዚ እስኻ ብደገ ክመጽእ ከሎ ገጽካ ኣብሪህካ፣ ሰበይቲ እኮ ብርሃን ናይ ገዛ እያ። ሰብኣይ እኮ ሰበይቲ ዘይብሉ ክመጽእ ከሎ ዓቕሊ ይጸብዋ፣ ሓርቕ። እንኳን ሰብኣይ ሰበይቲ ከማን፣ ሰብኣይ ድሕር ደንጉያ ክትመጽእ ብዋንጻ ትዝነብ ነይሩ፣ ድሕር ደንጉያ ዓቕላ ይጸባ። እንታይ ከይዱ ይኸድ፣ ኣበይ ደንጉያ እያ ትብል። ስለዚ ሰብኣይ ከዓ መጺኡ ገዛ ሓጎስ ክርኢ፣ ብርሃን ክርኢ ይደሊ። ብጽቡቕ ገጽኪ፣ ዋላ ሕርቕ በሊ፣ ዝሕር በሊ፣ ዝሕር ነገራት ዋላ ግበርኪ። ተገምጪልካ ክትዛረብ የብልካን። ህድእ ምስ በለ፣ ቀስ ኢልካ ብሰሓቕ ኣዛዚካ ግን እንዳማሰኻ ኣብቲ ልቡ ክትመልሶ ትኽእል ኢኻ። ስለዚ ሜላ ናይ ጓል ኣንስተይቲ እዩ። ቀልጢፍና ኣክሽን ክሳይ ውሳኔ ክንወስድ የብልናን። ቀልጢፍና ክንቁጣዕ የብልናን። ዋይ፣ ብሕልፊ ኣርእይዎ ዘይፈልጥ ክሳይ ክትርኢ ከለኻ፣ እንታይ ደኣ ኮን ኮይኑ፣ ምስ መን ሓሪቑ እዩ፣ ኣብ ስራሕ ተጋጭዩ፣ ከምኡታት ከነሰላስላልና እምበር፣ ኣይምሳሕን፣ ግደፎ። ንሕና ኣይበልዕን እየ፣ ተይልኩሲ፣ ሓሪቑ እንዲ መጺኡ፣ ተጋጭዩ መጺኡ፣ ኣይበልዕን። ግደፎ። ዋ፣ ንዓኻ ኢሉ ሰሪሖ፣ ጠዓሞ እምበር፣ ባርባርኸለይ፣ ንዓኻ እኮ እየ ዝጽበ ዘለኹ ኣነ። ባርኸለይ እምበር። እወ፣ እወ። ንዓኻ እንዲ ሰሪሐዮ። ከመይ ጌርካ ኣነ ሰሪሐልካ ስኸ ትብለኒ? በል ደሓን ባርኸለይ ዋላ ኣይትብላዕ ንስኻ። ንዓኻ እኮ እየ ዝጽበ ኮፍ ኢለ ዘለኹ ኣነ። መኣዲ ሒዘ እኮ ንዓኻ ዝጽበ ዘለኹ። ባርኸለይ በል። ባርኸለይ በል፣ ኣነ ክበልዕ ምስ በልክዮ ኮፍ ኢሉ ክባርኸ እዩ። ከይፈትኻ ስዑ ትበልዖ እዩ። እንተኾኑ ንሱ ከማን። ዋ፣ እዚኣ በል ሓንቲ እዚኣ፣ ዋ፣ እዚኣ ሓንቲ እውን ኮና ማለት ትብልዮ። ካብኣ ከይወጻና መምህር፣ እወ። ምስጢር ድልዱል ሓዳር ብክልቲኡ ወገን ከ እንታይ ንብል? ግዜ ከይንወስደልክን እሞ ከይትረኽማ ስለ ዝበልና ኢና። ምስጢር ድልዱል ሓዳር ብክልቲኡ ወገን ብጓል ኣንስተይትን ብወዲ ተባዕታይን ከ እንታይ እዩ ንብል እስኪ? እቲ ምስጢር ሓልዮት እዩ። እሱ ሓልየለይ፣ ኣነ ሓልየሉ። ሓልዮት እዩ። ናይ ምክብባር እዩ። ዋላ ዘይጋገ እኮ ኮይኑ ይኮነ ንሱ። ሓደ ሓደ ግዜ ከይተረዳእካ ዝጋገዮ ነገር ኣሎ። ዋይ፣ ካብ መኣስ ወዲ እዚኣ ከምዚ ኢሉ ተራእዩ ዘይትፈልጥ እንታይ ደኣ ኮይኑ እዩ ትብሊ። ደሓን ጸኒሑ ግን እንዳሰሓቅካ እንዳዕለልካ፣ ኣታ ዓንቶ ኸይድካ ዲኻ ነርካ? እንታይ ደኣ ኮንካ ከም ዝበልካ ደኣኒ። ሰቲኻ ገለ ኢልካ ኢኻ፣ ዋላ ትጸንሓኻ፣ እንታይ እዩ እቲ ጉዳዩ? ገለ ኢልኪ ሕጂ፣ ዋላ ሓሪቕኪ ከለኺ፣ ብጽቡቕ መንፈስ ክትቐርብዮ። እታ ዝገበራ ኸዓ ዝተጋገየ ኸዓ ይእርማ እዩ። ሕጂ ክልቲኻ ቫይስ ቨርሳ ኢኻ እናተኸባበርካ ትኸይድ። ከምዚ እንተ ደኣ ኣልዩ፣ ኣብ ሓዳር ጭቕጭቕ የለን። ተዃሪና፣ ተባኢስና፣ ገለ ኣይንፈልጥን። ሕጂ ኣነ ምጽእ ኢለ ከምዚ ገይረ ጠጠው ኢለ፣ ሄዳ ገለ ኢለ፣ ከምዚ ኢለስ፣ ዋ፣ ባባ፣ ትድንድነካ ኣላ፣ ትጠንቀቕ ኣላ። ገጽ ኣይተርእያ፣ ብሎ ሰብ ደቂ። እቲ ስፖርት ባዕሉ ሓፋፍን ዘብለካ፣ ብስዕ ኢላ፣ ሕጂ፣ ሄይ፣ ገለ ኢለ፣ ባባ፣ ትጠንቀቕ ኣላ፣ ትድንድነካ ኣላ። ገጽ ኣይትሃባ፣ ይብሎ። ንስሕቕ። ሕጂ እቲ ዋና፣ እቲ ሰሓቕ፣ እቲ ሓጎስ፣ እቲ ምክእኣል፣ ምጽውዋር እንተልዩሲ፣ ኩሉ ነገር እዩ ዝፍታሕ፣ ዘይፍታሕ ነገር የለን። ሓጎስ እዩ ዝፈጥር። ኣሕሪቑ እኮ ከሎ ብጽቡቕ እንድሕር ስሒቕኪ፣ ከይፈተወ ንሱ ኣብ ጽቡቕ እዩ ዝመጽእ። እንተ ተገሪጭኪ መሊስኪ ግን፣ ንኹራ ኩራ እዩ ዝውስኽ፣ ንቆይቋ ቆይቋ እዩ ዝውስኽ። ኣብ ዘይተደለ ከዓ ትበጽሕ። ብቐሊሉ ዝኽእል እንዳሃለወስ፣ ኣብ ዘይተደለ ትድግስ። ግን most of the time ካብቲ ወዲ ተባዕታይ እታ ጓል እሞ ልውህ ኢላ፣ ርህርህ ኢላ፣ ዝህድእ ኢላ እሞ ትዛረብ፣ ነቲ ዝበደሎ ወይ ተጋገዩ ኣብ ኣዘራርባ እንተልዩ፣ ንሱ እውን ኣብ ጣዕሳ እዩ ዝምለስ። ነታ ዝገበራ ከሐጉስ፣ ከጥፍእ፣ ካልእ ዘሐጉስ ነገራት እዩ ዝገብር። እዚ ናትካ ምክእኣልን ምርዳእን ወሳኒ። ሓጺር መልሲ ክትህብ፣ ቀልጢፍካ ውሳኔ ደረቕ መልሲ ክትምልስ የብልካን። ካብ ደረቕ ነገር እንታይ ይርከብ? እዚ ሓዳርሲ ቀሊል ኣይኮነን። ኣብ ውላድ ምስ በጻሕካ፣ ሓደ ጎድለካ፣ ሓደ ደሓን እሞ፣ ከምዚ ወዲ ወዲኤ ኣለኹ፣ ስቤዛ ዝሃበኒ ዘይብለይ ተልኮ፣ ዋይ፣ ደሓን እሞ በል፣ ከምዚ ጌርና ንሓልፎ፣ ዳሕራይ ከምዚ ንገብር ክትብልዮ ከለኽን፣ እሞ እንታይ ክገብሮም እየ ኣነ ክትብልዮ፣ ዘይምጻኻ እንታይ ክገብር እየ ኣነ ክትብልዮ ከለኽን፣ በበይኑ እዩ። ስለዚ ንሱ ነቲ ዝጎዲልዎ ዘሎ ነገራት ወይ የተሓሳስቦ እዩ ዘሎ። ስለዚ ንሱ ደሓን በል፣ ወላ ከምዚ ጌርና ንሓልፎ እሞ፣ ዳሕራይ ከምዚ ንገብር ተልክዮ፣ ኣህዲእክዮ ኣለኺ ማለት እዩ፣ መሊስክዮ ኣለኺ ማለት እዩ። ስለዚ ጻዕሪ ናይ ጓል ኣንስተይቲ ኣድላዪ እዩ። ካልእ ቤተሰቡ ከምቲ ልክዕ ቤተሰባ ተፍቅሮ ንቤተሰቡ ከዓ ተፍቅር ኣለዋ። መርዓ ማለት ሰብኣይን ሰበይትን ምርዓ ማለት ኣይኮነን። ክልተ ስድራ ቤት እዮም ዝምርዓዉ ዘለዉ። ናይ ክልተ ሰብ ጥራይ ኮና ንርኢ፣ ቤተሰባን ቤተሰቡን ይተሓወሱ እዮም ዘለዉ። ስለዚ ኣኽብሮት ንቤተሰቡ ትበሉ ከላ፣ እሱ ከዓ ዝያዳ ኣኽብሮት ንቤተሰባ ሂበላ። ዝያዳ እሱ ከዓኒ ከምቲ እሳ ተሐጉሰላ ንሱ ከዓ ከሐጉሰላ። ስለዚ ቤተሰብ ክነፃፀል የብሉን። ኣብ ቤተሰብ ብዙሕ ጣዕታ ክንገብር ኣለና። ኣኽብሮት ብኽብሪ ምዝራብ እንታይ ትኸፍለላ፣ ፅቡቕ ምዝራብ ሓንኳ ከይትወፅእ ከፈለላ እያ፣ ግን ብዙሕ ዋጋ ከዓ ትረኽበላ። ስለዚ ኣነ ብዙሕ እንደ ዝርኢ፣ ብዙሕ ዝዛረብ፣ ብዙሕ ቋይቆን እንታይ ከም ስላ እንታይ በዓል ፈልጥ ከምዚ ገይሩ ንስኹም በዓል ትፈልጢ እንታይ ማለት በዓል ፈልጥ ማለት በዓል ፈልጥ ክትብዮ ተመርዒኽዮ፣ በዓል ፈልጥ ክትብዮ ተመርዒኽዮ ከምኡ ይኮነትን። ከምዚኣ ከምዚኣ ተልኪ እንታይ ትኾኒ፣ እንታይ ሰል ትኸፍላ፣ እታ ፅቡቅ ምዝራብ እንታይ ትኸፍላ፣ እታ ፅቡቅ ምዝራብ ፅቡቅ እያ ተምፅእ። ሕጂ ብዙሕ ይርኢ። ኣዴታት ከዓ እንታይ እታ ጓለይ ከም ዝብላ ደፊአ ዶ ጓለይ ከቢዳትኒ እያ ከም ዝገብራ ንጓለይ ዝብላ ኣዴታት ከዓ ሓደ ሓደ ከዓ ኣለዋ። ሕጂ ኣብቲ ሓዳር ኣብ ክንዲ ዝዝሕል እንታይ ይኸውን? ሓዊ ኣቱ። ሓደ ብትግረ ደኣ ኮይና እታ ዘረባ እምበሪ ኣንጭዋ ቀቲሉሲ፣ ድሓር እንታይ ኢልዋ እንታ ሰበይቱ? ኣብቲ ኣፍ ደገ ገይርዋ። ነዚ ኣንበሳ መን ቀቲልዎ ኢልዋ። ወይ እንታይ ኣንበሳ እዚ ኣንጭዋ እንድያ ኢላቶ። ዋእ እስኻ እምበር ግና ገለ ከም ትብሎስ ኣንጭዋ እንድያቶ። መጠለግ ብሰለስተ ኢልዋ። ጠሊግዋ ብሰለስተ ከምኡ ስለ ዝበለቶ። ከይዳ ንገዛ እንታይ ሽም ገይሩኒ ትላታ። እንታይ ኮንኪ? እንታይ ጌርኪ? ከምዚ ኢሉኒ። እንታይ ኮንኪ ንስኻ ጽቡቕ ንስኻ ቀቲልካ እዚ ትብልዮ? ኣንጭዋ እንድያ ኣንበሳ ዝብላ ኢላቶ። ድሓር ከያታ ሰበይቲ ኣዲኣ ከይዲ ምጽእ ኢላታ ኣንጭዋ ጸኒሓታ። ዋእ እዚ ኣንበሳ መን ቀቲልዎ ኢላቶ። እታ ኣዲኣ እኮ እያ። ኣነ ቀቲለ እየ ኢልዋ። ዋእ ኣንበሳ ኣንበሳ ኢኻ ኢላቶ። ኣምጽያ እታ ጓልኪ ኢልዋ ሽዑ። ሕጂ ጥዑም ምዝራብሲ፣ ጥዑም ምዝራብ ጥዑም እዩ ዘምጽእ እምበር ሕማቕ ኣየምጽእን እዩ። እዚ ምርድዳእ እሂን ምሂን ምባል፣ ዋ፣ እንታ እንተሽኮሪኻ ጌርካ ኮሪኻ ከለኹ ከይዛረበካ ኢሉ፣ ደሓን ዲኻ? እንታይ ኣይኮንካ? ኮሪ ኮሎ ይዛረቦ፣ ሓሪቑ ኮሎ ይዛረቦ፣ ይዝሓል። ስሕል ሰለ ግን፣ እንታይ ኢኻ ኮንካ? ከምዚ እንዲ ገጢሙ ናይ ስርሑ ድዩ? ናይ ካልእ ነገር እኮ፣ ዋ፣ ደሓን ከምዚ ትገብሮ እንታይ ኣለዎ? ከምዚ ትገብር። ስለዚ እቲ ወሳኒ ህድእ ኢልካ ምስማዕን ምርድዳእን ምትሕልላይ ከዓ። ጽቡቕ። እወ፣ እንተ ደኣ ሓልያትሉስ የግዲ ሰብኣይ ከዓ ክሓልየላ እዩ። ተስፋ እዩ ዝመልሰላ፣ ከሐጉሳ እዩ ዝጽዕር። ሕራይ መምህረይ፣ ንሓዳር ስንቂ ዝኾነና ኣዝዩ ሰፍ ዘይብል ምኽሪ ኢኺ ክትብልና ጸኒሕኪ እሞ፣ ክብረት ሃበልና፣ የቐንየልና። የቐንየልና። ዓንተወይ ኣቕድም ኣቢልኪ መምህረይ፣ ስድራ ቤት መምህር ገብረ መድህን፣ ናትኪ በዓል ቤትኪ ማለት እዩ። ብዙሕ ግርጭት ከም ዘይነበረ፣ ብዙሕ ከም ዘይትበኣሱ ዝነበርኩም ነጊርክና ኢኺ። ኣብቲ ዘጋጥመሉ ዝነበረ ኩነታት ከ ብምንታይ ትፈትሕዎ ነይርኩም? ከመይ ጌርኩም ትረዳድኡ ነይርኩም? ሓንቲ ግዜ ብደቀምሓረ ከለኹ ምስኦም እንዳተምሃርኩ፣ 5 ዓመት ኣብ ደገ ምስ መሃረ መምህር፣ ኣብ ሻድሻይ ዓመት ንከተማ እዩ ዝኣቱ። ሕጂ እታ ሻድሸይቲ ዓመት ክኣቱ ምስ በለ፣ ጀነራል ዝመሃሩ ተምሃሮ ነይሮም፣ ምህሮም ነይሩ፣ ሻሙናይ ብጣዕሚ ንፉዕ መምህር እዩ ነይሩ። ሕጂ ሲ እዞም ደቅና ጀነራል ምታን ክሓልፉና በጃኻ ነዛ ዓመት እዚኣ ድገመና ኣይትኺድ ኢሎም ለሚኖሞ። ኣብ ባልጆ ልዒሉ ከይዱ ምስ መጸ ተቐይሩ ኢሎምና፣ ንሕና ተቐይሩ ክመጽእ ኣስመራ፣ ኣነ ከዓ ኣስመራ ክመጽእ እየ ዝጽበ ነይረ። ሕጂ ኩሉ እቲ ዓዲ ዝግዮ ኢልዎ፣ እዛ ጀነራል ነዛ ዓመት እዚኣ ኢልዎ። ሕጂ ረጊጾም ክመጽእ ኣይክእልን። ኣቦይ ከዓ ኣብዚ እንታይ ኮንኩም ዘይተእትዎ ዓመት ኣኺሉ ኢሎም ከዓ ይዛረቡ። ደሓር እንታይ ኢሉ ወረቐት ጽሒፉ፣ ለብዘበን ደጊመ እየ። ምክንያቱ ኣብቲ ህዝብስ ኩሉ ምውጻእ ኣብዩኒ። እዞም ደቂ ሻሙናይ ክፍሊ እዚኦም ጀነራል ከይሕልፍካና ኣይትኸይድን ኢኻ ኢሎም ለሚኖምንስ ተሪፈ። ዋ፣ ደንጉዮም ምቕያር ኣብዮም ንክብል ጸኒሑስ ኢሎም ኣቦይ ሕጂ ቁጥዕ ኢሎም። ኢሎምሲ፣ ኢሉስ ይተርፍ። ዋ፣ እሞ እዚ ሓዳር ኣይደለየን ኣሎ ማለት እዩ። ኢሎም መጺኦም ባሻይ ኢልዎም። እዛ ጓለይ ክወስዳ እየ። ይመሃር እየ ዘለኹ ምስኦም። ኣብዚ ከተማ ገዛ ክካረየላ እየ። ካብ ዓድላ ሰበይቲ ተኣልያ ከምጽኣላ እየ። ኣብዚ ወሲደ ባዕለይ ከምህራ እየ። ንሕዘይ ወድኻ ይብልዎም። ሕጂ ሕያው እዮም እቶም ሰብኣይ ህርር ኢሎም። ብወደይ በዲሉ እምበር ንሶም እንታይ ገይሮም ኢሎም። ከምኡ ኢሎሞ ናባይ ሽዑ ይመጹ። ንዖም ከምኡ ኢሎም ነጊሮም ኣብቲ ስርሖም ከይዶም ናባይ ይመጹ። እንታይ ደኣ ኮይኑ እዩ እዚ ወዲ መጺና ኢሉ። እወ እቶም ዓዲ ኩሎም ሻናይ ክበጺሖም እዞም ደቅናስ ሕጂሲ በጃኻ ሓግዘና ኢሎሞስ ተሪፈ ኢሉና። እሞ ይደለየን ሓዳር ማለት ድዩ? ሕጂ ኣነ ገዛ ክካረየልኪ እየ ብጭቕ እንዳ ኮሶ ገዛ ኣሎ ኣብኡ ትኣትኺ ንገንዘበይ ከምጽኣልኪ እየ ቆልዓ ትሕዘልኪ ተኣልየኪ ከምዚ ትኾኒ። ዋ ምምሃር ኣብኡ ከይደ ክምሃር እየ፣ ኣብዚ ኮይነ ክምሃር እየ። ኣብዚ ገዛ ከዓ ብጣዕሚ እዮም ዝፈትዎም፣ ዝፈትውኒ እዮም፣ ዝፈትዎም እዮም። ስጋዕ ዝመጽእ እዚኣ ሓንቲ ዓመት እናኣላ ልደት እኮ ክመጽእ እዩ። ስለምንታይ ከም ዝተረፈ እውን ንሓቶ። ሕጂ ግን ኣነ ኣብዚ ይሕሸኒ፣ ገዛ ይካረን እየ። እንታይ ገይሮም እዞም ገዛ? ኣብዚ ኮይነ እየ ዝመሃር ኣቦይ። ድሓር ከዓ ልደት እኳ ጥሪ ክመፅእ እዩ። ሓዳር ደልዩ ድዩ ኣይደልዩ ሽዑ ይሕተት። ኣነ ግን ካብዚ ገዛ ኣይወፅእን እየ፣ ኣይካረይን ኢለ። ዋ፣ ይሕሸኪ ኢሎምኒ። እወ ይሕሸኒ ኢለ። ሕራይ፣ ከም ድላይኪ ኢሎም ከይዶም። ሕጂ ሓወይ ግን ወሲድዋ ክፀንሑ እዮም ኢሎም ሓዚኖም እዮም መፂኦም። ምፅእ ሰር፣ ሳራ ጓለይ፣ ኣለኺ ዲኺ? እወ ኣለኹ። መርጌታ ደኣ ይመፁ እንድዮም? መፂኦም እባ ነይሮም። ዋ፣ ኢሎም፣ እታ ክወስዳ እየ ዝበላ ሕጂ ምድጋማ ኣፅኒዖስ፣ ዋ፣ ኣነ ከዓ ገዛ ከይዶም ድኾኑ ክኾኑ ኢሉኒ። እወ፣ መፂኦም ነይሮም። እንታይ ደኣ እሞ፣ ንዕናይ ገዛ ክካረየልኩምስ፣ ዋ፣ እንታይ ገዛ ዝካረ? ፅቡቕ እንድየ ዘለኹ። ጥሪ ክመፅእ ሓዳር ደልዩ ደልዩ ሕተት። ኣነ ግን ኣይወፅእን እየ። ኣብዚኦም ምስዞም ስድራ ኮይነ እየ ዝመሃር። እንታይ ገይሮምኒ? ኢለዮምስ ኣይከይድን ኢሎም። ዋይ እዛ ጓለይ ብርኽቲ። ኣነ ደኣ ሓዚነ እንድየ መፅየ፣ እዛ ጓለይስ ዘየላ ክፀንሓኒ እያ ኢለ እንድየ ሓዚነ መፅየ ነይረ። ብርኽቲ ፅቡቅ ገይረ፣ ኣነ ደኣ ፈሪሐዮም እንድየ፣ ከምኡ ከይብሎም ኢሎም። ኖ፣ ኖ፣ ስለምንታይ እሞ ኣብዚ ዘይፀንሕ? ጥሪ ክመፅእ እዩ። ይሕተት፣ እቲ ሓሳባቱ ይፍለጥ። ኣነ ግን ኣብዚኣ ዝኸይድ፣ እንዳገብር ገዛ ዝካረ፣ ኣብዚ ኮይነ ዝመሃር ፅቡቅ ኣለኹ፣ እንታይ ጎዲሉኒ? ምስ በልኮም፣ ደሓን እምበኣር ከም ድላይኪ ኢሎም ንኸይዶም። ክግድዱኒ ይደለዩ። ከምኡ ምስ በልኮምስ ከምዚ ኢሎም ከይዶም። ምርቕ ኣቢሎምኒ። ኣነስ መን ክርኢ እየ ሕጂ ገዛ መፂአ? ዘየላ ክፀንሓኒ እየስ ብጣዕሚ ሓዚነ ነይረ ኢሎምኒ። ሕጂ ምስ መፀ እቲ ዝነበረ ዘይምርድዳእስ ብናትክን ልቦና እወ፣ ፈቲሕክንኦ ማለት ዋላ እዩ። እንታይ ገዛ ካርም ዘይኮነ ዘይመሃር። ሕጂ ንጥሪ ክመፅእ እንድዩ ኢለ። መፂኡ ምስ መፀ፣ እንታይ ኮንካ ከምዚ ጌርካ ምስ መርጌታ ኣባኢስካኒ? እሞ ኣነ ዓይኒ ሰብ ምኽኣል ስኢነ። ኩሉ ሰብ ካብቶም ሓለፍቲ ደቆም ዘለዎም ገዘን ኩሎም መፂኦም ኣብ ፅርግያ እዚኦም ምስ በሉኒ፣ ረጊፀዮም ክኸይድ ኣይከኣልኩን። ኣነ ዓቕለይ ፀቢቡኒ፣ ዓይኒ ሰብ ምርጋፅ እንታይ ሽውን ገይሩኒ። ሕራይ ኣባይ እምነት ገይሮም ደቆም ክሓልፉሎም እዮም ኢሎም እናለሙንስ ክገብር ኢለ። ኢሎም ድሓር ልደት ምስ መፀ ብሓንሳእ ንዓዲ ከይድና ተሓሒዝና። ኣቦይ እውን ኣነ ገዲፉኒ ከምዚ ኢሉ፣ ከምዚ ኢሉ ኢለ ዘይጨነቕክዎም፣ ብዙሕ ኣይተጨነቑን። ምስ መፀ፣ ይሂ ደኣ እንታይ ደኣ ከምዚ ኢሎም፣ ከምዚ ከምዚ ኮይኑ ምስ በሎም፣ ንዓመታ ክኣቱ እየ ሕጂ፣ 6 ወርሒ እየ ኢሎም። እታ ጉዳይ ብዘላታ ቅሂማ፣ እታ ፍቕሪ ከም ዘለዋ ቀፂላ። እዚኣ ሓንቲ ጉዳይ እዚኣ ተገጢማትና ነይራ እምበር፣ ካልእ ብሩኻት እዮም እቶም ገዛ፣ የኽብርዎም እዮም። በዓል ኣቦይ እኳ ሓያላት እዮም፣ ሓቂ ሓይሽ። ግን ከምቲ ዘኽብሮም ከዓ ዓፀፋ ከዓ የኽብሮም እዮም። ባሻይ ምስ በሉ ብጣዕሚ እንታይ ሽዮም ነይሮም። እዚኣ ናይ ዘይምርዳእ ጉዳይ ተፈጢራ፣ ግን ኣብኡ ይበፅሑ። ኣነ ከዓ እንታይ ከይዳ እዚኣ ዘይብሉ ዘይምሃር፣ ምምሃር እዩ። እቲ ከይደ ክምሃር እዩ፣ እዚ ከይደ ክምሃር እዩ። ጥሩ ሕጂ ክመፅእ እዩ። ካብኡ ኣትዩ ኣስመራ ሓንሳእ ከዓ ተኣኻኺብና። መምህር፣ ካብዛ ሕቶ ትብልያ ዘለኺ እስኪ ከይወፃና፣ እንታይ ክረኣየኒ ጸኒሑ? ኣብቲ ግዜ ናትኩም፣ እስኹም ዝነበርክናሉ፣ መርዑት ኣብ ዝነበርክናሉ ግዜ፣ ስድራ ጥራይ ዘይኮኑ፣ ልቦና ሃልይዎም ናብራን ሓዳርን ዝኣልዩ፣ እቶም መንእሰያት ዝኾኑ ሰብ ሓዳር እውን ንሓዳሮም ባዕሎም ይከላኸልሉ ነይሮም። ኣብዚ ሎሚ ግዜ ክንርኢ ከለና፣ ኣብ ገሊኡ ቦታ ማዕረ ንሰብኣይካ ኣብ ቅድሚ ሰብ ምጽራፍ፣ ምድፋር፣ ዘየድሊ ዘረባ ምዝራብ፣ ንዕኡ ምንኣኣስ ንርእየሉ ዘለና ዝበዝሖ ግዜ ኢና ዘለና እሞ፣ እስኪ ነዘን ሕጂ ዘለዋ ደቅኺ ደቂ ኣንስትዮ ኸ እንታይ ትብልና? እንታይ ድዩ መስለኪ፣ እቲ ስድነት ኣዛርባሲ ካብቲ መዕበያ ኮይኑ ስምዓኒ። ካልኣይ ከዓ ከምዚ ኣብቲ ቅድሚ ሰብ፣ "ንሳ ከምዚ እንዳ ትገብር፣ ንሳ ከምዚ እንዳ ትሰርሕ" ክትብሎ ከላስ፣ ከምዚ መንፈዓት ላዕሊ ዝበጻሕካ ጌርካ ትምሳት ተታልላ እኳ ከላ፣ ንሳ እኳ ትዕሸዋ ዘለኻ። ሕጂ ተባኢስካ እውን ከዓ ዓርኩኻ ሽማግለ መጺኦም ከለዉ፣ "ዋ፣ ኣነሲ ከምዚኣ ኮይነ እየ እምበር ኣይጸላእኽዎን፣ ኣነስ ከምዚኣ ስለ ዝበደለኒ እየ እምበር ካልእ ኣይኮንኩን" ኢልካ ትሕት ኢልካ እኮ ክትዛረብ ትኽእል ኢኻ። ግን ዋላ እቶም ዓበይቲ ሰባት ኮፍ ኢሎም ዝዓርኩ መጺኦም ከለዉ፣ "እዚ ሰብኣይ ድዩ? እዚ ምሽምሽ ሰብኣይ ድዩ ቆጺረ ኣነ? ኣየድልየንን እዩ።" ከበድቲ ዘረባታት ትዛረቢ። ምንኣስ ትመስሉ። ምንኣስ ንዕኡ። ምንኣስ እንታይ የምጽኦ እዚ ሕጂ? ሕጂ ልቡ ምስ ቀሓረ ኣብቲ ዕርቂ ሕራይ ክዕረቕ ይኽእል? ሓዳር ክዕረቕ ይኽእል? ኣይዕረን እዩ። ወዚኣን እዚኣን በደል ኣሎ እንዶ እቲ በደል? ግን ተረዳዲእካ ክፍታሕ ዝኽእል እዩ። ንስኻ ግን ነቲ በደሉ ከም ዓቢ በደል ጌርካ፣ ንሱ ጥራይ ከም ዝጋገ፣ ንስኻ ከም ዘይትጋገ ነብስኻ ጌርካ፣ ከምዚ እንዲ እዚ፣ እዚ ሰብኣይ ቆጺረ እየ፣ እዚ ኣነ ምስዚ ክነብር ኣይደልን እየ፣ ክሪኣ ከማን ኣይደልን እየ ክትብሊ ከለኺ፣ እሞ ኣብቲ ቅድሚ ዓበይቲ ሰብ፣ እዚ ናትኪ ስድነት ክትገልጽ ዘለኺ እምበር፣ ንዑ ኣይኮንኩ ተዋሪድ፣ ንነብስኺ ተዋርድ ዘለኺ። እቲ ሓዳር ልቢ ምስ ነፈረ ኣይዕረቕን እዩ። ብርሌ ከበቃ ኣይኮኑን፣ እቃ ብሉ መሓሩ፣ ልቢ ምስ ነቐት፣ ዋላ ተተዓረቅኩም ጽቡቕ ሓዳር ክትነብር ኣይትኽእልን ኢኺ። ሓንሳብ ቅሒሩ እዩ እቲ ልቢ። እቲ ልቢ ቅሒሩ እዩ። ንክትመልስዮስ ከቢድ እዩ። ስለዚ ብዝከኣል መጠን ንሕና ደቂ ኣንስትዮ ኢና ሓዳር ክንኣልዮ ንኽእል እኮ። ደቂ ኣንስትዮ ኢና ንኽእሎ። ሰብኣይ እኮ ደገ እዩ ዝውዕል። ኣብ ገዛ ትውዕሊ ምስ ደቅኺ። እቲ ሰብኣይ መጺኡ ኣብ ቅድሚ ደቅኻ እውን ክጨቃጨቕ እኮ የብልካን። ኣብ ቅድሚ ደቅኻ ክትስሕቕ እምበር ክትጨቃጨቕ የብልካን። እቶም ቆልዑት ኮነ ሓደ ሳይድ እዮም ክኾኑ ወይ ከዓ ይጭነቑ፣ መንጎ ኮንፊዝ ይኾኑ። እሶም ምሸት እንኮን ክጨቃጨቕ ደቂ፣ ሕጂ ኺዳ ምስ ከም ኣምልካ፣ እዛ ሓጂ ከምዚ ዶ ገለ ክትብልዮ ከለኺ፣ እሱ እውን ክምልስ እዩ ግዲኡ። እቲ ቆልዓ እንታይ ይኸውን? ኣብ መንጎ እንታይ ይፍጠር? እቲ ቆልዓ እውን ዓቢ ሃስያ ትገብር ዘለኻ። ንዓኻ እውን እንተ ገዛኻ ንፋስ ተእትወሉ ኣለኻ። እዚ ብዝከኣል መጠን ኣነ ንደቂ ኣንስትዮ እየ ዝብል ሕጂ። ብዝከኣል መጠን ሲ ንደቂ ኣንስትዮ። ኣነ ዋላ ተጋግዩ በዓል ቤተይ ሓደ ሓደ ግዜ ተዛሪቡ ሲ ስሒቐ ዝቕበሎ፣ ኮርየ መልሸሉ ይፈልጥ እየ። ምኽንያቱ ንዓይ ካብ ኣቦይ ንላዕሊ እዩ እሱ። ከሐጉሶ እዩ ዘለኒ እምበር ከጉህዮ ከቕሕሮ የብለይን። ከም ጽቡቕ ተቐቢለያ ጽኒሕ ግን ጽባሒቱ ግን ኣይገድፎን እየ ኮን ጽባሒቱ። ኣታ ትማሊ ስኻ ኮንካ ከም ዝበልካ ኸ? ደሓን ዲኻ? ዋላ ትኸይድ ከኻ መጺኻ? ምስ መናልካ መጺኻ ኸ? ምስ ዝኾን ዲኻ መጺኻ? ገለ ይስሕቆ። ላ ከይተርዳእና ኢና ከምዚ ጌርና ገለ እዩ ዝበክ እምበር። እንታይ ምኾንኪ ይብለክን እዩ። ትበርክ እንታይ ዝበሉ ይርዳእ ኣሎ። ኣነ ኸዓ ሓሪቐ ኣይኮንኩን ዝምሰል ዘለኹ። ኣስሓቕኩ ኢና ዝምሰል ዘለኹ። ብላዛ ዘለዎ ዘረባ ዘረባ ኣለኹ። ሕጂ ደቅና ግን ሓደ፣ ኣነ እዛ ገዛ ንዓይ ንዓኻን ማዕረ ኢና፣ ክልቴና ንሰርሓ ኣለና፣ ክልቴና ከም ዝገብራ ንዓይ ዝያዳ ትብጽሓኒ ንብል። ኣለዋ ከምኡ ዘጋጠመን ኣነ ሕጂ ዝረኣኹን ኣለዋ። ይብላ፣ ይብላ። እወ። ዋ፣ ኣንታ እዛ ሓዳርስ ከመይ ገይራ ግዳ ሓዳር ትኸውን ተደልያ? እታ ሓዳር ማለት፣ እታ ሓዳር ትበሃልሲ፣ ዋ፣ ክልተ ጓኖት እኮ ኢኻ። ብሓንሳብ እኮ ዓብኻን፣ ኣብታ ገዛ እኮ ሓንቲ ዓዲ በልዕካ ዓብኻን። ንስኻ በቲ ትመጽእ፣ በቲ ትመጽእ ኣለኻ። ሕጂ እዛ ክልቴኻ ቆልዓ እዩ ንክልቴኻ ጠምረካ ዘሎ እምበር፣ ክልተ ጓኖት ኢኻ እኮ። ስለዚ ናይ ግድን ናይ ሓሳብ ፍልልያት እውን ክህሉ እኮ እዩ። ግን እታ ሰበይቲ ለባም ኮይና፣ ትሕት ኢላ፣ ንዝኾነ ጌጋታት ከም ጽቡቕ ተቐቢላ፣ ናብ የማን ትመልሰሉ መገዲ ጥራይ ክትጽዕር ዘለዋ። ካብኡ ይትሕለፍ ተመጺኡ እኮ ሓዳር ፋሕፋሕ ኢሉ፣ ናብ ቆልዑ ፋሕፋሕ ኢሎም ማለት እዩ። ኣነ እኮ፣ ዋ፣ ንምንታይ ንስኺ ከምዚ ትገብሪ? ኣነ እኮ ደቅኺ ከይትሓስብሎም እንዲኺ። እዞም ቆልዑ እዚኦም ብስነ ስርዓት ክተዕብዮም፣ ፍቕሪ ሂብኩም ክተዕብዮም ኣይግባእኩም? ኣነ እኮ ንእስቲ ካብ ደቀይ ኢላትኒ። እሞ ንስኺ ናይ ሓዳር ትርጉም ኣይትፈልጥን ኢኺ። ናይ ገዛ ቤተሰብ ንብረት ኣይትፈልጥን ኢኺ። ኣነ ንእስ ካብ ደቀይ? እሞ ንእስ እንታይ ከተጥሪ ሕጂ? እዞም ዘጥረኽዮም ኣጥፊኽስ ካልእ ተጥሪ ማለት ድዩ ወይስ እንታይ? ዋላስ ከም ድላይካ ዕንድሪ ማለትኪ እዩ? ትዕንድሪ? በዓልቲ ሓዳር ነርክስ ትዕንድር ኣላ፣ ሸርሙጣ ኮይና ኣላ ክብሉ ጽቡቕ። ዘላፋሉ እንድያ ብዘሎ ሓዳር ትሓድር። ትሽምኩሞ ከዓ ረእዮ። ትሽምኮ ሓዳር ረእዮ። ኩሉ ሰብ እኮ ሓዳር ጥዒሞ ኣይኮነን ዝነብር። ነተኻኣለ እዩ ዝነብር። ሰይቲ ክስቶ ትበሃል ነይራስ፣ ዋ፣ ተፈትሕቲ ፍትሕቲ እንድያ። እዚኣ ደኣ ሰፋሉል እንድያ ክትበሃል እንታይ ፍልል ረእዮ እስከ? ክብሪ ክበሃሉ ሰይቲ ክስቶ እኮ እያ። ከምዚ ኣሰር ሰብኣያ፣ ንስኻ ከምዚኣ ትገብር ክትበሃል ከሎ ግን ጽቡቕ። ፍትሕቲ እያ ትፋሉል እያ ክትበሃል ጽቡቕ። ንባዕላ ነታ ክብሪ ክምወን ሕሰብላ። ክብሪ ነብስኺ ዘይሓሰብካ ክብሪ ሰብኣይ ክትሓስቢ ኣይትኽእልን ኢኺ። ቅድም ክብሪ ነብስኺ ክትሓስቢ። ነዚ ከመይ? ኣነ ንእስ ካብ ደቀይ ዓለም ፈልጡ ቆልዑት። እሞ ትመርዖ ኣይነበረክን፣ ቆልዑት ኣይነበረክን። ስለ ደቀን እኮ እየን ዝብላ ኣዴታት፣ ስለ ደቀን። እሞ እዞም ቆልዑ እዚኦም ከ ምስ ተተበሉ ክህረሙ? እዞም ደቀይ ከም ዝጸሓ ይብጻሕክዎም? ኣይትኽፍኣኒ፣ ደሓን ደቀይ ከዕቢ እየ። ክንደይ ሰኽራማት እኮ ኣለዉ፣ ዘይእለዩ ሰብኡት እኮ ኣለዉ። ግን ንቶም ተወልዱ ቆልዑት ኣብዚ ብጻሕ ከብጽሑ፣ እሞ ምእንቲ ደቀይ ኢለን ደቀን ዘዕብያ ኣለዋ። ተጸቒጠን ዘዕብያ ኣለዋ። ከይጠዓመን ከሎ ሕጉሳት ኮይነን ዘዕብያ ኣለዋ። ስለዚ ምእንቲ ደቅኻ ዘይግበር ነገር የለን። ምእንቲ ደቅኻ ትምስልን ምእንቲ ደቅኻ ትኽስትን። ስለዚ እቶም ቆልዑት ጾር ናትኪ እዮም። ዝያዳ ካብ ኣቦኦም ከማን ናትኪ ጾር እዮም። ስለዚ እቶም ቆልዑት ክትሓስብስ ግዴታኺ እዩ። ዘይትሓስቢ እንተኾንኪ ግን ስለ ነብስኺ ኣይትሓስብን ክንስኺ ማለት እዩ። መዋድቖ ክብጻሕ እኳ ኣይፍለጥን እዩ። ስለዚ ከምኡ ዝበሃል ኣመላልሳ ከይትምልሲ። ሰብ ከማን ከይሰምዓኪ ብጀካ እዩ። ሰብስ ከይሰምዓኪ። እዚ ሓዳር ብዘይጠቅም ይዕንቀፍ። ንፋስ ኣትዩ ከዓ መከራ እዩ። ብጣዕሚ። ሓንሳእ ንፋስ ኣትዩላ ገዛኺ ብደገ መፂኡ ዘንበልብላ ክትረኽቢ ዘዝሕል ኣይትረኽብን ኢኺ። ብትኽክል። ባዕልኻ ዘይሓለኻዮ ሓዳር ካልእ ክሕልወልካ ብደገ መፂኡ ዘዝሕል ጉዳይ የለን። ከምዚ ዝተባህለ ከዓ ህፃውንቲ እዮም ልዕሊ ዝኾነ ነገር ዝኾነ ከዓ ቆልዑት። ኣፎም ንዘየውፅኡ ቆልዑ፣ ኣነ ምብኣስ ኣይፈቱን እየ፣ ከይትበኣሱ፣ ኣነ ምፍቓር እየ ዝፈቱ ክብሉኻ ክትሰምዕ ከለኻ፣ ማዕረ ክንደይ በትሪ እዩ ንዓኻ። ዋላ ቆልዓ እኮ ተባኢሱ ተመፂኡ፣ ዋ፣ ሓውካ እንድዩ፣ እንታይ ትሃርሞ? ብሓንሳብ ትፃወት እምበር። ብሓንሳብ ትፃወቱ፣ ኣሕዋት እኮ ኢኹም ክትብልዮ ከለኽን፣ እንታይ ኢሉኳ፣ እንታይ ገይሩኳ ክትብልዮ በበይኑ እዩ። እንታይ ኢሉኳ፣ እንታይ ገይሩኳስ ክበሃል የብለይን እዩ ዝብል። እንታይ ድምፂ ኢሉ ከም ዝብለኒ እዩ ዝብል። ዋ፣ ኣታ ኣሕዋት እንዲኹም፣ እንታይ ከምኡ ትገብሩ ግን? ተፃወቱ ብሓንሳብ። ሓንሳብ ተፃወቱ፣ ኣሕዋት እንዲኹም ክትብልዮ ከለኻ ግን፣ ሓወይ እንካ እዩ፣ ግድነት ምስኡ እዩ ክፃወት ዘለኒ እዩ ዝብል። ግን ብዝከኣል መጠን ሰበይቲ ንኹሉ ክትፀሮን ክትጠውዮን ዘለዋ ሰበይቲ እያ። ደቅኻ ተፋቲሕካ ፋሕፋሕ ይብሉ፣ ኣብ ዘይምውዳቖም ወድቁ፣ ዝኣልዮም ምስ ሰኣኑ፣ ወይ ካልእ ሰበይቲ መፂኣ ምቅባል ከምቲ ሳይ ዘይገይራትሎም፣ ክንደይ ሽግራት ዝገጥሞም ቆልዑት ክንደይ ኣለዉ፣ ዛሕዛሕ ዝብሉ፣ ኣብ ዘይምውዳቖም ዝወድቁ ኣለዉ። መምህር፣ ጥዑም ዕላል ኢና ክነዕልል ጸኒሕና እሞ፣ እስኪ ቁሩብ ኣብታ ዓንተወይ ሓንቲ ግዜ ኢና ተዃሪና፣ ኩራ እውን ኣይኮነትን ትብላ ጸኒሕኪ። እስኪ ምልስ ኢልና ካልእ ከትዝክር ዶ ትህልወና? እስኺ ትስሕቅላ ዝነበረ ኩነታት ትዝክርላ? በዓል ቤተይ ብተፈጥሮ ብዙሕ መስተ ደፋእ ኣይኮነን። ክሰቲ ከምሲ እየ እንተ ኢሉ ከማን ቅድም ገዛኻ ንዓ እዩ ዘሎ። ዓቕሙ ስለ ዝፈልጥ ካብ ክልተ ቢራ ሓሊፉኒ። ግን ዕላል ምስ ሓዝካ ከይተረድኣካ ክትሰቲ። ገዛኻ መጺኻ ተደልካ ከይድ እዩ ዘሎ። እወ፣ እንጸፍ ከንጽፍ፣ ዓቕሚ ከብዲ መሊኡስ መስተ ኣይጸውርን እዩ። ገዛኻ ምጻእ ተደልካ ከይድ እዩ ዘሎ። ሕራይ ተደልዩ እዩ ዝኸይድ። ኣጋጣሚ ኣቕረብ ምስ ኸደ ምስዮም ከዕልሉ ክስሕቁ ከለዉ ካብ ክልተ ቢራ ሓሊፉ ምናልባት ኣርባዕተ በጺሑ ክኸውን ምናልባት። እምበር ዓቕሚ የብሉን ነብሱ እውን። ደሓር፣ ዋ፣ እንታይ ኣደንጉዩ ገለ መሲ ደንደይ። ገለ ስራሕ ኣምስዮም ይኾኑ፣ ባንክ ወላ ኦቨርታይም እንዳኣሎም ዝሰርሑ ገለ መለ ተባሂልና። ደሓን ደቅስ ንደቅስ ክመጽእ ሕጂ ይድጉን እዩ። ዋ፣ እሞ ክድቅስ ዲኺ ገዲፍክዮ ትብለና። ንድቅስ ድየ መጽሓፍ ከንብብ እየ ውሽጢ ኮይነ። ኢላ መጽእ ኢሉ ክፍት ኣቢሉ ኣትዩ ትኽ ኢሉ መዳቕስቱ ምጽእ ብል። ምጽእ በለስ። ኣታ ቤት ኣምሲኻ? ኢሉስ፣ ደሓን ዲኻ? ኣይ፣ ኢሉስ ከምልሶ ኢሉ። ዋይ፣ ብድድ ኢለ ኣብቲኣ ነይራ ኣርማድዮ፣ ብድድ ኢለ ክፍት ኣቢለ፣ ስልጣን እያ ነይራ፣ ጽብቕቲ። እቲ እዝና ተቐሚጣ እያ ከይትመጸኒ ገለ ዘቐመጥካ፣ ልዕል ኣቢለ፣ ኣብዚኣ ምልሰኒ። ብልሒ እዩ ዝንርእሱ። ሓደ ዓቢ ብልሒ እዩ። ኣባላት ንኸይሰምዑ እዩ። ሰኺሩ ይፈልጥ እዩ፣ መስተ ሰትዩ ይፈልጥ እዩ፣ ከምዚ ታሽሙ። ኣብዛ ስልጣን ትቕብል ኣቢለ፣ ክድን ኣቢለ ቀሚጠ እያ። ማይ ኣምፅኤ፣ ገፁ ፃፍካ በይሊ። ከይበላዕኻ እንታይ ትሰቲ? ዓቕምኻ ዘይትፈልጥ ወደይ፣ ሕጂ ትሕሸካ ሓሚምካ እዩ። እንታይ ኣምፃልካ? ዋላ ሓንቲ ኢለ ክድቅስ ጥራይ ኢለ። ክድቅስ። ደቂሱ ንጎል ኣቢለ ታሽዓዓ ደፊኤ እያ። ደቁ ይሰምዑ፣ ዋላ እቲ ከምኡ መስተታት ሰትዩ ይፈልጥን እዩ። ክሰቲ ኢሉ ኾን ኣይኮነን፣ ሽዑ ከይዱ ዕላል ምስ በዝሐ እዩ። ዕላል ተዕልል ኮንካ፣ የግድ መስተ ከዓ ምስኡ ከዓ ትጓዓዝ። እንታይ ሰኺሩ፣ እንታይ ሰትዩ ክትብልሲ የብልካን። ዘጋጥም ነገር እዩ፣ ዘጋጥም ነገር እዩ። ኣደይ ሓሊፉ ኢሉ፣ ኣብቲ ኣለ፣ ኣደይ ተመላእሶ ሓሊፉ ንውሽጢ ምጽእ ምስ በለስ፣ እንተ ደሓን ዲኻ፣ እንታይ ደኣ ምሲኻ ስጋ ሕጂ? ገለ ኢለስ። ዋ፣ እንተ ሰቲኻ ዲኻ መጺኻ? ገለ ኸዓ ኢለ መሊሰ። ዘስ፣ ዋይ፣ ጽባሕ መጠፋእና። ክንደ ስልጠና ኣምጽእ ኣቢለ፣ ኣዚኣ ግበረኒ ሓይለ። ብልሒ እዩ፣ ብልሒ ናይ ብሓቂ። ኣዚኣ ግበረኒ፣ ክድን ኣቢለ ቀሚጠ እየ። ሓንቲ ጎዕ ሽዑ ወላ ሓንቲ ይበልኮን ማይ ሃብካ ትጎጽጎጽ። እንጀራ ከምጻልካስ ኣይበልዕን እየ ኢሉ። ራይድ። ሓንቲ ንጉስ ኣንታ ዓቕምኻ ዘይትፈልጥ። ንስኻ ትፈልጥ ኢኻ ዓቕምኻ። ወይ ትደልካ ምኻድካ ኣመልካ። ዓቕምኻ ዘይትፈልጥ። ነቲ ኣለና ነቲ የረድአኒ። ሃዊኹን ደሓን ምስ መጻኹ ሃዊኹን ኢሉኒ። እዋ፣ ዓቕምኻ ስለ ዘይትፈልጥ እንድዩ ኢሉ። እንታይ ሰቲኻ? ተኣምር ኣይፈጠረን እዚ። ዕላል ዘምጽኦ እዩ። እዋ። ክሰቲ እዚኣ ግን ይክእል። ንዓቕ መምጸት ነይራ ኣብቲ ሓዳር፣ ብናትኪ ጥበብ ግን ባዕልኺ ሕጂ ግን፣ ፈቲሕክያ ማለት እዋ። እዩ። ኣጋጣሚ ዝኾነ ነገራት እዩ። ኮነ ኢሉ ዝገበሮ ኣይኮነን። ከም ተኣምር ተፈጢሩ እዚ ዓብዪ በደ ተሓሲቡ፣ እንታይ ስኻ መጺኻ፣ እዚ ጌርካ ግንሲ። ዕግርግር ንዓኻ ነቲ ገዛ ጥራይ ዘይኮነ፣ ነቲ ስድራ ቤት እውን ካልእ ኣጠማምታ እዩ ዝውስኽ። እታ ስለዚ ምእላይሲ ብጣዕሚ ኣነ ሕጂ እያ። ኣደይ ከይሰምዐ እንዴ? ዋ፣ ኩሎም ሰው ዝገብሮ ማለት ነይራ ኣደይ ደሓን እያ፣ ከምዛ ሽም ኮነትን። ምዕብልቲ ኣደይ። ምዕብልቲ እያ ነይራ። ዋ፣ እንታይ ደኣ ከምዚኣ ትገብራ ስኻትክን ከ? እዚኣ ኣይትኾርዮ እንዶ ንሰብኣይ? እያ ትብለኪ። ገለ ሰባት ደሓን ኣይረኣያን ዘለት። ዋ፣ ኣይትኾርዮ እንዶ ተረኣያ ኸ? ብዓቢ ክብረት ንሰብኡተን ስለ ዝጥምታ፣ ብዓቢ፣ ናይ ቀደም ኣንስቲ። እወ፣ ሓልዮት ስለ ዝጥምታ ብሓቂ። ሓቀን እየን ኣዴታትና። እምበር ሕጂ ጎረባብትና ነይረን፣ ኣንስቲ መምሃራን እየን፣ ምሸት ሰዓት 6 ይወጹ ይኸዱ። ገዛ ኣትዮም ይኸዱ። ኣቲ ናበይ ይኸዱ ኣለዉ? ከዕልሉ እንዳ ባር፣ መስተ ሰትዩ እኮ እዮም ዝኸዱ ዘለዉ፣ ቢራ። እቲ ቅርሽኹም ኣብቲ እንዳ ባር ትርፍ ኣሎ። ኣብዚ ምስ ኣይጸምቃሎምን። ቡን ሻሂ ክንገብር ኣፍሊሕክን ከኣኒ፣ ዕምባባ ጌርክን ኮፍ ትብላ ኣብዚ ካንቸሎ። ንስኺ ሰይቲ መምህር፣ ንሳ ሰይቲ መምህር፣ ንስኺ ሰይቲ ሰለስተ እዮም መምሃራን እዮም። ስለዚ ክንሰዶም፣ ኣይት መምህር ከኣ ዓርኪ ሰብኡት። ዋ፣ ዓርኪ ሰብኡት እኮ ኮንኩን፣ ኣነ ኮን ንዓኽን ጥቕሚ እየ ዘበክን ዘለኹ። ንዓኽን ጥቕሚ እኮ እየ፣ ዓርኪ ሰብኡት ኮይነ ዘይኮንኩ እምበር፣ ዓርኪ ሰብኡት፣ ዓርኪ ሰብኡት እየ፣ ዓርኪ ሰብኡት ኣይኮንኩን። ግን ንስኽንሲ ሕጂ ሰዓት 6 ሰዶም፣ ሰዓት 6 ገዛ ኣትዮም እንድዮም እውን። እንታይ ይወጹ? ኣብዚኣ እንዶ ቡን ግበር ኣሎ። ስዋ ኸዓ ስሎም ጸውቂ፣ ሰሙን ሰትዮም። ንስኺ ደሓር ትኹኒ። ድሕሪ ሰለስተ ሰሙን ዝመጽሓክን ምጽማቕ ስዋ። ቀላል እያ ሓንቲ ርብዒት። ዋላ ኣብቲ መጎስን ክታብልክን ጸምቋ ኣኽል። እንታይ ትጸግም? እስከ መምህረይ ኣብዚኣ ኣልዒልክንኣ ዘለኽን ጽብቕቲ ኣርእስቲ። ዝበዝሕ ካብ ግዜኽን መምህር ናይ ስፖርት ብምዃን ኢኽን ሓሊፍክንኦ። እቲ ናይ ገዛ ውሕልነት ዝበሃል ጥሓን ኣሎ፣ ከም ሰበይቲ ኮንካ ምስንካት ኣሎ፣ ምልዋስ ኣሎ፣ ናይቲ ማሕበረሰብ ከይድካ ምብጻሕ እውን ኣሎ፣ ስዋ ምጽማቕ ኣሎ። እዛ ኣልዒልክያ ጸናሕኪ ኣርእስቲ እውን መን ኣካይዶ ነይሩ ኣብቲ ስድራ ቤት? ባዕላ ደኣ ሕጂ ንሳ ተመስገና ተበላ ከይትብላኒ እምበር ብዛዕባ ስዋይ ባዕለይ እየ ዝገብር ኣብ ገዛይ። ሰንካቲት ከማን ኣምፂኤ ሰንክት ባዕለይ እየ ዝስንክት። እኽለይ ባዕለይ ፀፅየ እየ ዘጥሕን መጥሓን። ስጋብ ሕጂ ቆላውኒ ተምፂ እንታይ ሰሪሓ ንኸ ኣብታ ዘላትኒ ግዜ ይሰርሓ። ዓተረይ ሽረይ ባዕለይ ዘቆሊ። ሰራሕተኛ ኣምፂኤ ስዋ ዝሰንከትሉ ሚኪኤል ገብር። ሕጂ እኳ ሳላት ግዜ ካብ ዝኾና እንድሓር ሓፅብ ኣቢለ እምበር ሚኪኤል ዳስ ገይርና ይሰርሖ ነይርና። ገርግሽ መድሃኒ ኣለም፣ መድሃኒ ኣለም ናይ እንዳ ሓሙይ ጀበትያ ተቐቢላ ይቑ ከለኹ። ስለዚ ከመይ ተኣኻኸበልክን መምህር? ሕጂ ምሸት እየ ዝሰርሕ ኣነ። ምሸት ዝሓሰብክዋ ስራሕ እዚኣ ክሰርሓ እየ እንተኢለ ከይሰራሕኳ ኣይድቅስን እየ። ናይ ሎም መዓልቲ ሎም መዓልቲ ትውዳእ ኣለዋ። ሰርሓ ኣለኒ። ምዱብ ግዜ። እወ። እዚ ድሓር ከርክበሉ እየ። ድሓር ማለት ፃሕ ንገብሮ ገለ መለ እምበር ኣይፈቱን እየ። እዚኣ ተሳሃለ ፕሮግራመይ ግን ኣቢለ ይሰርሓ። ኣብ ጎረባብትና መርዓ ገይረን ተሲኤ ምሰአን ይስንክት። ፍጹም ካብኣተን ኣይፍለን እዮም። ኣነ ጉዳይ ክገብር ከለኹ ሓሙተየ መርዔ፣ ሓወየ መርዔ፣ ሰለስተ ደቀየ መርዔ፣ ብሙሉአን እተን ገዛውቲ ተዓጢቐ እየን ባዕለን። መኣዲ ምስራዕ ድዩ ገለ ኩለን ቢዚ እዮም ኮይነን ዝሰርሕኦ። ኣነ ካብኣተን ኣይፍለን እዮም። ዳስ ክሰርሑ ከለኹ ከማን ምስአን ከርፍት ዘይከኣልኩ እኮ ተሲቐ ምስ ስድራይ ምኻደይ ሻህን ቅጫን ኣብኣ ሂበ እዮም ዝስም። ቡሻ ባኒ ገለ ግዜ ከይወስዳኒ ካብ ገዛይ ቡሻ ሒዘ ዝኸይድ ቅድሕ ቅድሕ ኣቢለ ሂቦም እተን ቡሻተይ በራደይ ጠሪፈ ሽዕ ብርጅን ንስርሐይ ዝኸይድ። ኣብ ስርሐይ ኣብ ሰዓተይ ሰይኮ ብትምህርቲ ከይደ ተምሃሮይ ባዕለይ ሰሪሐ እየ ዘእቱ። ስለዚ ክድንጉ ግዜ ክሕልፍ የብለይን። ግዜ ምኽባር ብጣዕሚ ኣብ መገዲ እንዳኸድኩስ ኣባት ነብሰይ ረኺቦምኒ። ቀሺ ኣነ ከምዚኣ እሶም ካብታ ዝገብርያ እያ ብቀሺ ቻው ኢለ እዮም ከይደ። በርግጥ ጠጠው ኢለ ተዛሪበ ቆልዓኸ ገዛኸ ሰብኣይ ክመጽእ እዩ። እዚ ግዜስ መይቱ ማለት እዩ። ዳሕራይ ድሕሪ ክንደይ መጺኦም ኣቦ ቀሺ ቀዳይስ ከምዚ ጌርኩም ከይደ። ምኽንያቱ እንተደንጉየ ምሳኹም ከዕልልሲ ተምሃሮ ዝሰርዖም የብሎምን። ኣነ ከዓ ደንጉየ ክኣቱ እየ። ዝሰርዖም ዘይብሎም ክጓተቱ ሓደ ርብዒ ሰዓት ገለ ምህላታ በለ ዓስቶ ሰርዓዮም ገለ መለ ክበሃል ክድንጉ እዩ። ኣነ ከይደ ግን መዝሙር ኣዘሚረ ስለ ዘእትዎም ብኡ እየ ገዲፈኩም ከይደ። እዚ ኣብ ቅድሚ ስራሕ ኣይትጽናሕ ዝበሃል ኣቦታትና ዝብልዎ ከምዚ እዩ ኢለ እዮም። ደሓን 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 እኮ ተረዲኤኪ እየ ኢሎምኒ። ቀብሪ ገለ ተረኺበ ከማን ኣነ ካብ ዘብኩር እስኻ ናይ ኦፊስ ስራሕ ስለ ዝኾነ ዋላ ምሸት ትምልኦ ኢኻ። እዚኦም ሎም ዘብኮርኩም ተምሃሮ ማእስ ክረኽቦም እየ፣ ማእስ ክምላእ ኣለዎም እየ። ኣነ ሰብ ንስኻ ቀብርኻ ከይደ ይብል። ሰርሐ እየ ዝሰርሕ። ምብኳር ኣይፈቱን። ሰዓት ከዓ ምኽባር ከዓ ዋላ ኣብ ኣኼባ ኩን ገለ ኩን። ሕራይ መምህረይ፣ እስከ ሓንቲ ሕቶ ኣላትኒ ኣነ ኸዓ። ሓንቲ ወላዲት ንጓል ኣንስተይቲ ውላዳ ቅድሚ ሓዳር ይኹን ኣብ ሓዳር ጽኑዕ ሓዳር ንኽትምስርት እንታይ ዓይነት ተራ እያ ክትጻወት ዘለዋ? እንታይ እንዳበለት እያ ክትምኽራን ክትምዕዳን ጽኑዕ ሓዳር ንክህልዋ ክትገብር ዘለዋ? እወ፣ ኣነ ሕጂ በዚ ናተይ ክሪኦ ከለኹ ሲ ኣቦይ ብርቱዕ እዮም፣ ሓያል እዮም። ኣደይ ሕያወይቲ እያ። ኣቦይ ርጉም ኣይኮን፣ ግን ብርቱዕ እዮም። ዝኾነ እውን ዝበልዎስ በታ ዝበልዋ ክኸዱ እዮም ዝደልዩ። ግን ኣብ ደቂ ሰብ ምላኤ የለን፣ ምሉእነት የለን። ሕጂ ኣደይ ብ10 ዓመት እያ ተመርዕያ። ኣዕብየን ኣየን ባዕለን ሓማተይ፣ ሓማታ ኣደይ፣ ሰይቲ ራእሲ ሰማ ማለት ዓባይ ኣዕብየን ኣየን። 15 ዓመት ምስ ገበራ ሕጂ መርዑትኽን መርዑትኩን ኣብ ሰብኡትክን ትራኸባኽን ኢለን ነይራ። ሓንቲ ሰይቲ ሓሙታ ምስኣ ኮፍ ኣቢለን ምሂረንኣ። እዞም ገዛ ሓዊ እዮም። ሓዊ እንታይ ትሓዝ? ብመቃቕር። ስለዚ ከይትነድድ ብመቃቕር ትሕዛ። እዚኦም ከዓ ንግሆ ተሲኦም ቡን እንተኢሎምክን ሽዑ ኮንክን ከሽከሽ ናብክን እፈልሕ ኣላ ቀሪባ ኣላ ኣይኮንክን ትብሎም። ቡን እንተኢሎም እኒሀተለ፣ ቁርሲ እንተኢሎም እኒሀተለ። ትስእ ኢልክን ቡንክን ኣፍሊሕክን ኣብታ ረሞፅ ትገብራ። ፀብሕኽን ኣብኡ ኣለኽን ሰሪሕክን ከዓ ኣብታ ረሞፅ ትቕመጥ። ቡን እንተኢሎም ቡን፣ መግቢ እንተኢሎም መግቢ። ስለዚ ብኸምዚኣ ኢኽን ትሕዝኦም። ብኸምዚኣ እንተትብ ኮይና ሓንሳብ ክትነብሩ ኣይትኽእሉን። ሕጂ ሓዳር ስለ ዝገብራ ዘለኽን እዚ ክትፈልጥኦ ኣለክን ኢለን ኮፍ ኣቢለን ንምዕደአን። ሕጂ ልክዕ ከምቲ ዝበልቶ ኣቦይ ቤተክርስትያን ጸኒሖም መጹ፣ ምጽእ ኢሎም ቡን ንብሉ። ቡን ሽዑ ክትቅልበሎም በየን ዓቕሊ ፈሊሓ ትጸንሕ ቡን ሰሊ ሕራይ ኢላ ኣደይ ከዓ ትቕርበሎም። ሰትዮም ቡኖም ናይ ወጹ። ጭቕጭቕ የለ፣ ኩራ የለ፣ ታዲ ክትገብር ስራሕ ዘይፍርሓኪ የለ። ኦልሬዲ ኩሉ ስኻ ትግበር። እወ። ኣቦይ ሕጂ ደቂሶም ጸኒሖም ደገ ክመጹ ከለና፣ ኣው ተይኖም ትብለና። ስቕ። ክብሪ ትህቦም ኣላ፣ ንሕና ከዓ ነኽብሮም ኣለና ኣቦና። ሕጂ እዚኦም ከዓ እንተትብሎም ከዓ ኢና፣ እዚኣ ከዓ መለይ ንሕና ከዓ ደድሕራ። ተላኢኽና ክንከይድ ኮና፣ እዚኣን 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 ጌርካ ምጻእ ኣለኻ። ኣብ ካልእ ቦታ ሕጂ ርእየልካ ምስ ቆልዑ ኣይትጻወትን ኢኻ። እታ ዝበሉኻ ጌርካ ኢኻ ትመጽእ። ኣዴኻ እንታይ ትብል? ቀልጥፉ ከይዶም ደቀይ፣ ኣቦኹም ከይኩሪ እዩ። እዚኣ ከምዚኣ እንድዮም ኢልኩም ወይ ቀልጥፉ ከዓ ጌርኩም ኣምጽኡ። ኣብ ካልእ ግን ኣይተላግሱ። ኣቦኹም ከይኩሪ እዩ ትብለኪ። እንታይ ትህቦም ኣላ? ኣቦኹም ከይኩሪ እንታይ ሃና? ክብሪ ትህቦም ኣላ ማለት እዩ። ዋላ ተቋሪቖማ ዋላ ኣቢሎም፣ ኦይ፣ ዛባ ናይ ሰብኣይ ደኣ እንታይ ኢልክን እኽለ? ሓንቲ ሓንቲ ተስተኻክል ጥራይ ግበራ፣ እዚኣ ጥራይ ግበር። ዋ፣ ቀልጥፋ፣ ርእያ እስከ፣ እዚኣስ ኣይትኸውን እያ ነቦኺ፣ ካልእ ክንቅይረሎም። እዚኣ ኣይበልዕዋን እዮም። እዚኣ ከምዚኣ ኮይና፣ ዋላ ንሕና ሰሪሕና፣ እዚኣ ኣቦኺ ባዕላ ክንብሎም። እዚ ከይኩርዩ ከመይ ጌራ ተጠንቂቓ ትሕዞም ነይራ? ንስኻ ኸኣ ከምኣ ክትብል። ነቲ በዓል ቤትኪ ንስኺ ከምታ ኣዴኺ ነቲ ሰብኣይ ከተሐጉስ ዘድልዮ ክትገብር ስዋ ትጸምቀሎም። ስዋ ቦኺሮም ኣይፈልጥን ነይሩ። ኩሉ ሰብ ኣቦ ይፈልጥ። ኣንቲ እቲ ሜስ ኣቦይ ተተረፈንስ ኣቱም ወዲኹም ኢኹም ስዋኹም ተኢላቶም። እቲ ሜስ ኣቦይ ተሪፉን ስዋ ከተተርፈኒ? ዋ፣ እንተ በጃ ኢለኪ ከምኡ ትበልኒ ይብልዋ። ኣቱም ሰብኣይ ጸጸዊዕኹም ዞም ሰብ ንዓኹም ስዋ ስተ ንዓኹም ትውስድዎን ኣለኹም። ጽባሕ ትሰትዮን ከምኡ ትበልኒ። ከምኡስ ኣይትበል ደኣ። ስዋስ ኣይትወዲ ደኣ ይብልዋ። እሞ ጸዊዕኹም ንዓሰን ዓሰርተ ዘለኹም ትብሎም። ሕጂ እቲ ንዕኦም ዘሐጉሶም ኣብ ገዝኦም ጽቡቕ መግቦም ስውኦም ተቐሪቡ ክበልዑ ክሰትዩ ከለዉ እናሰሓቑ እናዕለሉ ደስ ኢሎም ተሓጒሶም ክብሉ ከለዉ ኣብቲ ገዛ እንታይ ኣሎ? ፍስሃ ኣሎ፣ ደስታ ኣሎ። ስለዚ ንሰብኣይ ከመይ ጌርካ ከተሐጉሶ ከም ዘለካ እቲ ድላዩ ከተማልእ ከም ድላዩ ተማሊእኮ ወላ ሓንቲ ዘረባ የለን። ንስኺ ዝውር ውዒልኪ ፋኑስ መጺኡ ንስኺ ኣትዩ ምሳሕ ድሕሪ ሽዑ ኳሕኳሕ ትብሊ ኮንኪ ሽጉርቲ ትቕዲ ኮንኪ እንታይ ክፍጠር ኣብቲ ገዛ? ኣበይ ዲኺ ውዒልኪ ንስኺ ምሳሕ ዘይሰራሕኪ ክብለኪ። ወንታ ደኣ ኮንኩ ምሳሕ ዘይሰራሕኪ ኣይብለክን። ኣበይ ዲኺ ውዒልኪ ዝብለኪ። ኣበይ ዲኺ ውዒልኪ ንስኺ ምሳሕ ዘይሰራሕኪ ዝብለኪ። ስለዚ ንምንታይ ናብኡ ከምኡ ክብልስ ንምንታይ ኣብኡ ጉዳይ ተእትውዮ ኣለኺ? ንምንታይ ክቋየቐኪ ክዋርደኪ ክባእሰኪ ዕድል ትህብዮ ኣለኺ? እቲ ዝግብኦ እቲ ዘድሊ ኣቐዲምኪ ኣረንጅ ትገብሪ ካብኡ ዝብጻሕ ክትበጽሒ ድለኪ ትኸዲ። ስለዚ ንሰብኣይ ክብሪ ክትህቦ እንተ ርኢኺ ኣዴኺ እዚኣ ከይኮሪ ከምዚኣ ግበራሉ ኣቦኹም እዚኣ እዩ ዝፈቱ እዚኣ ምጻሉ ከይኮሪ እኮ እዩ ከይሓርቕ እኮ እዩ ትቀባጥር ዘላ። እንታይ እዚ ሓዳር ንክልቴና ዝብጻሓና በዓል ፈልጥ ሎም እኮ ናይ ክልቴና እኮ እዚ ሓዳር ጥራይ ኣይኮነን ንስኻ ኣቲኻ ዘይትገብር ኣብ ኮይና በጺሓ ዘለና። እታ ማዕርነትሲ ኣንጥልጥል ኣቢልና ሒዝናያ። ስለዚ ብዙሕ ኣብ ደቂ ኣንስትዮ ኣዴታት ምእላይ ብዙሕ ሓሚቕና ዘለና ኮይኑ ይስምዓና። ኣነ ኣብ ሰሙኖም ድዮም ዝፋትሑ ዘለዉ ብዙሕ ሓዳር ክንደይ ሓዳር ድዩ ዝፋታሕ ዘሎ ሎሚ ኣብ ሰሙኖም። ስለዚ ኣደ ወሳኒት እያ። ኣዲኣ ክትህብ ዘይረኣየሲ ሓመታ ክትህብ እያ ተሓኒቓ መተት ዝበሃል ምሳሌ ኣሎ። ኣዲኣ ክትህብ ዘይረኣየሲ ሓማታ ክትህብ ሪኣ ተሓኒቓ መተት። ኣይረኣየትን ኣዲኣ ጽቡቕ ትገብር ኣዲኣ ጽቡቕ ኣይመሃረትን። ስለዚ ነቲ ናይ ካልእ ጽቡቕ ሕማቕ ኮይኑ ስለ ዝሰምዓ ኸኣ ኣሕሪቕዋ ማለት እዩ። ስለዚ ኩሉ ግዜ ኣደ ኣብ ሓዳር ወሳኒት እያ። ዋላ ሰብኣይ እንተኾረ ዋእ ሰብኣይ እንድዩ ይጋገ እንድዩ እንታይ ከምኡ ትብል ደገ እንድዩ ዝውዕል ዘሎ ምስ ክንደይ መሓዙቱ እንድዩ ዝውዕል ዘሎ ይጋገ። ንስኺ ግን ቀስ ኢልኪ ደሓን ከም ዘይንገብር ከምዚ ኢልኪ ክትኣልዮ ኣለኪ ኢላስ ኣደስ ወሳኒት እያ። ክፈርስ ዝቐረበ ሓዳር ትመልስ እያ። ሓደ ሓደ ኣዴታት ከኣ እታ ጓለይ እንታይ ኮይና እያ በዚ ትጨማለቕ እንታይ የብይ ዘሊ ጠንጥንየ ንዕናይ እንዶ ጓላ ኢላ ትኸይድ ኣላ። ስለዚ ኣደ ተፍርስ ኣደ ትዐሪ። መብዛሕትና ኣዴታት እኳ ሓዳር ናይ ጓለን ክባላሾ ኣይደልያን እየን፣ ጽዕራ እየን። ሓቂ ሓይሽ ብዙሓት ኣሎ ኣነ ሕጂ ዝፈልጠን። ሓደ ሓደ ከዓ ዝገጠመን እውን ባዕለይ ኣሎ። ኣብቲ መጀመርያ ዕግርግር ህኮ ተኮይኑሲ ተሓጽያ እያ ተመሪዓ እያ ሓደ ቆልዓ ወሊዳ እያ። ኣጋጣሚ ሽኮር ትሓምም ነብሳ ትሓቅቕ ደሓር ኣብ ዓብዪ ገፊሕ ገዛ ስለ ዝዓበየት ከዓ ኣብቲ ጸቢብ ከዓ ምኽኣል ስኢናቶ ከዓ። እሳ ኣብ ዓብዪ ገዛ እያ ዓብያ ሃፍቲ ኣሎ ድላያ ሻሕሻሕ ነበረት ስጋ ኩልሳ እያ። ኣብቲ እሳ መምህር እሱ መምህር ኮይኖም ግን ምስቲ ገዛ ከራይ ዘለዎም ምስ ቆልዓ ዝወለድዎ ኣጽቢባ ክትሕዛ እንታ ኣይከኣለትን ጸባባ ኣይዓበትን። ሕጂ ምኽኣል ስኢናቶ ነቲ ሓዳር። ዋይ ኣነ ሶላ ትርፈኒ ዶ ኢላ እንታይ ኮንኪ? እንዲ ምኽኣል ስኢነዮ ገንዘብ ምኽኣል ከዓ ስኢኒ ኣሚን ዋ ክንደይ እተን ገንዘብክም ካልኩሌት መግበርወን እዚኣ ሎሚ ሓምሊ ጽባሕ ሽሮ ድሕሪ ጽባሕ እዚኣ ሰላጣ ወሲኸ እዚኣ ክገብር ኢልኪ መድብየን። ኩሉ ሳዕ ስጋ ትበልዕ ስለዝነበርኪ ገዛኻስ ኩሉ ሳዕ ኣብዚ ስጋ ክበልዕ ኣይትደልን ከምታ ናትኪ ገዛ ክኮ ትኸዲ። ወይ እንደ እሞ ከምዚኣ ግበሪ፣ ኣይትጨነቒ፣ ከምዚኣ ከምዚኣ ጌርክለ እያ። ኣነ ቅድሚ ሓዳር ክንደይ ዓመት ገይረ ኣለኹ፣ ሓዳር ክንደይ ቁልቲ ወሊደ ኣለኹ፣ ኣርባዕተ ቁልቲ ወሊደ ኣለኹ ሽዑ። ሰብ ከም ገዝኡ እምበር ከም ጎረቤቱ ኣይኮነን። እሞ ጎረቤትኪ ሻሕሻሕ ክብላ ሻሕሻሕ ዘይብልኪ ትጭነቒ? ኣይትጭነቕን። ዓቕምኺ ትኸዲ። ከምዚኣ ጌርኪ ኸዲ። ሽሮ ኸዓ ጥሕኒ። ዋላ ቆልበልኪ እየ ባዕለይ። ሽሮ ክትጥሕኒ፣ ሽሮ ትገብሪ፣ ስልሲ ትገብሪ፣ ከምዚ ትገብሪ፣ ነገር ትኸዲ። ኣዲኣ ዓዲ ነይረን፣ ካብዚ ዓዲ ወፂአን፣ ወደን ስለ ዝመተንስ፣ ኣብዚ ዓዲ ቀመት ወፂአን፣ ምፅእ ምስ በላ፣ ተበላሽኺ፣ ዓቢርኪ፣ ፍትሓለይ ጓለይ ግደፈለይ ክብሎ እየ። ንሳ ኸዓ ብሳ ሓዳር ምኻእላ ከምዚ ከም ትብል ዘላ፣ ኣብ ቀረባ ጸኒሓ፣ ሕራይ። እቲ ሓደ ገዛ ተዓጀሉ እሱ ኣብኡ ትኣትዊ። ባሪቕ ኢልዎ ሰርቪስ ኣለዎ፣ ኣብ ሰርቪስ ትኣቱ። ግን ዝኾነት ነገር ከይማኸርት ንዓይ ትኸይድ እያ። ሓደ ምጽእ ኢላስ፣ ኣደይ እኮ መጺኣ፣ ዋይ መጺአ እንድየ፣ ክመጽእ እየ በሊ ምሸት ክርእየን እየ። እሞ ሲ ትብለኒ። ሕጂስ ንሰብኣየይሲ ጓለይ ግደፈለይ ክብሎ። ዋ፣ ይሂ፣ ተበላሽኺ ዓቢርካኒ። ዋ፣ ሕማቕ፣ ናይ ብሕማቕ ከተበላሽኺ። እንታይ እሞ ክብሎ ክትደሊ ሕጂ? ትፋትሒ ደሊኺ? ዋ፣ ተፋትሒ። ኣነ እኳ ኣይድግፎን እየ። ተፋትሒ ወረ፣ ተፋትሒ ደሓን፣ ኪድ ተፋትሒ። ግን ዳስ ተኺሉ ወሲዱኪ ኣብ መገዲ ኣይኮነን ኪዱ ክፋንወኪ። ብሕጊ ሽማግለ መጺኦም እዮም ዘፋትሑኺ። እሞ ምስ መጹ እንታይ ክትብልዮም ኢኺ? እንታይ ገይሩኒ? ኣምስዩ ድዩ? ኣየምስን እዩ። ሰኺሩ ድዩ ዝርብሸኪ? ኣይሰክርን እዩ። ዋ፣ እሞ እንታይ ኢኹም ክትኣብዮ ኣለኺ? እንተኾስ እንታይ ትብልዮ? ነዚአን ጥራይ መልሲ ሒዝክን ጽንሒ ተፋትሒ። ነዚአን ግን መልሲ ደሊኺ ጽንሒ። ክትሕተቲ ኢኺ። ሽዑ ጠጠው ኢላ። እሂ፣ ሰኺሩ ይመጽእ ድዩ? ኣይመጽእን። የምሲ ድዩ? ጠፊኡ ይሓድር ድዩ? ኣይሓድርን። እሞ እንታይ ደኣ ክትውንጅልዮ ኢኺ? ብምንታይ ክትውንጅልዮ እሞ? ክትፈትሒ ከለኺ ክትውንጅልዮ ኣለኪ። ብምንታይ ትውንጅልዮ? ስለዚ ንስኺ ሓዳርኪ ክትገብሪ ኣይከኣልክን። ቀጥ ኣቢልኪ እዛ ዘለኪ ትኸዲ። ከምኣ ትገብሪ። ከይዳ ሽዑ ሕራይ ኢላሃኒ ከይዳ። ሕጂ ኣነ ጸኒሐ ምሸት ይመጽእ ክርእየን ኢሎሞም። ሕጂ ጽንዕ እንደ ቢለን ብልበይ። ኢላ ማማ ገለ ዝነበርኩስ። ኢላ ከመይ ቀኒኽን ደሓን ዶ ኢለንስ። እዚኣ ኢኻ ተበላሻ፣ እስኻ ዓቢርክላኒ። ዋ፣ እንጀራ እኮ ኣይኮነን ዘህጥሮኒ ሰብ። ዝኾነታት እንታይ ይወርደና ክልና ሓደርናስ፣ ብዛዕባ ምሕጻር ከኣ ትዛረባ ኣለኽን፣ ደቂስና ንሓድር ኣለና ኢና። ከመይ ዘሎ ዝኾነታት፣ እዚ ኩሉ ዕግርግርን እዚ ኩሉ ሞትን ሲ፣ ምብላዕ ጥራይ ኣይኮነን ሰብ ዘቕስኖ። እሞ ሕጂ መሓዛኺ ጽቡቕ ኣላ ማለት ድዩ? ጽቡቕ ኣላ፣ እንታይ ከይበል? እንታይ ጎዲሉ ኢላትክን? ጠምያ ድያ? ጸሚኣ ድያ? እንታይ ኢላትክን? ካልኣይ ከኣ ሽኮር ተወሲኻታ ኣላ፣ ሓዳሽ ዘይትፈልጣ ሕማም። ስለዚስ እንታይ እዩ ጎዲልዋ ኢላትክን? ድዒ ንዓኺ ዝነገረትክን ዘይፈልጦ እንተልዩ ከኣ ኣይፈልጥን። በላ ከኣ መሲኡ እዩ፣ ደሓን ሕደራ ኢለ ጥጥር ኣቢለ ከይደ። ንግሆ ተሲኤ ንዓዲ እንድየ ክኸዳ፣ ጸውዕዮ ኢለ ንዓ። እታ ዝሓሰብኣ ክገብርኣ፣ ጸውዕዮ ንሰብኣይኪ ኢለ ንዓ። ጥቓ ጥቓ እዩ እቲ ገዛ እንዳ ዓባይ፣ እንዳ ኣዲኣ፣ እንዳ ሰብኣይ። እሞ ማማ፣ ሕራይ ክጽውዖ እየ፣ ግን እንታይ ጌርካ ክንብሎ ኢና ሕጂ? ሕጂ ርኢኺ እታ፣ ዋ፣ እሞ ሽማግለ ክመጹ እዮም። እንታይ መፋትሒኺ? እንታይ ገይሩኪ? እንታይ በዲሉ ክብሉኺ እዮም። ዝበደለኪ እንተሎ ግን ጽቡቕ፣ ዘይኮነ ግን እንታይ ክትብሊ ኢኺ? ምኽንያቱ ሕዚ መልሲ ሒዝክሉ ጽንሒ እያ። እሞ ሕጂ እንታይ ገይሩኪ እንተበሉና ሰብሲ እንታይ ገይሩና ክብል እየ? እንታይ ምኽንያት ክንቐርብ እያ? መሓዛኹም እኮ ትማሊ ገጻ ርእየያ እየ። ንሳ ተዛሪባትኪ ንዓይ ትሰምዕንን ኢኺ። ሕራይ በሊ። ምስ ላሕ በልዎ። ኢለን ከይደን። ስጋዕ መጨረሻ ኣጋጣሚ እኮ ሕጂ መይታ እምበር ሓዳረይ እኮ ብኣኺ እያ ጠጠው ኢላ እምበር ከይዳ ተፋቲሓ ነይረ እያ። ኣርባዕተ ቆልዑት ወሊዳ፣ ክልተ ኣወዳትን ክልተ ኣዋልድን ወሊዳ፣ ጽቡቕ ሓዳር። እዚአን እውን ውሑዳት በጻብዕቲ ክኾና ክእላ እየን። እወ፣ ኣደ ጻብዕቲ ክኾና። እዚ ከምዚ ክትብለና ዝጸናሕክን መምህር። ኣደ ወሳኒት እያ። ኣደ መዓዲት እያ። ደባብሰን ይሰዳ ናብ ክብሪ ሰብኣይ ክትህብ ከም ዘለዋ ጓላ ትምዕድ። ሓዳር ጓል ሰይቲ ከም ትገብሮ ከም ትኣልዮ ትምዕድ። ክንደይ ከኣ ንደቀን ብጽቡቕ ገይረን ኣብ ሓዳረን ዘስተኻኽላ ወለዲ ከኣ ብዙሓት ኣለዋ፣ ብዙሓት ኣለዋ። ሕራይ መምህረይ፣ ኣዝዩ ሰፊሕ ዝኾነ ኣብ ሓዳር ከመይ ክኸውን ኣለዎ፣ እታ ኣደ ንውላዳ ጓል ኣንስተይቲ ከመይ ገይራ ከተማእዝና ከም ዘለዋ ሰፊሕ ዝኾነ ልቦና ዝመልኦ ሓሳባት ክትህብና ጸኒሕኪ ኢኺ። ካብኡ ተበጊስና እውን እቲ ናትኪ ክተዕልልና ጸናሕኪ ኩሉ ዝኸድክዮ ጉዕዞ እውን ወላዲትኪ ማዕረ ክንደይ ኣብቲ ናይ ሓዳርና ክትሕግዘኪ ከም ዝነበረት ኣርኣያ ከም ዝኾነትኪ እውን ዘይከሓድ ሓቂ እሞ ንኹላትክን ክብሪ ይግብኣከን እዩ። ብትኽክል። የቐንየልና መምህረይ። ኣደሲ ኩሉ ግዜ ዓብዪ ኣበርክቶ እዩ ዘለዋ፣ ከምዚ መምህር ክትብሎ ዝጸንሐት። ብትኽክል። ኣደ ርኢኻ ሓንሳእ ሓንሳእ ብሂል ደኣ ንብሎ ኢና እምበር። ኣኽያ ኣደ ርኢኻ ተዋገያ። እወ። ብሓቂ። ኣደ ርኢኻ ተሓጸ፣ ኣደ ርኢኻ ጠምት ዝበሃል እውን ኣለና፣ በበሃህላት ናይ ኤርትራውያን፣ እወ። ናይ ባህልና። ስለዚ ኣደ ምርኩስ ትገብር እያ ሓንሳብ ሓንሳብ ኣብ ደረጃና ወይ ድማ ኣብ ናትና ዕድመ ክንሪኤን ከለና ኣዴታተን፣ ባዕለይ ክገብሮ፣ ጓል ባዕለይ ክገብሮ በሰሮ፣ ባል ጓዕሊ ክግበርዮ ድማ ወሓለ። ወሓለ ኢና ንብል እሞ፣ እቲ ባዕለይ ክገብሮ ስለ ተብዝሕ፣ ኣብ ሓዳረን ብዙሕ ጋግ ይፍጠር። ኢንዶሚ ጌርካ ተደሪርካ ሕደር ድብላ ኣለዋና። ኣብ ንሕና በርገር ዕድመ ተማላእ። ኢንዶሚ ድራር ኣይሰራሕኩን እሞ ኢንዶሚ ጠጢቕካ ሕደር ድበሃላ ኸዓ መፂኤናና ኣለዋ። እወ። ሕጂ ቴክ ኣወይ ነዚታት ተማላእ፣ ድራር ቴክ ኣወይ የብልናን። በርገር ድራር ተማላእ፣ የብልናን፣ ፒሳ በርገር ተማላእ። ተማላእ፣ ፒሳ ተማላእ ኣሎ። ኣሎ። ሕጂ ነዚታት እቲ ምዕባለ ዲና ክንብሎ ወላ ሽም ንስእነሉ ግዜ ነምፅኦ፣ ብዙሕ ነገር ኣደ ትገብሮ ዓብዪ ኣስተዋፅኦ ኣሎ። ብትኽክል። ኣደ ትገብሮ ጥራይ ከዓ ዘይኮነ፣ እታ ውላድ እውን ደስ ኢልዋ ክትከታተሎ፣ ነዲኣ መንገዳ ክትሕዝ ክትክእል ኣለዋ። ማማ ትግበሮ፣ ማማ ኣላ ትብል ተኾይናሲ ብዙሕ ጋግ ክፍጠር እሞ፣ እዘን ኣብ ዕድሜና ዘለዋ ደቂ ኣንስትዮና ድማ ኣዴታተን ክመስላ፣ ክንመስል ኩልና ብሓፈሻ ግቡእና እዩ ኢና ንብል መምህር በዚ ኣጋጣሚ እዚ። ኣይ፣ በዓል ኣደይ ከዓ፣ ስቕ ኢለን ከዓ ኣደይ ከዓ ከምዚ ክብላ ዝነብራ ዝብላ ኣለዋ። ሕጂ ሲ፣ ዋ፣ ከምዚ ይኮነን፣ ከምዚ ትግበሪ፣ ዋ፣ ከይኩርባ ክስቶ፣ ዋ፣ እንታይ ከምዚ ትገብሪ ክትብላ ከላስ፣ ኣይ፣ በዓል ኣደይ ከዓ ከምዚ ዓትላትና። ሕጂ ከምዚ ማዕቢልና ማለት ድዩ? እንታይ ማለት ኣይርደእካን እዩ። እንታይ ግን ኩሉ ግዜ ኣብቲ ገዛኻ ኣደ፣ ዋ፣ ንመዛ ጓለይ ኮፍ ኢልኪ እዚኣ ግበርያ እስኪ ስርሕያ፣ ንመዛ ደርሆ ጥብሕያ፣ ደርሆ ጠቢሐን ዘይክእላ ከምኡ ዓይነት እየን ዘለዋ። እዚ ግን ኩሉ ነገር ግን ኩሉ ሰዓት ትምህርቲ ኣብ ገዛኻ ኢኻ ትምሃሮ። ኣብ ገዛኻ እዚኣ ከምዚ ከይትኾነክን፣ ዓቐን ስዋ እዚኣ እያ፣ ዓቐን ከምዚ ከምዚ እያ፣ ቢራ ጌርና እዚ ንገብሮ፣ እንታይ ዝገብር እዩ ጌሾ ንጎላ ድዩ ገለ መለ ትንፋት ንቢራ እዚ ንገብሮ ዝብል ኣለዋ። ዋ፣ እቲ መቐረቱ ግን ኩሉ ሰዓት ባህሊ ባህሊ እዩ። ባህልና ጽቡቕ ባህሊ እዩ ዘለና። መኣድና ኣብ ሓንቲ መኣዲ ሸሓኒ እዩ። መለሊኽና ጌርና ስዋ ጎዳ ትጸምቆ ንሰቲ። እዚ ምኽኣሉ ቀሊል ኣይኮነን። ዓቢ እዩ። ዓቢ ባህሊ እዩ። ኣብ ወጻኢ ከይደን መርዓ ክገብሩ ከሎ ስዋ ዘይብሉ ባእሲ ውዕሉ ኮይኖም። ብቢራ ጥራይ ኮን እቶም ወጻኢ ዘለዉ ስዋ እዮም ዝገብሩ እኮ። ሜስ ውን ኣለዉ። ጓለይ ክትምርዖ ከላ 2011 ሆላንድ ከይደ ሜስኣን ስዋን ነይርዋ። ጸብሓ ባዕለይ ሰሪሐላ። መጺአን ሓግዛ ሓግዛን ነይረን። ዋ፣ ገሊአን ኣዴታትስ መንበረን ገይረን ኮፍ ኢለን እየን ዝሪኣኻ። መምህር ትሰርሒ ኣለኺ ኢላኒ። ዋ፣ ኣነ ዝሰርሕ ኮን ኣነ ክሰርሕ። ንሰን እኳ ንጓለይ ክትሰርሓ ኢልክን መጺኽን። ኣነ እኳ ዋላ እንታይ ድየ። ስለዚ ኣብ ኩሉ እቲ ባህልና ኣይጠፍእን እዩ። ባህሊ ከዓ ክቡር እዩ። ቢራ ምሳኺ ጌርኪ ጉዳይ ክትገብርን ስዋ ክትጸሚቕ ክትገብርን፣ ዋላ ሕማቕ ስዋ ትኾን እኮ እታ ስዋ፣ ስዋ ከዓ ነይሩ፣ ከምዚ ነይሩ እዩ ዝበሃል። ስለዚ ኣደ ኩሉ ግዜ ትምህርቲ ምሃብ ጽቡቕ እዩ። እቲ ንቡር ከዓ ኣይተርፍን እዩ። እቲ ንቡር ኣይተርፍን እዩ። ግዜኻ ኣጻቢብካ ድዩ? ግዜኻ ኣጻቢብካ ክትገብሮ ኣለካ። እዚኣ እዚኣ ክትገብር ክትብል ኣለካ። ፕሮግራምካ እንተሰሪዕካ፣ ኣጃስት ጌርካ፣ ስራሕ ከዓ ኣየድክመካን እኮ። ሓሳብ እዩ ዘድክመካ እምበር ስራሕ ኣየድክመክን እዩ። ሙሉእ ምሸት ኣነ ስራሐይ ሰሪሐ እየ ዝኸይድ። እንዳ ስላሴ ጸበል ኣለኒ ናይ ስላሴ። ንግሆ ተሲአ ሰንኪተ ወዲኤ ነብሰይ ተሓጻጺበ እየ ዝኸይድ ስርሐይ። ኣንስቲ ጎረባብቲ ሽዑ ወጺአን ክስክታ ከለዋ ኣነ ግን ስራሐይ ዝኸይድ። መምህር ወዲእኺ ዶ ትኸዲ ኣለኺ ይብላኒ። እወ ወዲኤ። ምናልባት ኣብቲ ናይ ሰዓታት ናይ ድቃስኪ እዩ ዝጎድለኪ እምበር ኣብ ካልእ ነገር ዝጎድለኪ የለን። ኣነ መዓስ እየ ክሰርሖ ኢለ ክሓስብ ዘድክመኒ ሓንጎለይ እምበር ሰሪሐ ኣይደክምን እየ። ሰሪሐ ኣይትደኽምን ኢኺ። ውጽኢት ክትርኢ ዘለኺ ትዓግቢ ኢኺ። ድኻም ኣይስምዓክን እዩ። ትህኪ ተወሲኪ ግን፣ ዋይ፣ እዚኣ መዓስ ክሰርሓ እየ፣ እዚኣ መዓስ ክገብራ እየ ትብሊ ግን ዝያዳ ተሓምመልኪ ተጨንቕዮ እሞ ካብቲ ትሰርሕዮ ንላዕሊ ሽዑ ክትደኽሚ። ሓራይ መምህረይ፣ ኣብዛ ኣልዒልክያ ዝጸናሕኪ ኣርእስቲ፣ ኣብ ቀደም እተን ኣዴታትና ስራሕ ኣይነበረንን። ዝበዝሕ እቲ ስርሐን ከኣ ነቲ ሰብኣየን ንውሉደንን ኣብ ምስሳይን ኣብ ምስራሕን እቲ ስራሕ ገዛ እየን ዝውዕላ ነይረን። ኣብዚ ግዜ እዚ ግን ዘይትሰርሕ ጓል ኣንስተይቲ ዳርጋ የላን ኢልካ ክትደፍር እውን ትኽእል ኢኻ። እቲ ወዲ ተባዕታይ ስራሕ ይኸይድ፣ እታ ጓል ኣንስተይቲ ከኣ ስራሕ ትኸይድ። ሕጂ ኣብ ከምዚ ከመይ ገይራ እያ ግዜኣ ከተካውኖ ዘለዋ? ከመይ ገይራ እያ ኸ ንሓዳራ ክትኣሊ ዘለዋ ዝብል ርድኢት ኣለኪ? ዋላ ናይ ደገ ጉያ ከኣ ኣለዎ። ኣለዎ። ስራሕ ኣለዎ። እወ፣ ከቢድ እንድዩ፣ ከቢድ እዩ። ግን ሕጂ ምሳሌ ዋላ ፋዱስ ከማን ምሳሕ ብሓንሳብ ዘይምስሑ ኣለዉ። ንሱ ቀልጢፉ ክመጽእ ይኽእል ወይ ንሱ ደንጉዩ ክመጽእ ይኽእል፣ ንሳ ወጺኣ ትጸንሖ። ግን ኣብዚ ምርድዳእ ሕጂ ዝፈትሖ። ንምንታይ? እሳ ምስሑ ኣዳልያትሉ፣ ኣቐሚጣትሉ፣ ኣብ ክሳይ ኣቐሚጣትሉ ከይዳ፣ እሱ ከዓ መፂኡ ኣውዕዩ ምስ ደቁ ድዩ ምስ ነብሱ ድዩ ክበልዕ ከም ዝኽእል ምርዳእ ኣሎ። መፂኻ ሰሪሕካ ብላዕ ኣይትብሎን እያ። ሰሪሓትሉ ትኸይድ። እሳ ኣብ ስርሓ ሰሪሓ ጉባ ገይራ ከይዳ ኣላ። እሱ ከዓ መፂኡ ሰበይተይ የላን እሞ ፆመይ ክውዕል እየ ክብል የብሉን። ወይ ሕጂ ሽጉርቲ መቲረስ ፀብሒ ሰሪሐ ክበልዕ እየ ክብል የብሉን። እታ ተዳልያ ዘላ ምግቢ ግን ቀሪቡ በሊዑ ኣብ ስርሑ ከዓ እሱ ይኸይድ። ስለዚ ሕጂ ዋላ ምሸት እውን ምስ ኣተኻ እኮ ሽጉርቲ ኣብዚሕካ ትቕርድድ፣ ቆሊኻ ተቐምጥ ፍሪጅካ፣ ስጋኻ መቲርካ ተቐምጥ። ነቲ ስራሕ ከሳልጠልካ ዝኽእል ነገራት። እስኺ ሽጉርቲ ክትመትሪ ከለኻ እሳ ስጋ መትረልኪ። ንዓበል እዚኣ ክገብር እያ ንኣሞ ፅባሕ ከይንሽገር ምእንቲ እሳ እዛ ሽጉርቲ፣ ኣነ ሽጉርቲ ክገብራ እየ፣ እዛ ስጋ ስኻ ምተሪ ክፍልዮ ከለኺ እንዳጎየ ይሰርሕ። ኣይኣብን እዩ ሰብኣይ እኮ። ክሕግዝ ከምዚ ገለ ፅቡቅ ኣቀራርባ ጥራይ ዝወስኖ እምበር፣ እታ ኣዴኻ ስኻ ሰሪሕካ ኣነ ሽጉርቲ መትረልኪ ኣይብልን እዩ። ንዓና ንፅባሕ ከይፅገም ንሱ ሳሕል ስራሕ ይፀንሖ፣ ንሳ እውን ተብተብ ከይትብል ከይትሽገር ምእንቲ እታ ሽግርካ ብሓንሳእ ሓቢርካ ክትፈትሓ ዘለኻ። ስለዚ እሱ ስጋ ክመትረላ ከሎ እሳ ሽጉርቲ መትያ ፀብሒ ሰሪሓ እውን ተቐምጥ፣ ካብ ፍሪጅ ልዒሉ ኣውዒኡ ክበልዕ ንዑ ፀገም የብሉን። ንዑ ከዓ ዝጠልጠሉ እዩ ዘሎ ሕጂ። ኣነ ስራሕ ከይደ እየ፣ ንስኻ ምሳሕካ ሰሪሕካ ተመሳሕ ክትብሎ ግን እታ ሓዳር ደኣ ኣበይ ኣላ፣ እታ ምትእልላይ ደኣ ኣበይ ኣላ? የላን። ስለዚ ናይ ክልተኻ ሓልዮትን ምርድዳእን እንተልዩ ብቐሊሉ ትፍታሕ። ደሓር ሰብኣይ፣ ዋላ እኮ ካብ ቀደም እኮ ዋላ ሕጂ እዞም ሓሞይሲ ስጋ ጤል ሓርዱ እሞ ኣነ ፀብሒ ሰሪሕ ከለኹ ሃብቲ ስጋ ክመትረልኪ ሃብዛ ጓለይ ኢሎም ይመትሩ። ወታደር እዮም ነይሮም ይመትሩ። ግን ኣነ ክሰርሕ ከለኹ ኣይጭነቕ፣ እሶም ስጋ መትሩለይ ኣነ ፃህና ከለኹ ኣነ ሰልጥ። ሕጂ ከምዚ እውን ኣሎ። እቶም ቆልዑት ሕጂ ዋላ በዓል ቤተይ ሕጂ ኣነ እንዳሕግዘክን ኣነ እንታይ ክንፀጊሙክን ኣነ እኮ ዘይክእላ ነገር የብለይን ይብል። ኩሉ ሓቁ ይፈልጥ እዩ። ገበርክኒ። ዋላ ደቀይ ከምኡ እዮም። ደቀይ ተጨኒቐ ክርእዩኒ ከለዉ ይሰርሕ ብኦም ሕግዝ ርእዮም። እሶም ከዓ ሕጂ ዝተመርዕዩ ሕጂ ሓደ ወዲ ሰለስተ ቆልዑ ዝወለደ ኣሎ። እታ ሓንቲ እኳ ምስኣ ካብ መጀመርያ ኣይወፀት ካብ ገዛይ። ክዳን ምስ ሓፀበት ሰበይቱ ባዕሉ ከይዱ ስልኪ ሰጥሓላ። ስልኪ ሰጥሓላ። ገለ ነገር ዘድልያ ሒዙላ መፅእ። ሕጂ ሰዲድካ ሓዋላ ሰጢካ ሓግዛ። ሰለስተ ቆልዑ ወሊድካ ኢኻ፣ መርጂ እኳ ገዛ ኮፍ ኢላ ዘላ ስራሕ ገዲፋታ፣ ሰለስተ ቆልዑ ስለ ዘለዎ፣ ኣብ ዓመት ዓመት ስለ ዝወለደቶም ኮፍ ኢላ ዘላ። ክትጭነቕ ከላ ሕግዛ እዩ። ተሓጋጊዝካ ምንባር ምዃኑ ይፈልጥ እዩ። ይፈልጡ እዮም እቶም ደቀይ። ኣነ ድየ መፅየ ስራሕ ዘይሃብኩም ምሳሕ ገለ ኣይብልን እዩ። ዋላ ሕልፍ ኢሉ ስጋ ምፃእ ኣቢሉ፣ ምትምትር ኣቢሉ፣ ቁልቁል ኣቢሉ ንመሳሕ ይብል። እዚ እቲ ሓልዮት ኣሎ ሕጂ፣ እቲ ቀራርባ ናይታ ሰበይቲ፣ እታ ሽግር፣ እታ ስራሕ ናይ ኩሎም እያ። ንሳ እንተዘየምፅኣ፣ ንሱ ዘየምፅኡ በዝሎም ዘሎ ክነብሩ ኣይክእሉን እዮም። ክነብሩ ከም ዘይክእሉ ተረዳዲኦም ግን ነቲ ሓዳር ከዓ ከመይ ጌርኩም ትፍትሑ ከዓ ተሓባበሩላ። ስለዚ ሰብኣይ መፂኡ ብዙሕ ሰሪሑ ይብላዕ፣ ኣነ ሰርሕ ኣለኹ፣ ንሱ ሰርሕ ኣለኹ። ኖ፣ ኣይኮነትን። እታ ትግባእ ሰሪሓ ኣዳልያ ትኸይድ፣ ንሱ ከዓ መፂኡ ተመሲሑ ይብል። ክትሰርሕ ኮላ ምሸት እውን ኮፍ ኢሉ፣ እሳ ቡን ክፈልሕ ኮፍ ኢላ ኣብ ፍልሐት ኮላ ደቁ ሓቑፈላ ኮፍ ኢሎም ከዓ ዕድል የምስዩ። ቀትሪ ቡን ኮፍ ኢሎም ሰትዩ ቅድሚ ምሸት እዩ ዘሎ መብዛሕትኡ ግዜ። እዛ ጓለይ ሰብኣያ ምስ መፀ ቡን ከፈሊሓ ኮፍ ኢሎም እዮም ክዕሉ ዘምስዩ። ሰራሕተኛ እንሳ እታ ውሽጢ ሃገር ትሰርሕ፣ ንሱ ታክሲስታ እዩ። ታክሲስታ እንተ ቀልጢፍካ መፂኻ ምሳሕ ስራሕ ክትብሎ ኣይትብሎን እያ። ክብሪ ኣሎ። እወ፣ እቲ ክብሪ ምክባር ኣሎ እምበር ግዜ ኣለካ እንዲ ስኻ ናትካ እንዳታ ታክሲ ቀልጢፍካ መፂኻ ምሳኻ ጌርካ ፅናሕ። ዝሓዳር ኮና ክልቴና እዩ። ክትዛረቦ ቀሊል እዩ። ትሰዕብዮን ግን ከቢድ። ዝተፈላለዩ ደስ ዘብሉ፣ ዘሕዝኑ፣ ዘሐጉሱ፣ ንድሕሪት ዝመልሱ፣ ግዜ ንእስነትን ግዜ ጸወታን ድማ ዘዘኻኽሩ መደባት ኩሉ ግዜ ብዘይ ዕረፍቲ ኣብ ህድሞና ነባሪት። ሕራይ መምህረይ፣ ኣዝዩ ጥዑም ዝኾነ ምኽርታት እንዲኺ ትህብና ዘለኺ። ጌና ከነድክመኪ ኢና፣ ግን ብዙሕ ካባኺ ንቐስሞ ነገራት ስለ ዘሎ፣ እስከ ገለ ገለ ጥበባት ንገርና። ሓንቲ ጓል ኣንስተይቲ ንበዓል ቤታ ከመይ ገይራ እያ ክትሕዞ ዘለዋ? ኣብኡ እንዲና ዘለና፣ እቲ ብጥበብ ምሓዝ ምርዳእ እንድዩ። ሓንቲ ሰበይትስ ኣይተረዳድኡን፣ ሕጂ ጽቡቕ ክትቅበሎ ኣይከኣለትን፣ ከተረድኦ ኣይከኣለትን፣ ክርዳእ ኣይከኣለትን። እዚ ሰብኣይ እዚ ገለ ነገር ዝለመዶ ኣለዎ። ሕጂ መስተፋቕር ክገብረሉ ኣለኒ፣ ክፈትወኒ ሰጥ ኢሉ ክኸይድ እያ ትሓስብ። ሕጂ ሓደ ፈላሲ ነይሩ፣ እዞም ፈላሲ ኣይስእኑለይን ፈውሲ ኢላ ናብኦም ትኸይድ። ኣባ ከመይ ውዒልኩም? መስገን። ታምጺእኩ እዛ ጓለይ። ኣነ ሰብኣየይ ጠባዩ ምኻል ስኢነዮ፣ ዋላ ደድሕሪኡ ደደገ እዩ ዝብል ዘሎ። ሕጂ ግን መስተፋቕር ክትህቡኒ መጺኤ። መስተፋቕር ደሊኺ እዛ ጓለይ? ወይ ሕራይ ቀሊል እዩ። እሞ ክእዘኪ እየ ግን ተምጽእዮ ነገር ኣሎ ኢሎማ። እንታይ? ካብ ናይ ኣንበሳ ጭሕሚ ሰለስተ ቆሪጽኪ ከተምጽለይ ኢኺ። ኣብ ናይ ኣንበሳ ወይ ሕራይ። እታ ደልያ ዘላሳ እታ መስተፋቕር ትብል ኣብ እዛ ዘላታ እያ እምበር፣ ካብ ከመይ ጌራ ክትምጽእ ገለ ኣይሓሰበትሉን። ሕጂ ትኸይድ በረኻ እሞ ትሪኦ ነቲ ኣንበሳ። ዋእ፣ እዚ ደኣ ከመይ ገይረ ክቕንጥወሉ ክበልዓኒ እዩ እምበልያ ትምለስ። ሓሲባ ስጋ ሒዛትሉ ትኸይድ። ሰው ተብለሉ። በሊዑ ስቕ ኢሉ። ሕጂ ምድፋር ስእኖ ትኸይድ። ከምኡ ትህቦ ደጋጊማ ምስ ሃበቶ ግን ሕጂ ኣለልይዋ። ሓር እቲ ከብዲ ተጸጒዓ ዝዕስ ገዲፍዎ በሪሁ ገጹ። እቶ ከይዳ ትደርዞ። ደሪዛ ስጋ በላዕ ኣሎ ትደርዞ። ቁርጽ ኣቢላቶ ካብተን ጭሕሙ። ተመላሊሳ ስጋ እንዳሃበት ወቢ እንዳበለት ኣቀባጢራትሉ ተለማሚዳቶ እያ፣ ሒዛቶ እያ፣ ብምቅብጣር ሒዛቶ እያ። ሕጂ ገዛ ምስ መጸት፣ ሕጂ ተረኺባ ፈውሲ ኢላ ክትጎይ ነዞም ሰብኣይ ትኸይድ። ኣቦይ ኣምጽኤ። ካብ ኣንበሳ ኣምጺኺ፣ ካብቲ ኣራዊት፣ ካብቲ ሰብ ዝበልዕ? ዋይ፣ እዛ ጓለይ፣ ከመይ ጌርኪ ኣምጺኽዮ? ዋ፣ መጀመርያ ምስ ረኣኽዎ ፈሪሐ ከይበልዓኒ፣ ደሓር ስጋ ወሲደሉ። ደጋጊመ ስጋ እንዳሃብክዎ፣ እንዳቐረብክዎ፣ እንዳደረስክዎ፣ ደሓር ኣብ መጨረሽትኡ ስጋ እንዳብልዐ ከሎ ደሪዘዮ፣ ስቕ ምስ በለለይ፣ ቅንጥብ ኣቢለ ኣምጺኤየን። ዋይ፣ እዛ ጓለይ፣ ካብቲ ኣራዊት፣ ካብቲ ኣለማሚደዮ፣ ኣቀባጢረ፣ ተቀባጥረሉ እኳ እየ ዘላ ሕጂ። ነዚ ኣራዊት ሰብ ዝበልዕ እኳ፣ ጭሕሙ ቀንጢብኪ ቀባጢርኪ ጭሕሙ ቅንጥብ ዝኸኣልክስ፣ እዚ ደኣ ሰብ እንድዩ፣ ብሩኽ ሰብ። እንታይ በሃላይ? ከምኣ ጌርኪ ቀባጢርኪ ምሓዝዮ፣ ሰጥ ክብለልኪ፣ ንሱ እዩ እቲ መስተፋቕር። ስለዚ እታ ምርድዳእን እታ ምቅብጣርን እታ ምስምማዕን እያ እታ ሓዳር፣ እታ ፍታሕ እዚኣ፣ እታ ሶሉሽን እዚኣ እያ። እታ ጥበብ ናይ ሓዳር ብምልእታ ንሳ እያ። ንሳ እያ። ኣቀባጢርካ ኣላሳሊስካ ኣላሳሊስካ እናተረዳዳእካ ምኻድ ንሳ እያ። ጽቡቕ መምህረይ፣ እስኪ ዳርጋ ነዚ ዕላላት ነዊሕ ሰዓታት ክነዕልለኪ ጸኒሕና እሞ፣ ስድራ ቤት ኣቶ ገብረመድህን፣ መምህር ገብረመድህን፣ ይቕሬታ፣ ጉስይ ኣቢልናዮ። ኣርባዕተ ቆልዑ ምስ በጽሑ ኢና እቲ ዕላል ኣቋሪጽናዮ። ናብ መምህርና ኣቲና። ኣርባዕተ ጽቡቓት ኣዋልድ ተወሊደን። ብድሕሪኡ ዝቐጸለ ህይወት፣ ሕጂ ድማ ህልው ኩነታት ናይ ስድራ ቤት ምስ ደቅኺ ከኣ ብሓፈሻ እስኪ ኣላልይና ምስ ኩሉ። ኣርባዕተ ቆልዑት ስጋዕ ዘመቻ ኢሎም ዝበሃርኩላ ተወሊዳ። ካብኡ ሓሙሻይ መምህር ምስ ጀመርኩ ተወሊዱ፣ 77 ወዲ ተወሊዱ ማለት እዩ። ወዲ ተወሊዱ። እወ። ብድሕሪኡ ከዓ ጓል ትውለድ። እወ። ደሓር ብድሕሪኡ ወዲ። ብድሕሪ እታ ጓል ወዲ ትውለድ። ይዛነቑ ጀሚሮም። እወ። እንደገና ወዲ ተወሊዱ፣ ደሓር ጓል ተወሊዳ፣ ኣብ መጨረሻ 10ይ ወዲ ተወሊዱ። ስጋዕ እዞም ትሽዓተ ዘወልድ ምንም ኣይተጸገምኩን። ኣብቲ 10ይ ግን ቁሩብ እቲ ቆልዓ ግጅፍ ኢሉ። 10ይ ስለ ዝኾነ ቆብቲ ከዓ እቲ ሓይሊ ከዓ ይደክም ኣሎ ማለት እዩ። ሽዕኡ ኣብ ገዛ እዩ፣ ኖርማል ገዛ እዩ ዝሓርስ። ሓንቲ ግዜ ጥራይ ሆስፒታል ከይደ፣ ክልተ ግዜ ሆስፒታል ከይደ። ሓሚመ ዘይኮንኩስ፣ ለይቲ እንተሓመምኩስ፣ ነይረን ክልተ ነርሳት ጥቓይ፣ ኣለኽን ዶ ኣብ ገዛ ተሓድራኽን ክልተ እንተሓረስኩ ለይቲ ኢለየን። ለይቲ ጽኒሕና ስራሕና ኸ ሆስፒታል ሕደሪ። ኣብዚ መጺኡ ዝወስደኪ ሮንዳ ገለመለ የለን፣ ኣብኡ ትኸዲ ምስ በላኒ፣ ኣብኡ ከይደ። ዝሓርስ ድሕሪ ስራሕ ኣይነበራን፣ ኣብኡ ከይደ ሓዲረ። ኢንፋክት፣ ትጎኮ ሓሪሰ እቲ ሓደ ቆልዓ። እቲ ሓደ እውን ከምኡ፣ ሓድሽ ገዛ ስለ ዝቐየርና፣ መጋይኖ ስለ ዝኸድና፣ ካብ ጥቓ ዩኒቨርሲቲ ነርና። ምህር ኣምስየ፣ ኤክስቴንሽን ከይተረፈ ምሂረ፣ ኤክስቴንሽን ምህር ነይረ። ማትስ ምሂረ ኤክስቴንሽን። ናተይ ክልተ ፐሬድ ምሂረስ፣ ናይ ሓንቲ መምህር ዝበኾረት፣ ነፍሰ ጾር ኢላ ዝበኾረት፣ በጃኻ ሕዝዮም እንታይ ክኾኑ እዮም እዞም ተምሃሮ? ዓበይቲ እዮም። ቆልዑ እንተዝኾኑስ ተጻወትኮም በልካ እዮም ኢሎም። ኣንታ ኣነ ደኺመ ኣለኹ፣ ሕጂ ሓረስ እየ፣ ግደፉኒ ክኸይድ እየ ገዛይ። ኖ፣ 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 ሕዝዮም እንዳ ኢሎምኒ ሒዘዮም። ደሓር በዓል ቤተይ መጺኡ ሒዙኒ ከይዱ ገዛ። ገዛ ሒዙኒ ምስ ከደስ፣ 11 ገለ ምስ ኮነ፣ ሙቐት ሰሚዑኒ። በጃኻ ሓረስ እየ፣ ውሰደኒ። ኣብዚ ገዛውቲ ዝፈልጦ የብለይን፣ ዝሓረስ ውሰደኒ ኢለ። ኣትየ ድሕሪ ፍርቂ ሰዓት ገለ ኾን ሓሪሰ። ሕጂ ሓሚመ ዘይኮንኩስ ብኸምዚ ምኽንያት እየ ሆስፒታል ከይደ እምበር፣ ኩሉ ገዛ እየ ሓሪሰ። ሕጂ እዚ ቆልዓ መጨረሻ ምስ ተወልደ፣ ወዲ እዩ ተወሊዱ፣ ራብዓይ ወዲ ማለት እዩ። ሽዱሽተ ኣዋልድ፣ ኣርባዕተ ኣዋልዳት ማለት እዩ። ምስ ተወልደ፣ ከምቲ ቀደም ብድድ ኣይበልኩን፣ ንጎ ተሲኤ። ንጎ ተሲኤ ሻወር ዝገብር ገለ ከም ዘለኩስ፣ ምጽያ እታ ጓለይ፣ እታ ሳልሰይቲ ጓል ዝበልኩ ዓባይ ጓል፣ የሂታ፣ ኣንታ ገንጋን፣ ሕቖ ማማስ እምባእ ድዋዕ ዋዕ ኣቢልካዮ። ሎሚ ድኪምካዮ። ንጎ ተሲኣ፣ ቀጠጠት መረሲ፣ ኣደቂስካዮ ዓራት። ዋእ፣ ኣንታ ገንጋን፣ ኣደቂስኩም እምበኣር እዚ ሃሲኩ እዩ። ሚዛን ስለ ዝነበሮ ድኻም ገይርልኪ ማለት እዩ። ደሓር ኮፍ ኣይብልን እየ። ይኸይድ ይንቀሳቐስ የብል ይሰርሕ። ኤክስቴንሽን እየ ዝምህር። ኤክስቴንሽን ምህር ቆልዓ ተፃወት። ሕጂ ከም ሸለል ገለ እምባል ከዓ የብለይን። ስጋዕታ ዝሕዝዋሲ ይደጋግም የብል። ወይ ፅሕፍ ኣቢለ ኮፍ ከብል እየ። ምሳሌ እናፀሓፍኩ ከማን እዛ ዝበልኩ ሽሙ የብሎም። ዓበይቲ ስለ ዝኾኑ ከዓ ሸለል ክትብሎም ኣይትኽእልን። ስራሕ ውዒሎም መፂኦም ናትካ ሓገዝ እዮም ዝፅበዩ። ብኸምዚ ሓዳር እንዳቐፀለ ውላድ እንዳኸዱ እናበዝሑ ብኸምዚ ክንሓልፎ እና እሳ እታ ሳልሳይ ዙርያ ዝኸደት ተመርዕያ ሰለስተ ቆልዑ ወሊዳ። እዚ ወዳ ሕጂ ዝኸደ ምሳይ ዝዓበየ ዝበልኩኺ ንሱ ሕጂ ወዳ እዩ። እታ ጓል እውን 11 ዛላ ሕጂ ብጣዕሚ ንፍዕቲ እያ እታ ቆልዓ። ሓደ እውን ሻድሻይ ክፍሊ በፂሑላ ኣሎ። እታ ሓንቲ ምዕባያ እሳ እውን በምልኣሳ ሓሙሻይ ዙርያ ከይዳ። ሓሙሻይ ዙርያ ኣገልጊላ መፂኣ፣ እሳ እውን ተመርዕያ፣ ኣብታ ውሽጢ ሃገር እያ ትሰርሕ። እሳ እውን ኣርባዕተ ወዳት ወሊዳ ኣላ። እቲ ዓበየ ወዳ ሻሙናይ ክፍሊ በፂሑ ኣሎ። እቲ ዓቢ ባኹር ጓለይ ፈረንሳይ ኣላ ምስ ሓዳራ። እታ ሓንቲ እውን ምንኣስ ትወዲ እውን፣ ትወዲ ምስ ተወልደ ራብዓይ፣ ሓሙሻይ፣ ሳልሳይ ተወልደት፣ ንስኻ ኣብ ሆላንድ ምስ ሓዳራ ሰለስተ ቆልዑ ወሊዳ ኣላ። ወዲ ኣሎ ኣሜሪካ፣ ሓደ ቆልዓ ወሊዱ ኣሎ፣ በዓል ሓዳር። ሓደ ንእሽቶ እውን ኣሜሪካ ኣሎ ወዲ፣ እሱ ቴክኒካል ስኩል ወዲኡ፣ ክልተ ወርሒ ተማሂሩ ሳዋ ተዓሊሙ መፂኡ እምበር፣ ንሱ እውን ኣሜሪካ ኣሎ፣ ምስ ሓዉ ኣሎ፣ ኣሎ። እዘን ክልተ ሰብ ሓዳር ከዓ ኣብዚ ኣለዋ። ሓንቲ ላህን ዘይተመርዖት ኣብዚ ምሳይ፣ ሰይቲ ወደይ እውን ምስ ሰለስተ ደቃ ምሳይ ኣላ። ኣብ ገብረመድሂን 9 ዓመት መምህር ኮይኑ፣ ድሕሪኡ ባንክ ኣሕሊፎ ግዚኡ፣ ኣጋጣሚ ሓሚሙ፣ ቅድሚ 10 ዓመት መይቱ። ኣነ ስጋብ ሕጂ፣ እቲ ኩሉ ዝገብሮ፣ ዋላ ሕጂ ኖርማል 72 ዓመት ገይሩ እዩ። ደሓን ካብ ኣሕዋቱ እሱ ሓይሽ ይብል። መምህራን ኣሕዋቱ ብንኣሽቱ እዮም መይቶም። እቲ ሓደ ወዲ 48፣ እቲ ሓደ ወዲ 50 ገለ፣ ኣቦኹም እኮ ሓይሽ 70 እኮ ኣትዩ ገለ ይብሎም። ግን እቲ ዋላ ደሓን ዋላ ሓንቲ እንታይ ኣለዎ እሞ፣ ክእሎ እየ ገለ ብል ምሽ፣ ባዕሉ ግን እቲ ሳይ ኣይደቅሰካን እዩ። ንኹለን ደቂ ኣንስትዮ ከዓ ብፍቕሪ፣ ብሰላም እናተረዳድኣ፣ እናተሓጋገዛ፣ እናተሓላለያ ክነብራ ከም ዘለወን ከዓ ሓዳር ቃልሲ እዩ። ሓዳር ቀሊል ኣይኮነን። ስፔሻሊ ኣብቲ ምጅማሩ ክብድ ዝበለ እዩ። ስለዚ እንተ ትዕግስቲ ገይራ እታ ጓል ሰበይቲ ግን ኩሉ ክትበጽሖ ትኽእል እያ። እቲ ሰብኣይ እውን ምስ ናታ ፍቕሪ፣ ምስ ለውሃታታ፣ ምስ ሓልዮታታ ኮንቪንስ ዘይኮነ ምኽንያት ዘይልወጠሉ ምኽንያት የለን። ክልወጥ እዩ። እዚ ስኢንና ኢና፣ እዚ የብልናን ክትብሎ የብልናን። ከምዚኣ ኮይናትና እሞ እንታይ ክንገብር ንኽእል? ደሓን ብከምዚኣ ንሕለፋ። ከምዚኣ ኢልካ እውን ነዚ መጸካ ክብድ ዝበለካ እውን ተሕልፎ ትኽእል ኢኻ። እዚ ሓዳር ቀሊል ኣይኮነን። ክነብር እየ ነዊሕ ግዜ፣ ብሓንሳእ ክነብር እየ ክትሓስብዮ። ስለዚ ንፋስ ዘይምእታው ጥራይ እቲ ዝዓበየ። እታ ሽግርካ ኣብ ገዛኻ ኮንካ ባዕልኻ ክትፈትሓን ክትኣልያን ዘለካ። ኣነ እውን ዕድለኛ እየ፣ ከምዚ ጌርኩም ኮፍ ኢልኩም ትሓቱኒ፣ ከተዛርቡኒ፣ ዘለኪ ምኽሪ ለግስ ክትኾኖምስ ቀሊል ኣይኮነን። ንዓይ እውን ዓብዪ ክብረት እዩ። እንታይ ዓቢ ሰልዲ? ዋላ ሓንቲ ትርጉም የብሉን። እዚ 32 ዓመት እየ ምሂረ። 6 ዓመት ኣብ ኤሌመንታሪ፣ 16 ጁኒየር፣ 14 ኣብ ጁኒየር፣ 12 ኣብ ሰከንደሪ ስኩል፣ ሓሙሽተ ቀይሕ ባሕሪ፣ ሓሙሽተ ደንደን፣ መሊሰ ቀይሕ ባሕሪ 2 ዓመት ምስ ገበርኩ፣ ሚኒስትሪ ተሳሒበ ኣትየ። የቐንየልና። የቐንየልና። ብጣዕሚ ኢና ነመስግነክን መምህረይ። ነዊሕ ሰዓታት ኢና ሒዝናየን ካብ ናይ ዕረፍቲ ደቀይ ካብ ኩሉ ተሸጊረን። ኣብ መወዳእታ ንዓኽን ዕድል ክንህብ ናይ ዮሃና መልእኽቲ ንዝተፈላለዩ ቤተሰብክን ደቅኽን ክትብሎም። እወ፣ በዚ ኣጋጣሚ ኩሎም ቤተሰብ ዘለዉ ደቀይ፣ ተምሃሮይ፣ ቤተሰበይ ቅድሚያ ከማን እቶም ተምሃሮይ። ምኽንያቱ ኣነ ብተምሃሮይ ኩርዕቲ እየ፣ ሕብንቲ እየ ኩሉ ግዜ። ሽወደን ትማሊ ከይድ ከለኹስ ኣነ ካብታ ናይ ኢትዮጵያ ወሪደ፣ ናብታ ሽወደን ክኸይድ፣ ሓንቲ ካብ ናይ ኢትዮጵያ ወሪዳ ናብ ከለ ክትከይድ ያነ ከምዚ ዳእሲ፣ ኣዊ ልጀይ ኢላኒ ኮላ። ኩሉ ሰብ እንታይ ተረኺቡ ሰቢዱ። ኤይ፣ ያና ከምዚ ገይረ ኣይለለኹ፣ ግን ክብላ ሳዕ ተለልየኒ። ኣብ መላእ ዓለም እዮም ተዘርጊሖም። እወ፣ ኣብ ሙሉእ ዓለም እዮም ተዘርጊሖም ዘለዉ። ኣብ ሙሉእ ዓለም። ስለዚ ኣፍሪና ኣነ ክምህሮም ከለኹ፣ ንስኹም እኮ ኢኹም ሃገር ትመርሑ፣ ንስኹም እኮ ኢኹም ሚኒስተራት፣ ንስኹም እኮ ኢኹም ፕረሲደንታት ትኾኑ፣ ንስኹም እኮ ይብሎም ነይረ። ከምኡ እየ ዝብሎም፣ ፍናን ህቦም። እሱ ኸኣ እቲ ሓቂ ኸኣ። ሕጂ ኣብ ዝኸድኩዎ መስሪያ ቤት መጀመርያ፣ ኣብ ዝኸድኩዎ መስሪያ ቤት ከይደ፣ ቲቸር፣ እንታይ ደለኻ መሰል፣ እንታይ ክኾንክን? ተሲኦም ዝቕበሉኒ። ካብ ዝበለ ጸጋ የለን። መምህር ከኣ ቀሊል ኣይኮነን። ኢየሱስ እኮ መምህር ተባሂሉ ይጽዋዕ ነይሩ። መምህር ኣይትበሉና ዝብሉ ኣለዉ። ኣነ ግን ሳራ ክብሉኒ ኣይደልን እየ። መምህር እኮ እየ። ሳራ እንተኢሉ እታ ሳራ ኾንካ መምህር እኮ እየ። ናይ ብሓቂ መምህር እየ ከማን፣ ናይ ሓሶት መምህር ኣይኮንኩን። እንታይ ደኣ ኾንካ መምህር ዘይትብለኒ እየ ዝብል። መምህር ቀሊል ሰብ ኣይኮነን። ሰብ ዝሰርሕ ሰብ እዩ። ስለዚ ኩሎም ዝሰምዑ ዘለዉ ካብ ቤተሰበይ ጀሚርካ፣ ተምሃሮይ ጀሚርካ፣ ኩሎም ወላ ዝፈልጡኒ መገዲ መምህር እንዳበሉኒ ዝሓልፉ ንኩሎም ኣብ ዓለም ዘለዉ ሰላም የውርደልና። እዚ ዝመጽእ ዘሎ ሓድሽ ዓመት ናይ ሰላም ናይ ፍቕሪ ግዜ ይበልና እሞ። ምስ መላእ ስድራ ቤትኪ፣ ምስ ኩሎም ፈተውትኺ፣ ምስ ደቅኺ ዝመጽእ ዘሎ ዓመት ናይ ጥዕና፣ ናይ ራሕሲ፣ ናይ ሰላም፣ ናይ ስኒት ዝወፈረ ዝተሓቋቆፈሉ ግዜ ክኾነልና ኸኣ ንምነየልኪ። ልዕሊ ዝኾነ ነገር ተመነዩ፣ ከኣ ኣምላኽ ይመስገን፣ ኣምላኽ ጥዕና ይሃብኪ፣ ኣሜን። ነዊሕ ዕድመ ክትጸንሕልና ጥዕና ይሃብኪ። የቐንየልና፣ ርሑስ በዓል ክኾነልኪ ከኣ ንምነ። ጽቡቕ። ኣሜን። ኣሜን። ሕራይ። እሞ ዝኸበርኩም ተኸታተልትና፣ ከምዚ ክትዕዘብዎ ዝጸናሕኩም ዕላል ምስ መምህር ሳራ ነዊሕ ዕላል እዩ ጸኒሕና። ጌና ኣብ ካልእ ግዜ እውን ከነዕልሎ ንኽእል ብዙሕ ነገር ከም ዘለና ኢና ከሲብና ዘለና። ንስኻትኩም እውን ደስ ኢልኩም ነዚ ግዜኹም ተፈሲህኩምሉ፣ ተማሂርኩምሉ፣ ተደሲትኩምሉ፣ ብዝኽሪ እውን ንድሕሪት ተመሊስኩምሉ ክትኮኑ ትኽእሉ ግዜ ክኸውን ተስፋ ንገብር። ምስ ኩሎም ቀረጽቲ ካሜራና፣ ቀራጺ ካሜራ ነጋሲ፣ ቀራጺ ካሜራ ዘማዳ፣ ከምኡ እውን ቀራጺ ካሜራ ቤንጆ፣ ምስ ኩሎም ኣወሃሃድቲ መደብ፣ ምስ ኤዲተራትና የቐንየልና፣ ክብረት ሃበልና። ርሑስ ሓድሽ ዓመት፣ ርሑስ በዓል ይግበረልና ክንብል ንደሊ ምስ ኩሎም መሳርሕተይ። ኣብ ዝመጽእ ዘሎ ብኻልእ ክንራኸብ ኢና። ሄሉ ሓፍተይ ሰላም ክትብሊ እሞ መደብና ክንዓጹ ነዊሕ ሰዓታት ሒዝናዮም ኢና። ሕራይ ራሄለይ፣ ንመላእ ተኸታተልትና ኣብ ውሽጥና ወጻእን ዝርከቡ ርሑስ ሓድሽ ዓመት። ንእትህቡና ዘለኹም ሃናጺ ርእይቶን ነቐፌታን ብልቢ ኢና ነመስግነኩም። ሕጂ እውን ንዝህልወኩም ዝተፈላለየ ሓሳባት ኣብ ኮመንት ሴክሽን ንክትገድፉልና ብትሕትና እንዳሓተትና፣ ኣብ ዝመጽእ ብኻልእ መደብ ክሳብ ንራኸብ ሰሰናዩ። ርሑስ በዓል። መምህር። የቐንየልና።